ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ወፀወነየ ውእቱ እስመ ኮንከኒ ረዳእየ እብልባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ ከመ ንሕነኒ ንህድግ ለዛበሰለነ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ ኩሉ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ወፀወነየ ውእቱ እስመ ኮንከኒ ረዳእየ እብልባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ ከመ ንሕነኒ ንህድግ ለዛበሰለነ ኢታብአነ እግዚኦ አላድኅነነ
ወባልሃነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ከኃይል ክብር ወስብሐት እስከ ለዓለም ከኃይል ክብር ወስብሐት እስከ ለዓለም አምላክ ከኃይል ክብር ወስብሐት እስከ ለዓለም አማኑኤል አምላክ ከኃይል ክብር ወስብሐት እስከ ለዓለም ኢየሱስ ክርስቶስ ከኃይል ክብር ወስብሐት እስከ ለዓለም ኢየሱስ ክርስቶስ ከኃይል ክብር ወስብሐት እስከ ለዓለም ወፀወንየ ውእቱ እግዚእ እስመ ኮንከኒ ረዳኢ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ ሲሳየነ ዘለለ ዕለትነ ሀበነ ድግለነ አበሳነ ወጌጋየነ ከመ ንሕነኒ ንህድግ ነዛበሰለነ ታብአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት እስከ ለዓለም ኃይል ክብር ወስብሐት እስከ ለዓለም አማኑኤል አምላክ ከኃይል ክብር ወስብሐት እስከ ለዓለም አማኑኤል አምላክ ከኃይል ክብር ወስብሐት እስከ ለዓለም እግዚእ ኢየሱስ ክርስቶስ ከኃይል ክብር ወስብሐት እስከ ለዓለም ኢየሱስ ክርስቶስ ከኃይል ክብር ወስብሐት እስከ ለዓለም ወፀወንየ ውእቱ እግዚእ እስመ ኮንከኒ ረዳኢ እልባኮቴ አቡነ
በሰማያት ይትቀደስ ስምከ ሰማያት ይትቀደስ ትምጻእ መንግሥትከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ዘለለ ዕለትነ ሀበነ ዮም ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ይታበአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ወፀወንየ ውእቱ እስመ ኮንከኒ ረዳኢ እብል ባኮቴነ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ይታበአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ
ኃይል ክብር ወስብሐት ወይእዜዝ ለዓለመ ዓለም ኃይል ክብር ወስብሐት ወይእዜዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም ለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወይእዜዝ እስከ ለዓለመ ዓለም ኃይል ወፀወንየ ውእቱ እግዚእ እስመ ኮንከኒ ረዳኢ እብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ተዛበሰለነ ኢታብአነ እግዚኦ ውስተ መንሱት አላድነነ ወባልሃነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ኪደሉ ክብር ወስብሐት ወይእዜዝ እስከ ለዓለመ አምላክ ኪደሉ ክብር ወስብሐት ወይእዜዝ እስከ ለዓለመ ለስሉስ ኪደሉ ክብር ወስብሐት ወይእዜዝ እስከ ለዓለመ ለስሉስ ኪደሉ ክብር ወስብሐት ወይእዜዝ እስከ ለዓለመ ይደሉ ክብር ወስብሐት ወይእዜዝ እስከ ለዓለመ ማየዊ ይደሉ ክብር ወስብሐት ወይእዜዝ እስከ ለዓለመ ለእዘዞ ይደሉ ክብር ወስብሐት ወይእዜዝ እስከ ለዓለመ እዘዞ ይደሉ ክብር ወስብሐት ወይእዜዝ እስከ ለዓለመ መንግሥቱ ይደሉ ክብር ወስብሐት ወይእዜዝ እስከ ለዓለመ መንግሥቱ ይደሉ ክብር ወስብሐት ወይእዜዝ እስከ ለዓለመ ስልጣኑ ይደሉ ክብር ወስብሐት ወይእዜዝ እስከ ለዓለመ ስልጣኑ ይደሉ ክብር ወስብሐት ወይእዜዝ እስከ ለዓለመ ለምኩናኑ ይደሉ ክብር ወስብሐት ወይእዜዝ
እስከ ለዓለመ ዓለም ኮናኑ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ኮናኑ በስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ኮናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ኮናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ በስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም
ይደሉ ክብር ወስብሐት ወዕዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወዕዘዝ እስከ ለዓለመ ክርስቶስ ይደሉ ክብር ወስብሐት ወዕዘዝ እስከ ለዓለመ በሕማሙ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለከ ይደሉ ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ወለከ ይደሉ ስብሐት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ትንቢት ሕዝቅኤል ምዕራፍ 21 ካብ ቁፅሪ 3 ክሳብ 17 ነቢይ ሕዝቅኤል ዝተነበዮ ትንቢት በረኸቱ ምስ ኩልና ንዘለዓለም ይኹን። ነታ ሃገር እስራኤል እግዚአብሔር ከምዚ ይብል ኣሎ ኢልካ ንገራ፣ እነሆ ኣንጻርከ እየ፣ ሰይፈይ ከዓ ካብ ሰገባኡ ክመልሖ፣ ካባኺ እውን ጻድቃንን ረሲኣንን ከጥፍእ እየ። ንጻድቃንን ረሲኣንን ካባኺ ኸጥፍኦም እየ እሞ ስለዚ ንኹሉ ስጋ ክወቅዕ ካብ ደቡብ ክሳዕ ሰሜን ሰይፈይ ካብ ሰጋባኡ ክመላሕ እዩ። ስጋ ዘበሉ ኩሎም ከዓ ኣነ እግዚኣብሔር ሰይፈይ ካብ ሰጋብኡ ከም ዝመላሕኹ ክፈልጡ እዮም፣ ኣይክምለስን ድማ እየ። ስለዚ ኣታ ወዲ ሰብ ቈዝም፣ ብምስባር ሓቋቑኻ ብመሪር ቃንዛ ኣብ ቅድሚ ኣዒንቶም ቈዝም ክኸውን ከዓ እዩ። እንታይ ኮንካ ትቕዝም ኢሎም እንተሓተቱኻ ንስኻ በቲ ዝመጽእ ወረ ኩሉ ልቢ ክመክኽ፣ ኩለና ኣዳው ድማ ወለል ክብላ፣ ኩሉ መንፈስ ከዓ ክልሕልሕ፣ ኩሉ ዓብራኽ እውን ከም ማይ ክፈስስ እዩ ኢልካ ምለሰሎም። እንሆ ይመጽእ ኣሎ ክፍጸም ድማ እዩ ይብል እግዚኣብሔር ኣምላኽ። ከምዚ ዝብል ቃል እግዚአብሔር ከዓ መጸኒ፣ ኣታ ወዲ ሰብ ተነበ በልውን። እግዚአብሔር ከምዚ ይብል ኣሎ ሰይፊ በሊሑን ተወልውሉን ኣሎ በል። ምእንቲ እዚ ክሓርድ በሊሑ፣ ምእንቲ ማሕማሕ ክብል ተዋላዊሉ፣ እምበኣርሲ ብኡኡዶ ክንሕጐስ ኢና። በትሪ ወደይ ንኹለን ኣዕፃው ትንዕቐን ኣላ። ብኢድ ምእንቲ ክትሓዝ ክውልወል ሃቦ፣ እቲ ሰይፊ ናብ ኢድ ቀታሊ ምእንቲ ክውፈ ተሳሕለን ተወልወለን። ኣታ ወዲ ሰብ እዚ ኣብ ህዝበይን ኣብ ኩሎም መሳፍንቲ እስራኤልን ክኸውን እዩ እሞ ጨርሕ ዋይ ዋይ ከኣበል። ምስ ህዝበይ ንኣደዳ ሰይፊ ተዋሂቦም እዮም። ስለዚ ሰለፍካ ውቓዕ፣ ምዕዛብ መጸ፣ እታ እትንዕቕ በትሪ እኳ ካብ ዘይትህሉስ እንታይ ደኣ እዩ ይብል እግዚአብሔር ኣምላኽ። ኣታ ወዲ ሰብ ተነበ በእዳውካ ኸዓ ኣጣቕዕ። እቲ ሰይፊ 3 ጊዜ ይኸዕብት። እቲ ሰይፊ ናይቶም ክሳዕሞት ዝቖስሉ፣ እቲ ሰይፊ ናይቲ ክሳዕሞት ዝቖሰለ ዓብዪ እዩ ናብ ቤቶም ዝኣቱ። ልቦም ምእንቲ ክመክኽ ዕንቅፋቶም ከዓ ክበዝሕሲ ኣንፊ ሰይፊ ናብ ኩሉ ኣፍ ደገታቶም ኣቢለ ኣንበርኩ። ኣየ ከም በርቂ መስመስ ይብል፣ ክሓርድሉ ከዓ ተሳሒሉሎ። ስሕለትካ ናብ ዘበሎ ተዳሊኻ ንየማን ወይ ንጸጋም ኪድ። ኣነ ድማ ኣእዳው ወይ ከጣቕዕ ሃና ነድረይ እውን ከውፅእ እየ። ኣነ እግዚኣብሔር እየ ተዛሪበዮ ዘለኹ። Wisdom of Sirach, chapter 4, verses 20 to the end, and chapter 5, verses 1 to 3. From the book of wisdom of Sirach, may his blessings be with us. Amen. Watch for a proper opportunity and keep yourself from evil, and do not bring shame upon your soul. For there is a shame that brings sin, and there is a shame which is glory and grace. Do not show partiality to someone to your own harm, and do not let your respect for another cause you to fall.
Do not withhold a word in time of need, for wisdom is made known by a word, and instruction by a word of the tongue. Do not speak against the truth, and do not be put to shame by your ignorance. Do not be ashamed to confess your sins, and do not exercise force against the current of a river. Do not subject yourself to a foolish man, and do not show partiality to a ruler. Fight to the death for the truth, and the Lord God will fight for you. Do not be rash with your tongue, and sluggish and neglectful in your works. Do not be like a lion in your home, and act in pretense with your servants. Do not let your hand be extended to receive and shut when you should repay. Do not set your heart on your possessions, and do not say, I am independent. Do not follow yourself and your strength, so as to walk in the desires of your heart. And do not say, who will be Lord over me? For the Lord will surely punish you. ናይ እስክንድርያ ሊቀ ጳጳሳት ቅዱስ አባ ቢንያሚ ነቶም ባህሪ እግዚአብሔር ቃል ዝሓምም ዝመውት እዩ ዝብሉ አርዮሳውያን አብሉናውያንን ነቲ ክሕደቶም ነቂፉ ዘሊፉ ኣብ ዝፀሓፎ መበል 16 መልእኽቱ ከም ዝበለ ኦ ኣሕዋተይ ፍቁራተይ ሕጂ ከዓ ንጾምን አገልግሎት እግዚአብሔርን ንትሩፋትን ዝመልአ ኩሉ ሰናይ ግብርን بزيادة دما بتا مقنان زي بالله بأكل سلسته ببهاري حادة إلى التأمن هايمانو زتدالونا نخون بأكل سلسته ببهاري حادة زخونو فتصيمم زتمسقونو بأب بولد بمنفس قدسنا أمن نبل سلسته أكلات بكل سراح بمقبار بمزراب حادة يوم بقد سلسته يوم بملكوت حادة يوم بسرح حادة يوم بفقادون حادة يوم كابتا بكل زمن دنجل زخونت ولاديت أملاك قدس دنجل مريم نفسن سجان وسيدو بزي مفللاين بزي متحواسن بزي تفلي أكلو نتسجاز توهاده بزعباتي كاب سلست أكلات ناي حد إجزابير قال كنزارة بيجبا أزيد ما نأناز مسل كما ناز حمم اتفلتن اتزارة بالنفس زلاتو سجايو حدنتن سلستنتن ززارة غورغوريوس እግዚአብሔር ቃል በመለከቱ ዘይሐምም ክኸውን ከሎ በስጋግና ዘሐምሚው ክብል መበል 15 ክፍል መልእኽቱ ካብ ዝተዛረቦ አምጺና ኣብ ዝሓለፈ ዓመት ብዛዕባ ዝጸሓፍናዮ እቶም ዘስተውዕሉ ዓያሱ ሰባት ፈጺሞም ይጠራጠሩ እዮም ከምኡውን ነቲ ኣብ ካልእ ክፍሊ ቅዱስ ቄርሎስ ከምቲ ሓጺን ወይ መዳብ ምስ ባህሪ እሳት مستوهاده إسات حوز مسلن مقاتون برهانون رسنون جنزب زجبرن كمون اتحاتين بمدشة ويبخالق نجر مستوقع حيلت مدشة قبل علت حاتين كم زودق امبر اتي بهاري إسات جنا كم زي وقع እግዚአብሔር ቃል ድማ بملكوتو زي كونس بسجا حمام زبالو كم زن أمن ولد እግዚአብሔር بملكوت زي كونس بسجا خمس حمام دما نزارب علونا اتم عاشون نزم سمعو እግዚአብሔር ቃል مسجا بملكوت حمامن موتن النابلو تخراخرونا أمرو زي بالله مزياتهم نتي سعبت أريوس قبلنا سياوياسن ان جنادي بيسن زبلو ነገር ይዛረቡ ቅዱስ ሐዋርያ ጴጥሮስ ነቶም እግዚአብሔር ዝሓደሮም አቦታትናን አይሰምዑን ነዓና ግን አንሳቶም ከም ተሐቀኛ ሃይማኖት ፈጽሞም ከም ዝሰሓቱ ንፈልጦም ኢና ብእሾኽ ዝመልአ ዱር ጥሒሶም ሓደ ክኸዱ ፈተው እምበር ብመንገዲ ንጉስ ክኸዱ አይፈተውን ሊቀ ሐዋርያት ጴጥሮስ ክርስቶስ በመለከቱ ሕማም ዘይብሉ እንከሎ ምእንታና በስጋ ሐመመ ክብል ተዛረበ ሐዋርያዊ አትናቴዎስ ወን አብራብዓይ ድርሳኑ ነቲ ጴጥሮስ ዝበሎ ጠቂሱ ናርዮሳውያን ክከራኸሮም ከሎ ክርስቶስ በመለኮት ከም ዝሐመመ ሐዋርያ ጴጥሮስ አይተዛረበን ሕማም በሐቂ ናይ ስጋ ገንዘብ ደአምበር በባህሪ መለኮቱ ናይ ቃል ከም ዘይኮነ ንኽንፈልጥ ንሱ ምእንታና በስጋ ከም ዝሐመመ ተዛረበ በለ ከምኡውን
ናይ ቆጵሮስ ኤጲስቆጶስ ኤጲፋንዮስ ንክሕደት አብሊናርዮስራውያን ናብ ዝስዕቡ ሰባት ከምዝ ክብል ጸሓፈ ብመለኮት ህያው ክኸውን ከሎ ብስጋ ሞተ ተባሂሉ ከምዝ ተጻሓፈ ክርስቶስ ምእንታና እንተ ሞተ እውን ብስጋ ሞተ ዳ እምበር ብመለኮት ዝሞተ ኣይኮነን ብሓቂ ሕማም ዘይብሉ እንከሎ ብሓቂ ከም ዝሓመመ በትግሩም ስራሑ ንኣምን መለኮት ብዝኾነ ነገር ኣይሓመመን ከመይ ዘይሓምምን ዘይመውትን እዩ ኣይልወጥን እዩ ምስ ኣብ እውን ማዕረ እዩ ከምኡ ከዓ በሊሕ ቄርሎስ ንክሕደት ታኦድሬጥዮስ ነቒፉ ዘሊፉ ኣብ መበል 10 ክፍሊ ኣብ ዝፀሓፎ መልእኽቱ ንኩሎም ፍጡራን ዘድሕን እንከሎ ብፈቃዱ ኣብዚ ዓለም እዚ ሓመመ በለ ሐዋርያ ቅዱስ ጳውሎስ ከም ዝበሎ ደጊሙ እውን ቅዱስ ጴጥሮስ ክርስቶስ ብመለኮቱ ዘይኮነስ ምእንታና ብስጋ ሞተ ክብል ብሃይማኖቱ ከም ዝመስከረ ንሱ ብለውሃት እግዚኣብሔር በጃ ኩሉ ኮይኑ ብስጋ ከም ዝሞተ ከምዚ ኢልና ንኣምን ደጊሙ እውን እዚ በሊሕ ቄርሎስ ንሱ ብለውሃት እግዚኣብሔር ምእንቲ ኩሉ በጃ ኮይኑ ብስጋ ሞተ ንሕና ብከቢድ ክሕደትን ንኽንተሓስ ወይ ፈጺምና ንኽንሓስብ ንኽንሰሓብ ወይ ድማ ንሳቶም ብባህርየ መለኮት ምስ ስጋ ሓመመ ንዝብልዎ ከም ንዛረብ ገይሩ ሓደ እኳ ንኽዛረበልና ኣይድፈር ናይዞም መምህራን ኣቦታትና በረኸቶም ምስ ኩላትና ይኹን ኣሜን። መጽሓፈ ስንክሳር በስመ አብ ወወልድ ወመንፈስ ቅዱስ አሐዱ አምላክ አመ እስራ ወረብኡ ለመጋቢት በዛቲ ዕለት ካዕበ ተጋብኡ ማህበረ አይሁድ ውስተ ቤተ ቀያፋ ሊቀ ካህናት ወተማከሩ ላዕለ እግዚእ ኢየሱስ ክርስቶስ ከመ ይቅትልዎ ሳይሉ ወምህረቱ ያህሉ ምስለ ለዓለም ዓለም አሜን። ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህሉ ምስለ ለዓለም ዓለም አሜን። ሃለወት በሰላም ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ድንግል በሥጋኪ እግዚአብሔር ጸባኦት ሰላም ለኪ ቡሩክት አንቲ እማንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስሌኪ። ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። ወሃለወት አሐቲ ብእሲት እምአበይተ ሀገረ ቂሳርያ ወኮነት ባዕል በሕቁ በወርቅ ወበብሩር ወንዋየ ዝንቱ ዓለም ኃላፊ ወይኢት ኮነት ጽንስተ ወሰበበጽሐ ዕለተ ወሊዶታ ተአስረ ማሕፀና ወበጽሐት ሀበ አብይ ኩነኔ እስከ ለሞት አበዊሃሰ ጸርዋ ላዕለ አራት ወሆሩ ሀበ ቤተ ክርስቲያን ዘእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወሶበ ቀርቦ ሀበ ሆሃት አፍአት ሃውከ አማኦቲሃ ወወለደት ወልደ ተባይተ ወአበዊሃኒ ተፈሱ አብየ ፍስሐ ወአብዙ ሰብሖ ለእግዚአብሔር ወለወላዲቱ ድንግል ሰአሊተ ምሕረት ለውልደ እጓለ እመሕያው እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወገብሩ አብየ ምጽዋተ ለነዳያን ወለህጡአን ወሃቡ ለቤተ ክርስቲያን ወርቀ ወብሩረ በስማ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ለዓለመ ዓለም አሜን። ሃሌሉያ በብዝኃ ምሕረትኪ ማርያም አድኅነነ በተአምርኪ ናዛዚትነ እምኀዘን ወኃይለ ውርዘትነ እምርሳ ወመዋዕልኪ ተጸውረ ብለሞን ኦ ማርያም ተስፋሁ ለቀወጣ በጊዜ ጸሎት ወዕጣን ወበጊዜ ንጹሕ ቁርባን ለናዝዞት ነኒ ውስተ ዝመካን ወላዲተ አምላክ ማርያም
እንበለ ሰብሳብ ወሩካብየ በነዛ አቅረብ ኩለችን ስተቃለ ይባብየ እትትሙ በረከታዎች ማዛ ገለላይሲ ወለዘረከቦ ምንዳብየ ህብስተ ከፈትት ኢሳይያስ ስብሐት ለኪ ማርያም በልቆ መላእክት ዛርያም ስብሐት ለኪ ማርያም በልቆ ጻድቃን ዘገዳም ስብሐት ለኪ ማርያም በልቆ ጻድቃን ዘገዳም ስብሐት ይደሉ ለታምርኪ ወበታምረ ወልድኪ ተፈስሐ ኩሉ ዓለም ብምልኣ ምድር ብስፍሓ ናይ ኣዴና ቅድስት ድንግል ማርያም በረኸት ረድኤት ክፈላ ኣዴና ቅድስት ድንግል ማርያም ከምቶም ቅድሚ ሕጂ ናብ ወድኺ ዘማልድ ክሎም ኣማልድልና ጾምና ጸሎትና ስግዳና ድማ ስኻ ትሪኦ ስኻ ትቕበሎ ግበረልና ዓስቢ ስጋ ዓስቢ ስግደትናን ዓስቢ ጾምናን ኣምላኽና ሰማያዊ ዕረፍቲ ገጽካ ምርኣይ ክኾነልና ስኻ ዓግዘና ብሰማያት ትነብር ኣቦና ስምካ ይቀድስ መንግሥትኻ ትምጻእ ፈቃድካ ከምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ሎም ሃበና ንሕናን ዝበደሉና በደሎም ከም ዝሓደግናሎም በደልና ንኣሳና ንድግልና ካብ ክፋ ድሕነና እምበረ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን። እዝት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕድናኻ ድንግል ብስጋኹን ድንግል ኢኻ ደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኹም ተጸጋ እግዚኣብሔር ምሳኺ እዩ ኦፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ኢየሱስ ክርስቶስ ጡመ ስም ለዘይጽየዎ ኢየሱስ ክርስቶስ ህብስተ መድኃኒት ለዘይበሎ ኢየሱስ ክርስቶስ ጽዋ መድኃኒት ለዘይጸሞ ከመ ይባርኮነ ይፈኖ አርዳኦ ለሰባየነ ይፎልታውነስ ኢየሱስ ክርስቶስ ታጽልትዮ ምስሌሁ አዘቅተው ይነገቡ አዘቅተው ይነገቡ የመራነ ቤተ መራደ ተዳቦ አመይት ጋቦ ለምሳ ስርጓን አራቦ ለጥብሃ ስጋከ ንስየሰዮ ወለነቃደምከ ንረውዮ ኢየሱስ ክርስቶስ በግዕ አይሁዳዊ ካዲያሚነ ስላሴ ዘአልቦ ኢተወልደ ማርያም ስለተነደዮ ህማመትከ ንጥባ ስጋከ ንጸግቦ ወለነቃደምከ ንሰድቦ ኢየሱስ ክርስቶስ በቅረ ገዛቀቦ አይሁዳዊ ካዲያሚነ ስላሴ ዘአልቦ ኢተወልደ ማርያም ዘይበለከ ሞቦ አይጎራታለን ከመከልርዮ ታምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ነገረ ፍትሕ ዘገብረ በብእሲ ወዘማዊ ሳሉ ምሕረቱ ያሉ ምስለ ዓለመ ዓለም አሜን። ወእንዘ ሀሎ እግዚእነ ኢየሱስ ክርስቶስ ኢየሩሳሌም በአሐቲ እለ ተጋቡ ሀቤሁ ሊቃውንተ አይሁድ ወጸሐፍቶሙ መሃራሆሙ ወይቤልዎ ንሕነ ነአምር ከመ ኀበ እግዚአብሔር መጻእከ ወኩሉ ዘተገብር ግብረ እግዚአብሔር ውእቱ ወአቀሙ ብእሲ ተቅድሜሁ ወይቤልዎ እስመ ዛቲ ብእሲ ዘመወት ወእሉ ሰብ ይከውኑ ስማ ላዕሌሃ ወአንተ ፍትሐ በከመ ሕግ ዘይደሉ ላዕሌሃ እስመ አንተ ኮናኒሆሙ ለእስራኤል ወሶበ ስማ እግዚእ ኢየሱስ ዘንተ እምኔሆሙ ነጸራ ለብእሲት እንተ አብጽሕዋ ኀቤሁ ወአይመረ ለእመ ይፈትሐ ላዕሌሃ በከመ ሕጉ ለሙሴ ያስተሐቅርዎ ወያሄስዎ ቃሎ ወውእቱሰ አድነነ ርእሶ ውስተ ምድር ወሀዘ ይጽሕፍ በአጽባዕቱ ዲበ ምድር ኃጢአተ ኩሎሙ ወእምዘ አልዓለ ርእሶ ኀቤሆሙ ወይቤሎሙ ድልወት ይእቲ ከመ ትትወገር በእብን ዘበሕግ እስከ ትመውት ሰድዋ ይእዜሰ መካነ ኮነኔ ወአዲ አምጽእዋ ኀቤየ ወሰዛቲ መካን ከመ ትገርዋ በቅድሜየ ወወሰድዋ ለይእቲ ብእሲት መካነ ኮነኔ ወአስተጋቡ ላቲ አይባነ ወእምዝ ተመይጡ ኀበ እግዚእ ኢየሱስ ወካዕበ ደነነ ውስተ ምድር ወጸሐፈ በአጽባዕቱ እንዘይብል ኃጢአቱ ለእገሌ ከመ ወከመዝ ለእገሌ ኃጢአቱ
ወሶበሪዩ ዘንተ ወፁ ኩሎሙ ወአንሳ እግዚእ ኢየሱስ ርእሶ ወርእዮም ወይረከበ መነሂ እምሰብአ አይሁድ ዘእንበለ ብእሲት ባህቲታ ዘአቅምዋ ውስተ መካን ኩነኔ ወይቤላ እግዚእ ኢየሱስ ኦ ብእሲቶ አይቲ ሃለው እለ ይኮንኑኪ ውትቤሉ እግዚእ ጎይ እምኮንኔከ ንጹሕ ተሃፊሮም ወይቤላ እግዚእ ኢየሱስ እምይእዜሰ ውቅኢ ርእሰኪ ኢተአብሲ ዳግም ከመ ይርከብኪ ኩነኔ ዘአልቦቱ መልክዕ አንሰ ሀደጉ ለኪ ኃጢአተኪ ወወጻት ኢቲ ብእሲት ወቦአት ሀገረ ወነገረት ለሰብ ዜናሁ ወእንቲአሃ አምኑ ብዙሃን በእግዚእ ኢየሱስ ወሰብሑ ለእግዚአብሔር ሳሉ ምሕረቱ ይሃሉ ምስለ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመ ገቦ ይጋር ማኅፀንኩ ነፍሴ ውስተ እዴከ ክቡር ኢየሱስ ክርስቶስ ዚአ ሰማያት ይትዋቀሱ በእንቲአየ ተኰረትከ በበትር ወተሰይጦትከ ከመ ከለ ህዳት ብሩር ሃሌሉያ በሳይለ ምሕረትከ ኢየሱስ አድኅነነ እምተአክሎ ሥጋ ወነፍስ ስብሐት ለከ ኢየሱስ በአፈ ኩሉ ውዱስ ስብሐት ለከ ኢየሱስ ለዕሩቃነ ልብስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃለ ቅዱስ። ጎይታናን አምላኽናን መድሓናን ኢየሱስ ክርስቶስ ስለቲ ኩሉ ስለና ዝበፅሐካ ንሕና ክንቅበሎ ዝግባአና ተቐበልካልና ተበጀኻና መስቀል ተሰቐኻልና ንዑና ዘከርና ቤትካ ኣለና እማ ኣምላኽና እንሰግዶ ዘለና ስግዳን እንጸልዮ ዘለና ጸሎት እንጾሞ ዘለና ጾም ድማ ኩሉ ስኻ ትቕበሎ ስኻ ትሪኦ መወዳእታና ጸቢቑ ድማ ገጽካ መርኣይ ይግበረልና። ሰሙን ሕማማት ብድሓነ ሰላም ፈጺምካ ብርሃነ ትንሣኤኻ ብድሓነ ሰላም ኣብጽሐና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማህበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእንሳና ድገልና ኣብ ክፉ ኣድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን። ወእግዝእቴ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕሊናኺ ድንግል ኢኺ ብስጋኹ ድንግል ኢኺ ኣደ እግዚኣብሔር ጸባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። አድኀነኒ እግዚኦ እምጸሬ ወእምጸላእትየ እስመ ይሄይሉኒ ዘየባልሃኒ እምጸላእትየ ምንስዋን ወዘያልየእለኒ እምለቆሙ ላዕለየ። ካብ ጸላእተይ ኣናግፈኒ ካብቶም ዝትንስኡኒ ኣብ እምባ ኣቁመኒ ካብ ገበርቲ እከይ ኣናግፈኒ። አድኀነኒ እግዚኦ ጸርየ ወእምጸላእትየ እስመ ይሄይሉኒ ዘይባልሃኒ እምጸላእትየ ምንስዋን ወዘያልየለኒ እምለቆሙ ላዕለየ። አድኅነኒ እግዚኦ ወእምጸላእትየ እስመ
ጸርየ ወምጽላህትየ እስመ ይሄይሉኒ ዘይባልሃኒ ጽላእትየ ምንስዋን ወዘያልየለኒ እምለቆሙ ላዕሌየ ለሰሚዐ ወንጌል ቅዱስ ኦ እግዚእየ ወአምላክነ መሐረነ ወተሳለነ ወረስየነ ድልዋነ ለሰሚዐ ወንጌል ቅዱስ ዘሰበከ ዮሐንስ ቃለ ወልደ እግዚአብሔር ክርስቶስ ትክዝየ ወሃድየ ኩሎም ጊዜ
ጊዜ መሐረና ኩሉ ጊዜ ቅረብ ሃላ አምላኽ ይቀረብ ይበለልና እዋ ድሕነና ካብ ዝኸበልና ጸላይ እግዚአብሔር አምላኽና ካብ ዘፍርሐና መዓታ ድሕነና ብሕጊ ወንጌልካ ቁመና ከምትና ሐዋርያ ዝመሃርካዮም ጸሎት ኣብ ሰማያት ነበር ኣቦና እናበልና ንጽዋዕካ ለና ኣብ ሰማያት ነበር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ናብ ሰናይ ሕደገልና ካብ ክፋእ ድሕነና እምበራ ፈተና ይፈትወና መንግስትን ሓይልን ክብርን ንዘለዓለም ናጽዮሞ ኣሜን። ወዴና ድንግል ማርያም ናይ ቅዱስ ገብርኤል መልአክ ሰላም ለክለሁ ዕልና ኸድንግል ይኽእል ስጋኸ ድንግል ይኽእል ኣደ እግዚአብሔር ሰራዊት ሰላም ለክለሁ ስኻ በንስብርኽቲ ይኽ ፍረ ማኅፀንኩም ብሩኽ እዩ ተዘጋጅ ተዘጋጅ ወስደስ በርክ ኃጢአትና ሓርገልና ነፍት ወደ ኢየሱስ ክርስቶስ መንታና ምሕረት ለምንልና አሜን። ንአ ወንጌለ መንግስት መንግስቱ ጽድቁን ተበስር ዘወፈየኒ ወፍየካ ኣለኹ ህየ ዲያቆን መንግሥተ ሰማያት ቀረባ የመመንን ተነስሁን። እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ። ንክብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ዮሐንስ ምዕራፍ 8 ካብ ቁፅሪ 12 ክሳብ 20 ሽዑ ኢየሱስ ኣነ ብርሃን ዓለም እየ እቲ ዝስዕበኒ ብርሃን ህይወት ክረክብ እምበር ብጸልማት ኣይክኸይድን እዩ ኢሉ ከም ብሓድሽ ተዛረቦም። ፈሪሳውያን ከዓ ንስኻ ንርእስኻ ትምስክር ኣለኻ ምስክርካ ሓቂ ይኮነን በልዎ። ኢየሱስ መሊሱ በሎም ኣነ ንርእሰይ እኳ እንተመስከርኩ ካበይ ከም ዝመጻኹ ናበይ እውን ከም ዝኸይድ እፈልጥ እየ እሞ ምስክረይ ሓቂ እዩ። ንስኻትኩም ግና ካበይ ከም ዝመጻኹ ናበይ እውን ከም ዝኸይድ ኣይትፈልጡን ኢኹም። ንስኻትኩም ፍርዲ ስጋ ኢኹም ትፈርዱ ዘለኹም፣ ኣነስ ንሓደ እኳ ኣይፈርድን እየ። ኣነ ነቲ ዝለኣኸና ኣቦን ኢና እምበር በይናይ ኣይኮንኩን እሞ ኣነ እንተፈረድኩ ከዓ ፍርደይ ሓቂ እዩ። ምስክር ክልተ ሰብ ሓቂ ምዃኑ ኣብቲ ሕጉኹም ጽሑፍ ኣሎ። ኣነ እየ ብናይ ርእሰይ ዝምስክር ዘለኹ እቲ ዝለኣኸና ኣበይ እውን ይምስክረለይ ኣሎ። ስለዚ ከዓ ኣቦኻኸ ኣበይ ኣሎ በልዎ። ኢየሱስ ድማ ንዓይ ወይስ ነቦይ ኣይትፈልጡን ኢኹም፣ ንዓይ እንተትፈልጥኒ ግና ነቦይ እውን ፈለጥኩም ነርኩም ኢሉ መለሰሎም። ኢየሱስ ኣብ ቤተ መቕደስ ኣብ ጥቓ ሳጹን ምጽዋት ኮይኑ ክምህር ከሎ እዚ ቃል እዚ ተዛረበ። ግና ኸግዚኡ ገና ስለ ዘይበጽሐ ዝሓዞ ኣይነበረን። ብወዲ ዝኣምን ናይ ዘለዓለም ህይወት ኣለዎ። ንኣምን ቃል ቅዱስ ወንጌል ድህረ ወንጌል ኣምላክ ዘበኣማን ዘመጻ ሃበ ዓለም ብኣፉ ዘእየህሱ ይነብብ በጽድቅ ኣነ ውእቱ ብርሃኑ ለዓለም ዘተለወኒ እየሃውሩሰ ጽልመት ኣላ ይረክብ ብርሃነይ ወዘይ መርህ ሃበሁተ ጽድቅ እስመ አንተ በአማን ውእቱ ብርሃኑ ለዓለም ወአርአያ ዘወፃ እምባሕሪ ዘሰብሖቶ እምባሕሪ ዘሰብሃት ኣስረቀ በብርሃን አብይ ላዕለ ዓለም እስከ ተፍጻሜቱ ወሰሃበነ ለነ ለአሕዛብ ነችራን ሃበ አእምሮ ጽድቅ በእንተ ስሙ ወአብርሃ ላዕሌነ ብርሃነ ጽድቁ ለእለ ንነብር ውስተ ጽልመት ወጽላለተ ሞት ወለአይሁድ አላውያን እለ እምንቱ እሊአሁ አግብኦም ውስተ ጽልመት ወውስተ ሲኦል እስከ ለዓለም እስመ እምንቱ ገደፉ ቃላቲሁ ወኢተወክፍዎ ወፈቱ ላዕሌሁ ፍትሐ ሞት ወንህነኒ ለናልዕል ስሞ ቅዱሰ ወንሰቦ ዘእንበለ ጽርዓት ክርስቶስ መድኃኒነ መጻ ወሃመ ወበህማማቲሁ አድሃነነ ወቤዘወነ። እዚ ቦታ እዚ ምእንቲ ክጸንዕን ብስም ቅዱሳን ኣቦታትና ተሰሚዩ ቦታታትን ገዳማትን ኣብኦም ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጐይታውን ካብ ክፉእ ክኽውሎም ንዓናውን ሓጢኣትና ምእንቲ ክሓድገልና ጸልዩ። ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ንሓትናን ንዓና ኾነ ንዓታቶም ጐይታ ህይወትን ጥዕናን ይቡ ሰናይ ምእንቲ ክገብር ንኣና እውን ሓጢኣትና ምእንቲ ክሓድገልና ጸልዩ። ብባሕሪ ብምድሪ ብኣፍላጋትን ቀለያትን ብኻልእ መገድታትን ምእንቲ ዝገሹ ኣቦታትናን
أحواتنا قويتا بقنا مقد مريحو بسلام برهوانا من بريئهم من تخمل سمنا عنا ونحتياتنا من تخاد قلنا تصليو ببحري بمدري بأفلاقات بغلايات بغالي مقدتات من تسقى شبوتاتنا نحواتنا قويتا بقنع مقد مريحو بسلام برهوانا من بريئهم من تخمل سمنا عنا ونحتياتنا كحاد قلنا تصليو ناب قراوتن أوامن وينتاتن فريات كمون كله زفر تغلي زبالة قويتا باريخو أخابيتو خمت فأدحينو نافس أمية من انتخاب صحون حاتياتنا وين من انتخاد قلنا صليو أبقد ما أم حدرتن فردتن قويتا محرتون يقرطعون من انتخابهم لبهم بحيا ونذكر حرحلنا حاتياتنا وين من انتخاد قلنا صليو أبرسوس أمينهم انتي زماتو أبوتاتنا لكان باباساتن أبوتاتنا إبسكوباساتن قمساتن كساوستن أحواتنا دياقوناتن منكوساتن أبوتاتنا مؤمنانن كالوات كاب وغن كريستيان زعرفو كلهم ويتعرفت نفس غيبهم نعنا ونحاتياتنا كحد قلنا تصليو نذكر السنة مقبال زسنادو أحواتنا قويتا أخباركم من كسع مفصمت هايوتهم أبقى نعت هايمانوت كسنعو من نعنا ونحاتياتنا كحد قلنا تصليو سلام نايز حنت قدس بيت كريستيان أب كل تركب بيت كريستيان من تدحنات كل بوتان نعنا ونحاتياتنا كحد قلنا تصليو انت بتقول بنت قدوس رسالك انا باساتنا بانطونيوس نفسهم كعرفن كمون مسان باباساتنا بمقاريسنا باشندان ويتا هيوتهم بمحلاو أمن برسبكتهم كتنعو من نعنا ونحاتياتنا من تخاد قلنا صلي من تحادنات محبرنا أنه كل محبر كريستيان حدنة قويتا بسلام أصليلو كساعة في السامية خبص حنان حاتياتنا ون من تخاد قلنا نصليو أب قدس بيت كريستيان كاب سب كونه كاب انسسا ما بعض قربو قويتا ما بعم قبل من كبار خل من أب صبوق سرحاتهم كن خصنعو حق زمن عنا ونحاتياتنا كحد قلنا صليو أب كل بوتان سفران سناي زرقمون بيت كريستيان زحسبون زذكرون سبقنو حيمانوت قويتا باريخو عصبهم كوبمن محرتو خصقومن نعنا ونحاتياتنا من تخاد قلنا صلي قربان زخون سرناين زبيبن عطاناتن مصحفتن كالئن بيت مقدس اقحوت زحل زحا بيت مقدس اقحوت زحليون سبات كلهم قويتا زبلص عصبي ام منقسه سمايات كوبم نعنا ونحاتياتنا كحد قلنا صليو نفس وكفم ببسما منا سمنا نذكرهم تلاونا نبيت كريستياننا لقاونتن كلهم عبيتن قويتا خباركم من ابقدش مامتن مكاننتن سوا سلطانن فقرن كبرن كوهبهم نعنا ونحاتياتنا كحد من تخاد قلنا صليو حمام سقاد دخمون بحمام نفس التشقرن ردع زي بلهم عرقوتي مبلتاتن زغتماتن دخاتاتن كلهم مساكنين سب زرعتن حرساتن زشطن زشايتن كلهم صقماتن قويتا روح رحلهم يقرقب للمن كرهو اللمن نعنا ونحاتياتنا من تخاد قلنا صلي عبيت ما أسرت زلوون بسدتن بناي مركوردتن سقيون باقان انت زتتحزون كلهم قويتا خبز كل ما أسرت سقان ما أسرت منفسن حراوسيو محرتخو بهم نعنا ونحاتياتنا من تخاد قلنا صليو حرت أملاخ دا اليوم أبز قدس بوتازز تاكبو كلهم نا أملاخنان ويتانان يقرتان محرتن قلتفق مسألة من عنا ونحاتياتنا من تخاد قلنا صليو نايزة عمزي آزناماتن وحايزن قلياتن كرسوس أملاخنا برغطيبو كسعفاتهم كمال إن مدرون لمن دلمن غيرو كفسها نخل فطورات نعون انسسان
ጥሪትን ውን ከድሕን ንዓና ውን ሓጢኣትና ምእንቲ ክሓድገልና ጸልዩ ኣብ ጸሎትና ክንዝክሮም ዘተሓሳሰቡና ሓደራ ዝበሉናን ሰባት ኩሎም እግዚኣብሔር ብጽቡቕ ክሓስቦምን በብግዚኡ ኸ ይቕረታኦም ክህቦምን ንዓና ውን ሓጢኣትና ምእንቲ ክሓድገልና ጸልዩ እዛ ሰሙን እዚኣ ጐይታ ብሰላም ከፈጽመና ካብ ሕሱም ተኻራኸርን ክፉእ መኻርን ኣድሒኑ ኸዓ ይቕረ ክብለልናን ሓጢኣትና ውን ምእንቲ ክሓድገልና ጸልዩ ኦ ጐይታናን ኣምላኽናን ከረሕረሓልናን ይቕረ ክብለልናን ልማናና ተቐቢሉ ብርሃነ ትንሣኤ ብደስታን ብሓጐስን ከርእየና ንፋሲካ ብሰላም ንምብጻሕ ኸብቅዓና ሓጢኣትና ምእንቲ ክሓድገልና ጸልዩ ክርስቶስ አምላክነ ዘመጻወ በእንቲአነ በማዩ ንሰብሖ ወናልር ስሞ እቡረ እስመ ውእቱ ገብረ መድኃኒተ በበሳይሉ ክርያላይሶን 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 እንመዲናየ ክርያላይሶን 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 እምነዲናይን ክርያላይሶን ክርያላይሶን ታኦስናየ ክርያላይሶን ክርያላይሶን ታኦስናይን ክርያላይሶን ክርያላይሶን ማስያስናየ ክርያላይሶን ክርያላይሶን ማስያስናይን ክርያላይሶን ክርያላይሶን ኢየሱስናየን ክርያላይሶን ክርያላይሶን ኢየሱስናይን ክርያላይሶን ክርያላይሶን ክርስቶስናየን ክርያላይሶን ክርያላይሶን ክርስቶስናይን ክርያላይሶን ክርያላይሶን አማኑኤልናየን ክርያላይሶን ክርያላይሶን አማኑኤልናይን ክርያላይሶን ክርያላይሶን ትስቡጣስናየን ክርያላይሶን ክርያላይሶን ትስቡጣናይን ክርያላይሶን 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 እምነዲናይን ክርያላይሶን ክርያላይሶን እንመዲናየን ክርያላይሶን ክርያላይሶን ታኦስናይን ክርያላይሶን ክርያላይሶን ታኦስናየን ክርያላይሶን ክርያላይሶን ማስያስናይን ክርያላይሶን ክርያላይሶን ማስያስናየን ክርያላይሶን ክርያላይሶን ኢየሱስናይን ክርያላይሶን ክርያላይሶን ኢየሱስናየን
Kyrialaison, Kyrialaison, Christos nain, Kyrialaison, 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 Christos nain, Kyrialaison, Kyrialaison, Amaniel nain, Kyrialaison, Kyrialaison, Amaniel nain, Kyrialaison, Kyrialaison, Tisbutan nain, Kyrialaison, Kyrialaison, Tisbutan nain, Kyrialaison, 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 Madina, Kyrialaison, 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 Taos nain, Kyrialaison, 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 Masias nae, Kyrialaison, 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 Yesus naik, Kyrialaison, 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 Christos nae, Kyrialaison, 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 Amaniel naik, Kyrialaison, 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 Tisbutan nae, Kyrialaison, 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 Kyrialaison. ሰላም ለኪ ማርያም ውድስት ባፈ ኩሉ ፍጥረት ታቦተ አንቲ ዘሙሴ ጽላት ዘሕግ ወዘስርዓት ሰላም ለኪ ገይበ ብሩር ጽሬት መቅድሃ ንጹሖ ሃሌብ ማርያም መሶብ ለመናንሁብ ዘጾር ትንሣኤ ሕዝብ ሰላም ለኪ ርሴተ ቤቱ ሰናይ ለነቢይ ሐጌ ወወለት አንቲ ዘሰሎሞን ሀርጌ ማርያም ዘመነ ጽጌ ሰላም ለኪ
አመቅድው በግ ተከተልዎ በግብ ወደ ተራ ስም ዘጳውሎስ ረድ ማርያም ዘመነ ፍግ ስብሐት ሰላም ለኪ ሰማይ ልብስኪ ዋሳእልኪ ይብላ ጽጌ ደንጎላ ቀይ ዘምድረ ቆላ ማርያም ዘመነ ተላ ስብሐት በመድበለ ማኅበር እፉቅ ወደሰች በፀሐይ ከመ ትማድኒ ነገራተ ጽድቅ ማርያም ዘመነ ዕርቀ ስብሐት ተደንግሎ ሥጋ ወነፍስ ለባሕቲትኪ ኮነ እመኒ ወለድኪ ሕፃነ ይረሳ ወይ ማሰነ ሰላም እሞ በልዮ በእንቲአየ ለፍሬ ከርስኪ ናዲ ላዕሌሁ ምሕረተ ይታወንዲ አማዘነከ ቢሳቃዲ ቤዛ ነፍሶ ነፍስየ ፈዲ ሰላም ለኪ እሞ በልዮ በእንቲአየ ለፍሬ ከርስኪ እብኖዲ ላዕሌሁ ምሕረተ ይታወንዲ እማሕዘነከ ብስያባዲ ቤዛ ነፍሱ ነፍስየ ፈዲ ሰላም እሞ በልዮ በእንቲአየ ለፍሬ ከርስኪ እምኖዲ ላዕሌሁ ምሕረተ ይታጐንዲ አማሕዘነከ ቢሳቃዲ ቤዛ ነፍሶ ነፍስየ ፈዲ ሰላም ለኪ ዘተቀኖከ ኢየሱስ ጻድቅ ማእከለ ክልኤ እንዘይትከውን አንተ ገባርየ እኪት ከመ ትሳር ቀኖተ ሞት ስብሐት ለከ እፎ ሰፋይከ ደዊከ ወተሰቀልከ በዕፅ ጽዋ ሰቀላት አርሁ አምሳለ አንቀጽ እንተወከ ብሔረ ግብፅ ስብሐት ለከ ፀሐይ ብሩህ አምያሃ ጊዜ ቀትር ጸልመ ወወርህኒ ንጹሕ ተመሰለ ደመ ትንቢት ከመ ቀደመ ስብሐት ለአብርሃም አብ ቀዳሚ ዘአስተርአይኮ ክርስቶስ ጊዜ ቀትር ታሕተ ጸድስ ተሰቀልከ ከመ እቡስ ስብሐት ሐዘነ ማርያም እምከ ነጺረከ ለዛታፈቅሮ ሐዋርያ ትቤሎ እምከነያ ትናዝዝ ብዝሃብካያ ስብሐት ለከ ፈሰሳት ከማየ እምነ ሳምራዊት ቤሴት ከመ ትፈጽም ኩሎ ነገረ ትስብእት ቤተ ዘአንተ ማየ ሕይወት ስብሐት ለከ ንጽረነ ወትረ እግዚኦ ለደቂቀ ዛቲ ዳቢር በመስቀልከ መግረሬ ጸር እምድድግ ወምጋኔነ ቀትር ወምኩሉ ዘይመጽእ ግብር ስብሐት ለከ ንጽረነ ወትረ እግዚኦ ለደቂቀ ዛቲ ዳብየር በመስቀልከ መግረሪየ ጸር ወምጋኔነ ቀትር ወምኩሉ ዘይመጽእ ግብር ስብሐት ለከ ንጽረነ ወትረ እግዚኦ ለደቂቀ ዛቲ ዳቢር በመስቀልከ መግረሬ ጸር እምድድግ ወምጋኔነ ቀትር ወምኩሉ ዘይመጽእ ግብር ስብሐት ለከ ስብሐት ለክሙ ስሉስ ቅዱስ ዑርያነ አካል ወገን ዘአስተርአይክሙ እንበለ ሕጸጽ ጊዜ ቀትር ታሕተ ስብሐት ለክሙ ለንግሥክሙ ሰገደ አብርሃም በርሱ ሀበ ገብርክሙ ዘትገይሱ አጋዕዝተ ዘትሴለሱ ስብሐት ለከ በላዕለ ማርያም ድንግል ሥላሴክሙ ተረክበ
በዮርዳኖስ ቅድመ ወታቦር ካይበ ወንጌል ከመነበበ ስብሐት ለቤተ ክርስቲያን ሥላሴ አናቅጽሃ አንትሙ ሱራፌልኒ በቅዳሴሆሙ ያእምሩ ግጻዌክሙ ስብሐት ፈጣሪያነ ፀሐይ ወወርኅ አጋእዝቲከ ሥላሴ ዘነጠቅሙ ኤልያስ ወሙሴ በክብር ወበውዳሴ ስብሐት ለክሙ ቤትክሙ ማይ ዘህብሩ በረድ እንተነጸርዎ ሁርያና አንጋድ በሲል ወበሰጊድ ስብሐት ለክሙ አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከናፍረ ቀስት ስመዚያክሙ በኩሉ ሰዓት ይስማዕ ማፉየ ወይደንግጥ ሞት ስብሐት ለክሙ አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከናፍር ይእከስት ስመዚያክሙ በኩሉ ሰዓት ይስማዕ ማፉየ ወይደንግጥ ሞት ስብሐት ለክሙ አብ ወወልድ ወመንፈስ ቅዱስ ለዝክርክሙ ሕይወት ሶበከናፍር ቀስት ስመዚያክሙ በኩሉ ሰዓት ይስማዕ ማፉየ ወይደንግጥ ሞት ስብሐት ስብሐት ለእግዚአብሔር ኪያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ጸሎተ ሃይማኖት ኩሉ ብዝሓዘ ሰማይን እንዝርአን ብዝፈጠረ ብሓደ አምላኽ ብእግዚአብሔር ኣብ ንኣምን ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ኩሉ ብዝኾነ ወልዳ ዋህድውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ አምላኽ ዝተረኽበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ተፈጥረ ብጀካኡ ግና ኣብቲ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ምእንቲ ምድሓንና ካብ ሰማያት ዝወረደ መንፈስ ቅዱስ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጥናዊ ጲላጦስ ምእንታና ሓመመ ብኩሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብኽብርን ሓልዎም ካብ ኩሉ ሕልናን ካብ ኩሉ ልቦናን ልክዕ ኣብ ልዕል ኣብ ዝበለት ፍቕርን ሰላምን ኣንብሮም ኣምላኽ ብዝወለደት ኣደ ኩልና ቅድስት ንጽሕቲ ማርያም ምእንታና ብእትገብሮ ጸሎትን ልማኖን በርባዕትዮም ዓበይቲ ብርሃናውያን ሚካኤልን ገብርኤልን ሮፋኤልን ሱርያልን ስጋ ብዘይብሎም 4 እንስሳን 24 ካህናተ ሰማይን ዝኽሪ ስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው ኣብርሃምን ይስሐቅን ያዕቆብን ብዮሃንስ መጥምቅ እውን ብ14,400 ቅዱሳን ህፃናትን ብቅዱሳን ኣቦታትና ሊቃውንቲ ሃዋርያትን ብቅዱስ ማርቆስን ሃዋርያን ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቅኑዕ ዝኾነ ብ318 ሊቃውንትን ብ3 መንእሰይ ኣናንያ ኣዛርያ ሚሳኤልን ብ7 ቅዱሳን መንእሰይን ብቅዱስ እስጢፋኖስ ሊቀ ዲያቆናትን ቀዳማይ ሰማዕትን ብቅዱስ ጊዮርጊስን ብቅዱስ ቴዎድሮስን እውን ብቅዱስ በናልዴዎስን ብቅዱስ መርቆሬዎስን ብቅዱስ ማማስን ብቅዱስ አበሊን ብቅዱስ ፊላታዎስን ብቅዱስ አባዲርን ብቅዱስ ገላውዲዮስን ብቅዱስ ፋሲለደስን ብቅዱስ ፍቅጦርን ብቅዱስ ሚናስን ብቅዱስ ቅርቆስ በዲኡ እየሉጣን ብኩሎም ሰማዕታትን ሓያል ተጋዳሊ ናይ ወልዲ ዋሕድ ሰማዕት ብዝኾነ ብኣባኖብ ድንግልን በቲ ዓብይን ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና
ቅዱሳን ሰለስተ መቃርሳትን በቦና አባ ዮሐንስ ሐጺርን ጻድቅን ብጻድቅ አባ ቡላ በቦና አባ ብሰይም በቦና አባ አመንን በቦና አባ ዮሐንስ ከማን በቦና አባ ጴንጤሌዎንን በቦና አባ ሲኖዳን በቦና አባ በንሱዳን በቦና አባ ለትጽንን በቦና አባ ጳኩሚስን በቦና አባ አቡከረዙንን በቦና አባ በርስማን በቦታትና ቅዱሳን ረማውያን መክሲሞስን ዴማቴዎስን ብጽኑዕን ቅዱስን አባ ሙሴን ብ49 ሰማዕታትን ብኩሎም ለበስ መስቀል ተቐበልቲ መከራ ጻድቃንን ብመልክዕ እዛ ብርኽቲ ዕለት እዚኣ በረኸቶምን ጸጋ ረድኤቶምን ምሕረት ዘለዎ ልማንኦምን ኩሉ ሳዕ ምሳይን ምስ ኩልኹምን ይኹን ኣሜን። ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቕራት ክርስቲያን ዝኾኑ ህዝበኻ ብበረኸት ሰማያውያን ምድራውያንን በረኽ ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ኣብ ደገታት ብምሕረትን ብእምነትን ከም ዝረሓቡ ግበረልና። እምነት ቅዱስ ስላሴኻ እውን ክሳዕ መወዳእታ እስትንፋስ ፈጽመልና። ጎይታ ኢየሱስ ክርስቶስ ንዝሓመሙ ህዝበኻ ብፀሓዮም መፈውሶም መገሻ ንዝኸዱ ቦታትና ናዴታትና ናሕዋትና ናሓትናን ብቐኑ መገዲ ምርሓዮሞ ብሰላምን ብጥዕናን እናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይ ዛዕሚ እዚኣ ፍረ ምድሩ እምባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና። ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓብሱ ልቢ ነገሥታትን መራሕቲ ሃገርን ምለስ ኩሉ ሳዕ ኣብ ቅዱስ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብኦ ኣምላኽና ንነፍሲ ወከፍ በብስም ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ብቐና ሃይማኖት ኮይኖም ዝሞቱን ዝዓረፉን ነብሳት ኣቦታትና ናዴታትና ናሕዋትና ናሓትና ናዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይቲ ብመብራህቲ ብመጋረጃ ብመጽሓፍቲ ንባባት ብኣቑሑ ቤተ መቕደስን ዝሓሉ ይባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ራሕራሓሎም ኣብ ቅድመ ፍሬን መደንገጽን መንበርካ ምጽዋትን ዘቕረብልካ ኩሎም ተቐበለሎም። ንተጨነቐ ሰብነት ኩሉ ኣሕጉስ ብጽኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን ብመሪ መግዛእንቲ ተታሕዙን ኦ ኣምላኽና ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ እንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም ንዓይኒ ሓጢኣተኛ ባርያኸውን ዘክረኒ። ኦ ጐይታ ህዝብኻ ኣድሕን ርስኻ እውን ባርኽ ንዘለዓለም ሓልዎምን ኣዕብዮምን። ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከቡኩምን ኣሕዋተይ ነቲ ኣይሁድ ብግዜ ፋሲክኦም ብቕንኣት ሓሊፎም ንኽብዎ ጐይታና እተቐበሎ መከራ ጐኑን መውጋእቱን ምፍሳስ ደሙን ሞቱን ብምሕሳብ ኢኹም ተኣኪብኩም ዘለኹም። ስለዚ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን ትምነይዎ ሰናይ ኩሉ ብፍቓዱ ይፈጽመልኩም። ተስፋ ትንሣኤኡ ይሃብኩም። ድምፂ ተሓጓስ የስምዕኹም። ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸጋኡ ከም ዝበጽሖም ንዓኻትኩም ብመጎሱ ይብጽሕኹም። ኣብ ሓጢኣት ከይትወድቁ ይደግፍኩም። ኣብ ሓዘን የጽንዕኹም። ኣብ ድኻም የበርትዕኹም። ንዓኻትኩም ንምግልጋል ውፉይ ዝኾንኩን ኣይሃውኹም። ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕጸኑና ኣሕዋትና ጐይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣብ የማኑ የቁምኩም። ኣብ ናይ ተሓጓስ ቤቱ የእትኹም ንዘለዓለም ዓለም። ምእንቲ ስጋኡን ደሙን ናይ ክርስቶስ ይኹን ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣሩት ሓጢኣት ሓር ኣውፂና ካብ ኢድ ሰይጣን መንዚዕውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጐይታ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻባኣና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ብሰላምን ብሓድነትን ብፍቕርን ብድሓን ኣፈጽመና። ብናይ እግዝእትነ ማርያም ጸሎትን ብናይ ኩሎም ቅዱሳን ሰማዕታትን ኣማላድነትን ቅድስቲ ብርሃን ትንሣኤኻ ብፍሳሓን ብደስታን ኣርእየና ኣሜን። 12 ኣቡነ ዘበሰማያት 41 ኪርያላይሶን ነብጽሕ።
بسم أب وولد ومنفس قدوس هذا أملاك أمين محر أملاك محرنا يقرب على أملاك قرب لنا أملاكنا نسجد له نستنتنا له نصلي له بتان جزين كل بتين سلزحب كنا نمسكنك تقولوا نبصح زلنا دما سخاطري أو سخاط قبلوني حق سجد تجر قبرلنا مساغاز التعرق أفسماي دما بيان كازق أمت مودعتنا زي صبق قبرلنا بسمايات نبرابنا سمكاي قدس منقستات مسا فقد كان تاب سمايكم دما مدريقون عليت مقبنا لما هبنا احنا نزودلنا ودلونكم زحدقنا لهم برلنا أوسانا دقلنا كفاد احنا ننبرا فتنايت اتونا منقسن حيلن كبر نزل على مناتك إما أمين وزت يا مريم بناي قدس كبريل ملا سلام تا سلام لك له حلنا خدن قليخي بسكاخون دن قليخي وديجاب يرتوات قويتا سراوي سلام لك له نسخكا نسبرغتي خي فركرسخم برخي أمل تسقى جابير مساخي أوفس تدسفلكي حتياتنا خسريلنا نفت ودخ إياس كرسوس منتانا محرات لمن لنا أمين بعلات قدس سنبات كريستيان زنباب زصلى نادينا قدس رنجل مريم ولاي تعملاخ مسغانا وخاب كلنا نسبرغت زخون كمريم فقرت تسمخي نسختا قدسان تبهال كلا اي تقمر إخي أوشت أخا بإيد እግዚአብሔር ተጻሐፈ 10 ቃላት ትእዛዛት ናይ ኪዳን ጽላት ዘለዋ أقدم بيوت 10 ትእዛዛት ነገረና ንሰኻን መድኃኒና ኢየሱስ ክርስቶስ ቀዳመይት ስሙ እያ ብዘይ ምልዋጥ ካብ ኣኽሰብ ዝኾነ ኢየሱስ ክርስቶስ ንሓድሽ ኪዳን መታዓርቕ ኾነ ንሱ ብምፍሳስ ቅዱስ ደሙ ንምእመናን አንጽሕዎም ንኣሕዛብ እውን ቀዲስዎም እዩ ቅድስት ድንግል ለምንልና ቅድስት ድንግል ለምንልና وعدينا نصيتي ولادة أملاك من تزي كلنا عبيكي نخبرك علنا كل جزية كابتي فتاو السب ودخي محرت منتي كركبنا باخين لملن ننكعررن علنا كاب زي نكس أنتي زتسرع كلنا أو بوركي زتلبت أتاوت نقالك زي أبير يمثل نسو بزي مفلاين بزي ملات انسب زخونت افعاد زي بلو نصو ملكوت مسعاب معارنات زلو ايو بقو ننسيتي دنجر ابسرا بقدوس كينت ابابو بزي زرعي سبعاي كمانا سب خونه ملكوتو او واحيدو بزي رخصات كباخي سب خوينو ايو قدس دنجر لمننا قدس دنجر لمننا بتأتات እግዚአብሔር ተሳሉ ኩሩቤል ዝጋሮ ዱኺ መቅደስ ኢኺ ኦ ንጽህቲ ቃል ካባኺ ብዘይ ምልዋጥ ሰብ ዝኾነ ሓጢአትና ክሰርየልና ኣበሳና ክደምስሰልናን ኮይኑ እዩ ቅድስት ድንግል ለምንልና ቅድስት ድንግል ለምንልና ربعي وأملاخ بشمكا بشت ولي السادة أربعة عوشتي هزبو بصحتي بصحتي زلوا نصحتي كما صوب ورقي نسخيخي نسو دماني نقول عالم هوت ذهب كاب سماي زورده حبست إيو قدست دنجل لمنلنا ቅድስት ድንግል ለምንልና دموع برهان تشكمك ናይ ወርቂ ቆዋሚ ቀንዴል ንስኺ ኢኺ ንሱ ኸኣ ኩሉ ግዜ ንዓለም መብራህቲ እዩ መጀመርያ ዘይብሉ ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ብዘይ ምልዋጥ ካባኺ ሰብ ዝኾነ ነዞም ኣብ ጸልማትን ኣብ ድነ ሞትን ምምምፅኡ ኣብርሃልና ኣእጋርና ኸኣ ናብ መገዲ ሰላም ድሕነት ኣቕንአ ብፍሉይ ምስጢር ዝጥበቡ ኣድሒኑና እዩ ቅድስት ድንግል ለምንልና ቅድስት ድንግል ለምንልና شادشيته فحمي حاوي تسكمكي بروخ أرون أب قد مقدس زوسدا ناي ورك معتنتي نسخي إخي حتيات حدك جاز دمسس نسو إتي كباقي سب زخوني قال إجزاء بهير أيو نفسو نبو سور
ስሙር መስዋዕትን ዕጣንን ገይሩ ዘቕርብ ወድኺ እዩ ቅድስት ድንግል ለምንልና ቅድስት ድንግል ለምንልና ኦ ማርያም ኦ ማርያም ቃል ዋይ ዘአብሔር ዋይ ዝወለድ ክልና መልክዕኛ ርግቢት ተሓጎሲ ወላዲት ኣምላኽ ወላዲት ክርስቶስ ንስኺ ኢኺ ቅድስተ ቅዱሳን ካል ትበሃል ንስኺ ኢኺ ንሱ ከዓ ዝወለድ ካብ ሱር እሰይ ዝበቐለ ጥዑን ዓዛዕ ዕምባባ ዘለዎ ቅድስተ ቅዱሳን ለምንልና ቅድስት ድንግል ለምንልና ከይተኸልዋ ማይ ከየስተይዋን ዝለምለመት በትሪ ኣሮን ዝነበረት ኦ ወላዲት ክርስቶስ ሓቀኛ ኣምላኽና ንስኺ እውን ካብኣ ኢኺ ንሱ እቲ ዝወለድክዮ ብዘይ ዘርኢ መጺኡ ኣድሓነና ቅድስት ድንግል ለምንልና ቅድስት ድንግል ለምንልና ኦ ምልእተ ጸጋ ሓለፋ ኩሎም ቅዱሳን ንስኺ ክትልምንና ይግባአኪ እዩ ምክንያቱ ንስኺ ካብ ሊቃነ ጳጳሳት ተዓቢኺ ካብ ነቢያቱን ኣጸቢክ ትኸብሪ ኢኺ ካብ ግርማ ሱራፌልን ክሩቤልን ዝበልጽ ተፈታዊ ግርማ ሞገስን ኣለኪ ንስኺ ናይ ብሓቂ ትምከቲ ወገንና ኢኺ ነብስናን ህይወትናን እትልምንልና ኢኺ ስለዚ ናብ ጎይታ መድኃኒና ኢየሱስ ክርስቶስ ለምንልና ብቕንዕቲ ሃይማኖት ኣብ እምነቱ ክጸንዕ ይቕርትኡን ምሕረቱን ክህበና ብብዝሒ ምሕረቱን ኃጢአቱን ክሓድገልና ቅድስት ድንግል ለምንልና ቅድስት ድንግል ለምንልና ቅድስትን ብጽእትን ምስግንትን ብርኽትን ክብርትን ልዕልትን ኣፍ ደገ ብርሃን ማዕርግ ህይወት መሕደር መለኮት ቅድስቲ ካብ ቅዱሳን ኣምላኽ ወሊድኪ ድንግል ማርያም ኣዴና ንስኺ ኢኺ ስምረት ናይ ኣብ መሕደሪ ወልድ ምጽላል ናይ መንፈስ ቅዱስ ብምባል ተሰመኺ ካብ ኩሉ ፍጥረት ብርኽቲ ኢኺ ንስኺ ኣብ ክንዲ ናይ ሰማያት ኣርያም ናይ ምድሪ ኣርያም ዝኾንኪ ኢኺ ቅዱሳን ነቢያት ካህናትን ነገስታትን ብኣኺ ገይሮም መሰሉ ተነበዩ ኣብ ውሽጣ ናይ ኪዳን ጽላት ወይ ታቦት ዘለዋ ቅድስቲ ቅዱሳን ግበሩ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ወደ ኣምላኽ ብምውላዱ ካብ ምድሪ ኣብ ኣርያም ንምሕዳር ብኣኺ ቀረባ ኮና ብኣኽን ብስም ወድኽን ቀረባ ኮይና ኢና 10 ቃላት ብኣጻብዕ ተጻሕፉ ጎይታ ኩሉ ፍጥረት ወዲ ኣምላኽ ኣባኺ ሓደረ ኣብ ብየማኑ ኸደነኪ መንፈስ ቅዱስ ኣጽለለኪ ሓይሉ ላጽናዓኪ ኢየሱስ ከዓ ስጋኺ ለበሰ መጽሓፍ ኣፍላጋት ማይ ህይወት ካብ ከርሱ ክውሕዝ እዩ ከም ዝበለ እቲ ዝጸምእ ናባይ ይምጻእ እሞ ይስተ ኢሉ ጨደረ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ኣቐዲሙ ኣበይ ወጣ ማለት ብጻብዕ እግዚአብሔር ተጻሕፈ 10 ቃላት ነገረና ጎይታናን መድኃኒናን ኢየሱስ ክርስቶስ ወድኻ ንስኻ በይንኻ ንዕኡ ኣቦኡ ከም ዝኾንካ ንሱን በይኑ ወድኻ ከም ዝኾነ ምሂሩና እዩ ኣብ ሰማያት ኣደ ኣብ ምድርን ኣቦ ከም ዘይብሉ እዩ ኣብ ሰማያት ኣደ ኣብ ምድርን ኣቦ ከም ዘይብሉ ንኣምን እቲ ካብ ሰማያት ዝወረደ ብዘይካ ኣቦ በይኑን ራጢሎቶስ መንፈስ ሓቅን እንተዘይኮይኑ መምጽኡ ዝፈልጥ የልቦን ኣብ ከርስኻ ሓደረ 9 ወርሒ ድማ ጸርክዮ ብልደት ወድኺ ሰማያት ተሓጐሱ ምድሪ ከዓ ደስ በላ መልኣኽ ሓጐስ ኣበሰረ መላእክቲ ሰማይ ድማ ከምዚ እናበሉ ኣመስገኑ ንእግዚአብሔር ኣብ ሰማያት ምስጋና እናበሉ ምስጋና ይኹን ኣብ ምድሪ ከዓ ሰላምን ስምረትን ደቂ ሰብ ይኹን ጓሰቱን
ኣብ ቤተልሔም በቲ ዝረኣይዎን ዝሰምዕዎን ኣደነቑ። ሰብ ጥበብ ኮኸብ ራእዮም ንወድኺ ክሰግዱ ንዓኽዊን ከመስግኑ ካብ ርሑቕ ሃገር መፁ። እቲ ካብ ምብራቕ ዝመርሖም ኮኸብ ከዓ ክሳብ ቤተልሔም ኣብፅሖም። ኣብ ልዕሊ ንስክና ብወድኺ ዘለኽዮ ቦታ ከዓ ቆመ። እቶም ሰብ ጥበብ ነዝሪኦም ከዓ ብዓብዪ ሓጎስ ተሓጐሱ፣ ናብኡ ኣተዉ። ኣብ ቅድሚኡ እውን ቆሙ። ናብ ምድሪ ወዲቖም ድማ ሰገዱሉ። ሳንዱቕን ከፈቱ። ወርቅን ከርበን ዕጣንን ከዓ ገጸ በረኸት ሳናዱቕን ከፈቱ። ወርቅን ከርበን ዕጣን ከዓ ገጸ በረከትን ኣቕረብሉ። ገጸ በረኸት ኣቕሪብካልና ኣለኻ፣ ዕጣን እውን ኣቕረብካልና ኣለና ካባኻ እዩ። ንኽቡር ስምካ ከዓ እዩ። ኣምላኽ ምእንቲ ሓጢኣት ህዝብኻ ንማኖን መስዋዕትን ክትቀበል ከምኡውን ሓጢኣቶም ክትሓድገሎም ዝመጻእካ ኢኻ ብምባል ዘመስገኑ ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ካብ ንጹሃን ንጽህቲ ንስኺ ኢኺ ሕሪቲ ድንግል ኣብ ቤት መቕደስ ተቐመጥኪ። ከምቲ ኣብ ዘይቁንቁን ዕንፀይቲ ዝተገበረ ታቦት ብጽሩይ ወርቂ ዝተሸለምክን ብዙሕ ዝዋግኡ ዘብርሕ ዕንቁይ ባሕሪ ከምኡ ድማ ንስኺ ኣብ ቤት መቕደስ ነበርኪ። መላእኽቲ ከዓ ኩሉ ግዜ ንስኺ ኣብ ቤት መቕደስ ነበርኪ ኩሉ ግዜ መግብኺ የምጽኡልኪ ነበሩ። ብኸምዚ ዝመሰለ ናብራ ብመላእኽቲ እናጸናዕኽን 12 ዓመት ነበርኪ። መስተኺ መስተ ህይወት እዩ፣ መግብኺ ድማ ሰማያዊ ምግቢ እዩ። ኣቦኺ ዳዊት ብመሰንቆ ዘመረ፣ ብመንፈስ ትንቢት ድማ ከምዚ እናበለ ቃነየልኪ። ጓለየ ስምዒ፣ ርኡይ እዝንኺ ጽን በሊ፣ ስድራ ቤትክውን ኣዝማድክን ረስዒ። ከመይ ንጉስ መልኣኽ ትሕትናኺ ፈትዩ እዩ፣ ንሱ ጐይታና እዩ። ንዕኡ ከዓ ትሰግድሉ ኢኺ። ወድኺ ምሕረት ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ገብርኤል መልአኽ ካብ ንጹሃን መላእኽቲ ጉድለት ዘይብሉ ካብ ቀዳመት መላእኽቲ ካብ ቅድሚታ ጐይታ ኩሉ ዝቐወም ኦብልተ ጸጋ እግዚአብሔር ምሳኺ እዩ እሞ ኣንቲ ሕጉስቲ ተፈስሒ ደስ ይበልኪ እናበለ ኣብሰረኪ። ንስኺ ካብ ኣንስቲ ብርኽቲ ኢኺ፣ ካብቲ ጐይታ ኩሉ ከዓ ሞገስ ጸጋ ረኺብኪ ኢኺ እሞ እንሆ ክጠንሲ ወዲ ከዓ ክትወልዲ ኢኺ። ስሙ ከዓ ኢየሱስ ክስመዩ ኢኺ ክሰምየ ኢኺ። ንሱ ዓብይን ወዲ ልዑልን ክስመ እዩ። እግዚአብሔር ኣምላኽ መንበር ኣቦኦ ዳዊት ክህቦ እዩ። ንቤት ያዕቆብ ከዓ ንዘለዓለም ክነግስ እዩ። ንመንግስቱ እውን መወዳእታ የብሉን። መንፈስ ቅዱስ ናባኺ ክመጽእ እዩ። ሓይሊ ልዑል ከዓ ከጽለልኪ እዩ። እቲ ካባኺ ዝውለድ ድማ ቅዱስ እዩ። ወዲ እቲ ጐይታ ኩሉ ድማ ክስመ ኢልኪ እዩ እሞ እቲ ካባኺ ዝተወለደ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ንስኺ ቅድስቲ ኣዳራሽ ዝኾንኪ ናይ ቅድስተ ቅዱሳን መቕደስ ናይ ብርሃን መጋረጃ ዘይምርምር መንበር ምስጋና ኢኺ። ኦ ቅድስት ማርያም ብመቕደስ ቅድስት ቅዱሳን ንምስለኪ። ከምዚ ኢልና ምምሳልና ድማ ስለቲ ናባኺ ዝመፀ ቅዱስ መንፈስን ዘጽለለኪ ሓይሊ ልዑልን ኢና። መጋረጃ ብርሃን ምባልና ድማ ቃል ኣብ ኢየሱስ ክርስቶስ ኣብ ከርሲኺ ስለ ዝሓደረ ኢና። ናይ ልዑላን ጐይታ መላእኽትን ሊቃነ መላእኽትን መናብርትን ስልጣናትን ኣጋእዝትን ሓያላትን ሊቃናትን
መኳንንትን ዘመስግንዎ እዩ ወድኺ ኣብ ምድሪ ኣብ መብልዕ ማል ምስ ወለድኪ ብዙሕ ኣዒንቲ ዘለዎም ክሩቤልን 6 ክንፊ ዘለዎም ስራፊኤልን ኣኽበብኺ ናይ ብርሃን ደመና ከዓ ኣጽለለኪ ሊቃነ መላእኽትን ሰራዊት መላእኽትን ሰራዊት ሰማይን ብፍርሃትን ብምርዓድን ኣብ ቅድሜኺ ደው በሉ ኣብኡ ከዓ ብኻልእ ብሓድሽ ምስጋና ወደሱኺ ክሩቤልን ሱራፊኤልን ካብቲ ናይ ሰማያት ምስጋንኦም ዘይኮነ ናይ ቅድም ምስጋንኦም እውን ዘይኮነ ምስጋና ኣመስገኑኺ እቲ ንኹሉ ፍጥረት ዝምግብ ጎይቶኦም ኣብ ሕቑፎኺ ተሓቆፈ ምስ ረኣዩ ተሓቂፉ ምስ ረኣዩ ንኹሉ ፍጥረት እውን መዝገብ ከም ህፃን ጥብኪ ክጠቡ ምስ ረኣዩ ኣብ ኣርያም ደለይዎ ኣብኡ ከዓ ምስ ኣቦኡን ምስ መንፈስ ቅዱስን ከም ቅድም ረኸብዎ ትሕትና ጎይቶኦም ምስ ረኣዩ ኣዒንቶም ናብ ኣርያም ኣልዓሉ ጠመቱ ኣኽናፎም ዘርጊሖም ከዓ ንፈጣሪኦም ኣመስገኑ ጎይታ ኩሉ ንዝኾንካ ኣምላኽ ኣብ ሰማያት ምስጋና ንዓኻ ይኹን እናበሉ መሊሶም ንዓኺ ንበይንኺ ምስ ወድኺ ኣብ በዓቲ ረኣይኹሞ ኣብ ምድሪ ሰላም ይኹን በሉ ካባኺ ዝወሰዶ ስጋ ከለብስ ምስ ረኣይዎ ስምረቱ ንደቂ ሰብ ይኹን እናበሉ ሰገዱ ነቢ ዳዊት ብመዝሙር ከምዚ እናበለ ተነበየ ጎይታ ኩሉ ካብ ሰማይ ካብ ድልዊ ኣዳራሽ መቕደሱ ተመልከተ ንኩሉ ደቂ ሰብ ከዓ ረኣየ ንጉስ ጽባኻኺ መረፀ ናይ ዘለኣለም መዕረፊተይ እዚኣ እያ ሓርየያ ከዓ ኣለኹ ስለዚ ኣብኣ ክሓድር እየ በለ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስትን ብጽእትን ምስግንትን ብረኽትን ቅብትን ልዕልትን ብመሰብ ወርቅ ንምስለኪ ኣብ ውሽጣ ካብ ሰማያት ዝወረደ ሕብስተ ህይወት ዘለኪ ኢኺ ንሱ ንኹሉ ወሃብ ህይወት እዩ ብኡ ንዝኣምን ብእምነትን ብቕኑዕ ልብን ካብኡ ንዝበልዕ ምስቶም ብየማን ዘቕውም እዩ ወድኺ ምሕረቱ ክኸፍለና ቅድስት ድንግል ለምንልና ንስኺ ኢድ ጥበበኛ ሰብ ዘይሰርሓ ናይ ወርቂ ተቕዋም ቀዋሚ ቀንዴል ኢኺ ኣብኣ ኣብታ ተቕዋም መብራህቲ ኣይብርሁን እዮም እንታይ ደኣ ናይ ኣብ ብርሃን ባዕሉ እዩ ካብ ብርሃን ዝተረኽበ ብርሃን ናባኺ መፀ ኣባኺ ከዓ ተቐመጠ ብመለኮቱ ድማ ናብ ኩሉ ማእዝናት ዓለም ኣብርሀ ካብ ደቂ ሰብ ጸልማት ኣርሓቐ ብመሕወይ ቃሉ ከዓ ኣድሓነና ኣነ ናይ ዓለም ብርሃን እየ ብብርሃን እመኑ ብርሃን ከለኩም ድማ ተመላለሱ ኢሉ ድማ ወድኺ ምሕረቱ ክኸፍለና ቅድስት ድንግል ለምንልና ሸዓተ ካብቲ ጎይታ ኩሉ ዝረኸበ ዝተወልደ ናይ ኩሉ ጎይታ ካብ ብርሃን ዝተረኸበ ብርሃን ካብቲ ናይ ብሓቂ ጎይታ ዝተረኸበ ሓቀኛ ጎይታ ዝተወልደ እምበር ፍጡር ዘይኮነ ህልውንኡ ምስ ኣቦኡ ማዕረ ዝኾነ ኣብ ሰማይ ዘሎ ኾነ ኣብ ምድሪ ኩሉ ብኡ ዝተፈጥረ ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ወሪዱ ካብ ቅድስት ድንግል ማርያም ስጋ ለቢሱ ሰብ ኮነ ብምምጽኡ ኣብርሃልና ሓጎስን ፍስሓን ከዓ ነገረና ናብ ኣቦኡ ኣቕረበና መንገዲ ህይወት መርሓና ንኡ ብምእማን ድማ ናይ ዘለኣለም ህይወት ሃበና ነቢይ ኢሳያስ ትእዛዝ ኢየሱስ ብትንቢቱ ኣደነቀ
ትእዛዝካ ኣብ ምድሪ ብርሃን እዩ ድማ በለ ዘካርያስ ካህን ሽማግለ ጻድቕን ንጹህን ናይቲ ጎይታ ኩሉ ትእዛዝ ዝፍጽም ብምድናቕ ተገረመ ኣፉ ከፊቱ ድማ ብለውሃቱ ብምህረቱን ንኣምላኽና ካብ ኣርያም ንዝበፅሓና ነቶም ኣብ ጸልማትን ኣብ ጸላሎትን ሞትን ዝነብሩ ብርሃኑ ድሕነቱ ከርእዮም ንእጋርና ከዓ ናብ መንገዲ ሰላም ክቕንዕ ክመርሕ ተወልደ በለ ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና እግዝእትነ ማርያም በቲ ሰማያውያን ሊቃነ ካህናት በኢዳዎም ዝሓዝዎ ማዕጠንቲ ወርቂ ንመሳሰልኪ ንሳቶም በቲ ማዕጠንቶም ኣብ ምድሪ ናይ ዘለዋ ጸሎት ኩሎም ቅዱሳን ምህመናን ዘዓረጉ እዮም። ከምኡ ድማ ብኣማላድነትኪ ናይ ደቂ ሰብ ልማኖ ኣብ ቅድሚ ስሉስ ቅዱስ ኣብን ወልድን መንፈስ ቅዱስን ይዓርጉ። ሓጢኣት ህዝብኺ ክስተሰርዮ ካብ ኣብን ወልድን መንፈስ ቅዱስን ተቐቢልኪ እዩ። ንደቂ ሰብ ናብ ህይወት ዘላለም ክተሳግሪ ንእመናን ህዝብኺ መዳይበቶም ትኾንኪ ዝገባእኪ እዩ። ኦ መድሓኒት ኩሉ ዓለም ቅድስት ድንግል ማርያም ወድኺ ምሕረቱ ክኸፍለና ለምንልና። ቅድስት ድንግል ለምንልና። ንስኺ ብርኽቲ ዕንፀይቲ ኢኺ ዕፀ ህይወትን ዕፀ መድሃኒትን ኣብ ክንዲ እታ ናይ ገነት ዕፀ ህይወት ኣብ ምድሪ ዕፀ ህይወት ንስኺ ኢኺ ፍረኺ ፍረ ህይወት እዩ እቲ ካብኡ ዝበልዐ ድማ ንዘለኣለም ህይወት ዘለዎ እዩ። ካባኺ ዕምባባ ተረኣየ መኣዝኡ ከዓ ጥዑም እዩ። ኣብቶም ዝፈልጥዎ ኣብ ኩሉ ዓለም ዳዊት ብመዝሙር ብዛዕብኡ ተነበየ መኣዛ ኸርበን ዝባድን ሰሊሆትን ካብ ኣልባስኪ እዩ እናበለ ሰሎሞን ኣቦኹውን ተነበየ ከምዚ ከዓ በለ መኣዛ ኣፍንጫኺ ከም መኣዛ ዕጣን ዘተሓፅረት ናይ ኣታኽልቲ ቦታ ሓውተይ መርዓት ዝተሓፅረት ገነት ዝተኸድነት ዔላ መገድኺ ገነት ምስ ፍረ ኣቅማሕ ቆሕ ቆ ምስ ናርዶስ ምስ መፅሪ ቀጺሞታትን ቀናንሞስን ምስ ኩሉ ዕንፀይቲ ሊባኖስ ከርበን ዓልወን ምስ ኩሉ ዝበለፀ ጨናታት ዛራ ገነት ዒላማይ ህይወት ካብ ሊባኖስ ዝውሕዝ በለኪ ወድኺ ምሕረቱ ክኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ናይ ኣሮን በትሪ ከይተኸልዋን ማይ ከየስተይዋን ኣብ ቤት መቕደስ ጸዲቓ ዝተረኽበት እሞ ድሉት ዝኾነት ዋናኣ ንክህነት ከም ዝተመርፀት ዘርኣየት ንስኺ ድማ ከማ ኣብ ቤት መቕደስ ብቅድስናን ብንጽህናን ነበርኪ። ብክብርን ብዓብዪ ፍስሓን ካብ ቤተ መቕደስ ወፂእኪ ካባኺ ድማ ናይ ብሓቂ ፍረ ህይወት ዝኾነ ጎይታናን መድሓኒናን ኢየሱስ ክርስቶስ ተወልደ። ኦ ቅድስቲ ከምቲ ካብ መልኣኽ ዝተረዳእክዮ ብዘይ ሩካብየ ወዲ ረኸብኪ መንፈስ ቅዱስ ናባኺ ክመጽእ እዩ ሓይሊ ልዑል እውን ከጽለኪ እዩ በለኪ። ወድኺ ምሕረቱ ኸፍለና ቅድስት ድንግል ለምንልና። ቅድስት ድንግል ለምንልና። ንሰብኡትን ኣንስትን ኣገልገልቲኺ ብስም ወድኺ ንዝኣመና
ናብ ወድኽ ከተማልድና ይግባኣኪ እዩ ኦ ምልዕተ ጸጋ ኦ መውሓዝ ፍስሓ ካብ ኩርቤል ብዙሕ ዝዕንቶም ካብ ሱራፌል 6 ከናፉ ኣጸቢቑ ዝዓበየ ግርማ መልእኽቲ ትርኢት ኣለኪ ንሳቶም ካብ መለኾት ወድኺ ዝወፅእ እሳት ምእንቲ ክድሕኑ ገጾምን እግሮምን ብኣርኣያ ትምህርተ መስቀል ይሽፍኑ ንስኺ ግና ንመለኮት መሕደሪት እኾንኪ እሳተ መለኮት ከዓ ኣየቃጸለክን ነበልባል ሓዊ ተሰኪምኪ ነበልባል መለኮት ከዓ ኣየንደደክን በታ ሙሴ ብነበልባል ሓዊ ተኸቢባ እሞ ቆጽላ ከዓ ዘይተቃጸለ ዝርያ ዕፀ ጲላጦስ ክልዓው ተመሲልኪ ከምኡ ድማ ጎይታ ሓያልን ኩለንትኑ ፍጹም እሳት ዝኾነ ንዓኺ ኣየቃጸለክን ንስኺ ናይ ብሓቂ ናይ ኩሉ ወገን ክርስቲያን መመክሒት ኢኺ ብኣኺ ድማ ካብ ምድሪ ናብ ኣርያም ቀረባ ኮና እዚ ከዓ ወዲ ኣምላኽ ካባኺ ምውላዱ እዩ ንነፍሳትና ህይወት እትልምኒ ነቶም ብጸሎትኪ ዝኣምኑ ጸጋዊት ምሕረት ኢኺ ናብ ጎይታናን መድሓኒናን ኢየሱስ ክርስቶስ ለምንልና ንዑውን ነብኡን ንመንፈስ ቅዱስን ብምእማን ብቅንዕቲ ሃይማኖት ከጽንዓና ምሕረቱን ይቕረቱን ክህበና ብብዝሒ ምሕረቱ ኃጢአትና ክሕደገልና ለምንልና ኦ ወላዲተ ጎይታ ኩሉ ምስጋና ይኹንኪ ንኣብን ንወልድን ንመንፈስ ቅዱስን ክብርን ምስጋናን ሎምን ኩሉ ሰዓን ዘለዓለም ዓለም ይኹን አሜን ወድኺ ምሕረቱ ክኸፍለና ቅድስት ድንግል ለምንልና ቅድስት ድንግል ለምንልና ኩልክሙ አብያተ ክርስቲያናት ኩልክሙ አብያተ ክርስቲያናት ከመዘ አክበሮሙ ከመዘ አክበሮሙ ለኦሪት ወለነቢያት ለኦሪት ወለነቢያት በወንጌለ መንግስት በወንጌለ መንግስት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን እብለክሙ አሜን አሜን እብለክሙ እስከ አመ የሃልፍ እስከ አመ የሃልፍ ሰማይ ወምድር ሰማይ ወምድር የውጣ የውጣ እንተ አሃቲ ቅርጸታ እንተ አሃቲ ቅርጸታ ወአሃቲ ህርመታ
ወአሃቲ ህርመታ ኢተሃልፍ እሞሪት ወእምነቢያት ኢተሃልፍ እሞሪት ወእምነቢያት እስከ ሶበ ኩሉ እስከ ሰበ ኩሉ ይትገበር ይትገበር ወይከውን ወይከውን ይብየ ይብየ ዘበዕብራይስጥ ልሳን በዕብራይስጥ ልሳን በወንጌለ ማቴዎስ በወንጌለ ማቴዎስ ብርሃን ዘእም ብርሃን ብርሃን ዘእም ብርሃን ሃሌሉያ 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 ስምዖን ለእግዚእነ ኩልክሙ አብያተ ክርስቲያናት ከመ አክበሮም ኖሪት ወለነቢያት በወንጌለ መንግሥት ክርስቶስ ወልደ ዳዊት አሜን አሜን እብለክሙ እስከ አመ የሃልፍ ሰማይ ወምድር የውጣ እንተ አሐቲር መታ ወአሐቲ ህርመት ኢታልፍ ሞሪት ወእምነቢያት እስከ ሶበ ኩሉ ይትገበር ወይከውን ይብየ ዘበዕብራይስጥ ልሳን በወንጌለ ማቴዎስ ብርሃን ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ሃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ እብላኩየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም
ዕለትነ ሃበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንይድግ ለዛበሰለነ ጌታ በአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ እስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት እስከ ለዓለመ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አማኑኤል አምላኪየ ለከ ኃይል ክብር ወስብሐት ወዕዘዝ እስከ ለዓለመ አማኑኤል አምላኪየ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እግዚእየ መኮንከኒ ረዳእየ እስመ ኮንከኒ ረዳእየ አቡነ በሰማያት ይትቀደስ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በሰማይ ከማሁ በሰማይ ከማሁ ሲሳየነ ዘለለዕለትነ ሀበነ ዮም ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንይድግ ለዛበሰለነ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አማኑኤል አምላኪየ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አማኑኤል አምላኪየ
ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዛበሰለን ኢታብአነ እግዚኦ ውስተ መንሱትህ አላ አድኅነነ ወባልሐነ እምኩሉ እኩይ እስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አምላኬ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አማኑኤል አምላኬ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኃይልየ ወፀወንየ ውእቱ እግዚእ እስመ ኮንከኒ ረዳእየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ
በሳነ ወጌጋየነ ተመንህነኒ ንይድግ በዛበሰለ ይሃባነ እግዚኦ ውስተ መንሱት አላድህነነ ወባልሃነ ኩሎ እስመ ዚአከ መንግስት ይእቲ መንግስት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይልየ ወፀወልየ ውእቱ እግዚእየ እስመ ኮንከኒ ረዳእየ እልባኮትየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንይድግ በዛበሰለነ ኢታብአነ እግዚኦ ውስተ መንሱት አላድህነነ ወባልሃነ እምኩሎ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል
አምላክ የለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በሰማይ ከማሁ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ተዛበሰለነ ይታበአነ እግዚኦ ይታበአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እስመ ዚአከ መንግሥት ይእቲ መንግሥት ኃይል ወስብሐት ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለማሕየዊ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለማሕየዊ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለእዘዙ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለእዘዙ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም በመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም በመንግሥቱ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም በስልጣኑ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለምኩናኑ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ይደሉ ክብር
ወስብሐት ወእዘዝ እስከ ለዓለመ ዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ለማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ለመንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለመኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለሕማሙ ይደሉ ክብር ወስብሐት ወእዘዝ
كيدلو هايل ولا كيدلو سبحات ولا كيدلو عفوتيت أوف يسوع كريستوس عالم عالم لا كيدلو هايل ولا كيدلو سبحات ولا كيدلو عفوتيت أوف يسوع كريستوس عالم عالم لا كيد الهيل ولا كيد السبحات ولا كيد العطية أوكسي يسوع كريستوس عالم عالم ኦሪት ዘፍጥረት ምዕራፍ 6 ካብ ፍቅዲ 5 ክሳዕ ፍጻሜ እግዚአብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐን ብሓሳባት ልቡ ዝሕልኖ ድማ ወርቲ ክፉእ ጥራይ ከም ዝኾነ ረኣየ እግዚአብሔር ከዓ ንሰብ ኣብ ምድሪ ብምግባሩ ተጣዓሰ ብልቡ ድማ ጓሃየ እግዚአብሔር ከዓ ንሰብ ስለ ዝገበርክዎ ተጣዒሰ ሞን ዝፈጠርክዎ ሰብ ካብ ሰብ ክሳዕ እንስሳ ክሳዕ ለመምታ ክሳዕ ዓዋፍ ሰማይ ድማ ካብ ዝባን ምድሪ ክድምስሶም እየ በለ ኖህ ግና ኣብ ቅድሚ እግዚኣብሔር መጎስ ረኸበ ወለዶ ኖህ እዚ እዩ ኖህ ኣብቶም ወለደታቱ ጻድቕ እንታ ዘይብሉን ሰብኣይ ነበረ ኖህ ምስ ኣምላኽ ተመላለሰ ኖህ ድማ 3 ወዲ ሴምን ካምን ያፌትን ወለደ ምድሪ ከዓ ኣብ ቅድሚ ኣምላኽ ተበላሽያ ነበረት ምድሪ ድማ ብዓመፃ መልአት ስጋ ዘበለ ሁሉ መገዱ ኣብ ምድሪ ኣበላሽዩ ነበረ እሞ ኣምላኽ ከዓ ንምድሪ ረኣያ እንሆ ድማ ተበላሽያ ነበረት ኣምላኽ ከዓ ንኖህ በሎ ብሰሮም ምድሪ ዓመፃ መሊኣያ እሞ መወዳእታ ሁሉ ስጋ ኣብ ቅድመይ በፅሐ እንሆ ድማ ኣነ ምስታ ምድሪ ከጥፍኦም እየ ንስኻ ካብኦም ጎፈር መርከብ ስራሕ ነታ መርከብ ክፍልታት ግበረላ ውሽጣን ግዳማን ከዓ ብቕጥራን ለቕልቃ ከምዚ ከዓ ግበራ ምናሕታ መርከብ 300 እመት ምግፋሓ 50 እመት ቁመታ ድማ 30 እመት ይኹን ነታ መርከብ ኣብ ላዕላይ እመት ዝቁመቱ መስኮት ግበረላ ኣፍ ደገ እታ መርከብ ድማ ብጎባኣ ግበሮ ታሕታይን ካልኣይን ሳልሳይን ደርቢ ግበረላ ምንታ ኣብ ትሕቲ ሰማይ ህያው ትንፋስ ዘለዎ ኩሉ ስጋ ክጠፍእሲ እንሆ ድማ ኣነ ማይ ኣሂን ኣብ ምድሪ ከምፅየ እሞ ኣብ ምድሪ ዘሎ ኩሉ ክመውት እዩ ምሳኻ ግና ኪዳነይ ከቕውም እየ ንስኻ ምሳኻ ድማ ደቅኻን ሰበይትኻን ኣንስቲ ደቅኻን ናብ መርከብ ክትኣቱ ኢኻ ምሳኻ ብሂወት ምእንቲ ክሕልዎም ድማ ካብ ኩሉ ህያው ካብ ስጋ ዘበለ ከክልተ ካብ ኩሉ ዓይነት ናብ መርከብ ኣእቱ ተባዕታይን ኣነስታይን ይኹኑ ንስኻ ብሂወት ምእንቲ ክትሕልዎምሲ ካብ ዓዋፍ በብዓይነተን ካብ እንስሳ በብዓይነቱ ኣብ ምድሪ ለመም ካብ ዝብል በብዓይነቱ ጌርካ ኣብ ዝኾነ ዓልየት ከክልተ ናባኻ ይእተው ካብ ዝብላዕ ኩሉ ዓይነት ብልዒ ድማ ንኣኻን ንኣታቶምን ቀለብ ክኸውን ኣእቲኻ ኣባኻ ኣክቦ ኖህ ድማ ከምኡ ገበረ ከምቲ እግዚኣብሔር ዝኣዘዞ ንኩሉ ነገር ከምኡ ገበረ እግዚኣብሔር ድማ ንኖህ በሎ ኣብዛ ወለዶ እዚኣ ኣብ ቅድመይ ጸዲቕካ ረኺበካ እየ እሞ ምስ ብዘላ ቤትካ ናብ መርከብ እቶ ድሕሪ 7 መዓልቲ ኣነ ኣብ ምድሪ 40 መዓልትን 40 ለይትን ከዝንም እየ እቲ ዝገበርክዎ ኩሉ ህያው ድማ ካብ ዝባን ምድሪ ክድምስሶ እየ እሞ ኩሉ ንጹህ እንስሳ 7 ተባዕታይን ኣነስታይን ኣብ ኩሉ ዘይንጹህ እንስሳ ከዓ ከክልተ ተባዕታይን ኣነስታይን ካብ ዕዋፍ ሰማይ ድማ ምእንቲ ኣብ ልዕሊ ኩላ ምድሪ ዘርኢ ክኾኑ ብሂወት ክተርፉ 7 ተባዕታይን ኣነስታይን ምሳኻ ውሰድ ኖህ ድማ ከምቲ እግዚኣብሔር ዝኣዘዞ ኩሉ ገበረ ኖህ ድማ እቲ ማይ ኣይሂ ኣብ ምድሪ ክኸውን ከሎ ወዲ 600 ዓመት ኮይኑ ነበረ ኖህን ደቁን ሰበይቱን ኣንስቲ ደቁን ከዓ ምስ ብዛዕባ ማይ ኣይሂ ናብ መርከብ ኣተው
ካብ ንጹህ እንስሳን ካብ ዘይንጹህ እንስሳን ካብ ኣዕዋፍን ካብ ምድሪ ለመም ካብ ዝብሉን ኩለን ኣብቲ ኣምላኽ ንኖህ ዝኣዘዞ ከክልተ ተባዕታይን ኣነስታይን ናብ ኖህ ናብ መርከብ ኣተው። ኮነ ከዓ ድሕሪተን 7 መዓልቲ ማይ ኣይሂ ኣብ ምድሪ ኮነ። ኣብ መበል 600 ዓመቱ ንዕድመ ኖህ ኣብታ ካልኣይቲ ወርሒ ኣብታ ወርሒ ድማ ኣብ መበል 17 መዓልቲ በታ መዓልቲ እቲኣ ናይቲ ዓበይቲ መዓሙቕ ዓይኒ ማያት ተቐደ። መሳኹቲ ሰማይ ድማ ተኸፍተ። 40 መዓልትን 40 ለይትን ከዓ ኣብ ምድሪ ዘነመ። በታ መዓልቲ እቲኣ ድማ ኖህን ደቁን ከዓ ሴምን ካምን ያፌትን ሰበይቲ ኖህን 3 ኣንስቲ ደቁን ድማ ምስኦም ኣብ መርከብ ኣተው። ንሳቶምን ኩሉ ኣራዊት በብዓይነቱን ኩሉ እንስሳ በብዓይነቱን ኣብ ምድሪ ለመም ዝብል ኩሉ ለመምታ በብዓይነቱን ኩለን ኣዕዋፍ በብዓይነትን ኩለን ጮራሩን ክንፊ ዘለዎም ኩሉ ኣብ ናብ መርከብ ኣተው። ህያው ትንፋስ ካብ ዘለዎ ኩሉ ስጋ ከክልተ ናብ ኖህ ናብ መርከብ ኣተወ። እቶም ዝኣተው ድማ ከምቲ ኣምላኽ ዝኣዘዞ ኣብ ኩሉ ስጋ ተባዕታይን ኣነስታይን ኣተው። እግዚኣብሔር ከዓ ብድሕሪኡ ዓፀዎ። ማይ ኣይሂ ድማ 40 መዓልቲ ኣብ ምድሪ ዘነመ። እቲ ማይ ከዓ በዝሐ ነታ መርከብ ድማ ኣልዓላ ካብ ምድሪ ከዓ ንላዕሊ ክበለት። እቲ ማይ ድማ በርትዐ ኣብ ምድሪ ከዓ ኣዝዩ በዝሐ። እታ መርከብ ድማ ኣብ ልዕሊ ማይ ተጽባህልል ነበረት። እቲ ማይ ኣብ ልዕሊ ምድሪ ኣዝዩ እናበርትዐ ኸደ። ኣብ ትሕቲ ብዘሎ ሰማይ ዝነበረ ኩሉ ነዋሕቲ ኣኽራናት ከዓ ተጐልበበ። እቲ ማይ 15 እመት ንላዕሊ ደየበ። እቲ ኣኽራን ከዓ ተጐልበበ። ሽዑ ኣብ ምድሪ ዝወሳወስ ስጋ ዘበለ ኩሉ ኣዕዋፍን እንስሳን ኣራዊትን ኣብ ምድሪ ለመም ዝብል ኩሉ ለመምታን ኩሉ ሰብን ሞተ። ኣብ ንቁፅ ምድሪ ዝነበረ ኩሉ ኣብ ኣፍንጭኡ ትንፋስ ህያው መንፈስ ዝነበሮ ሞተ። ኣብ ልዕሊ ምድሪ ዝነበረ ኩሉ ህያው ጠፍአ። ካብ ሰብ ክሳዕ እንስሳ ለመምታን ኣዕዋፍ ሰማይ ካብ ምድሪ ጠፍኡ። ኖህ ጥራይ ምስቶም ምስኡ ኣብ መርከብ ዝነበሩ ተረፈ። እቲ ማይ ድማ ክሳዕ 150 መዓልቲ ኣብ ምድሪ በርትዐ። Genesis chapter 8, verse 9 through the end, and Genesis chapter 9, verse 1 through 7. From the book of Genesis of Moses, the ark prophet, may his blessings be with us. Amen. Amen. But the dove found no resting place for the sole of her foot, and she returned to him in the ark, for the waters were on the face of the whole earth. So he put out his hand and took her, and brought her to himself in the ark. Then he waited yet another 7 days, and again he sent out the dove from the ark. The dove returned to him in the evening, and behold, a freshly plucked olive leaf was in her mouth. And Noah knew the waters had receded from the earth. So he waited yet another 7 days, and again sent out the dove. However, she did not return to him any more. And it came to pass in the 601st year of Noah's life, in the 1st month, on the 1st day of the month, the waters were dried up from the earth. And Noah removed the covering of the ark, and looked, and indeed the surface of the ground was dry. Now in the 2nd month, on the 27th day of the month, the earth was dried. Then the Lord God spoke to Noah, saying, Go out of the ark, you and your wife, and your sons and their wives with you. Also bring out with you every living thing of all flesh, birds and cattle, and every creeping thing that moves upon the earth, so they may abound on the earth, and increase and multiply on the earth. So Noah went out, along with his wife and his sons and their wives. Every animal, every bird, and every creeping thing that moves upon the earth, according to their kind, went out of the ark. Then Noah built an altar to God, and took of every clean animal and of every clean bird, and offered whole burnt offerings on the altar. So the Lord God smelled a sweet aroma. Then the Lord God thought it over and said, I will never again curse the earth because of man's works, although the mind of man is diligently involved with evil things from his youth. Nor will I again destroy every living thing as I have done. While the earth remains, seed time and harvest, cold and heat, summer and spring shall not cease by day or by night. Thus God blessed Noah and his sons and said to them, Increase and multiply and fill the earth and have dominion over it. For the dread and fear of you shall be upon all the wild animals of the earth, all the birds of heaven, all that move upon the earth, and all the fish of the sea. I have put them under your authority. Every moving thing that lives shall be food for you. I have given you all things, even as I did the green herbs. But you shall not eat flesh with its lifeblood. Surely for your lifeblood I will demand a reckoning. From the hand of all the wild animals I will require it.
and I will require the life of man at the hand of his fellow man. Whoever sheds man's blood, by man his blood shall be shed, because I made man in God's image. So then increase and multiply and fill the earth and have dominion over it. Proverbs chapter 9, verse 1 through 11. From the book of Proverbs of Solomon. May his blessings be with us. Amen. Amen. Wisdom built her house, and she supported it with 7 pillars. She offered her sacrifices. She mixed her wine in a bowl and prepared her table. She sent her servants, inviting people to the bowl with a lofty proclamation, saying, "He who is with discernment, let him turn aside to me." And to those in need of discernment, she says, "Come eat my bread and drink the wine I mixed for you. Forsake lack of discernment, and you shall live. Seek discernment, and so you may live, and keep straight your understanding with knowledge. He who chastises evil men shall receive dishonor to himself, and he who reproves the ungodly man shall be blamed himself. Do not reprove evil men, so they may not hate you. Reprove a wise man, and he will love you. Give the opportunity to a wise man, and he will be wiser. Instruct a righteous man, and he shall continue to receive it. The fear of the Lord is the beginning of wisdom, and the counsel of saints is understanding. For to know the law is characteristic of a good mind. For in the manner you will live a long time, and the years of your life shall be increased." ትርጓሜ ምሳሌያተ ሰሎሞን ይቤ መተርጉም ጥበብ ሐነጸት ላቲ ቤተ ይብል በእንተ ጥበብ ለሃበ ወልድ እግዚእነ ኢየሱስ ክርስቶስ ወህንጻ ቤትኒ ውእቱ ቤተ ክርስቲያን ቅድስት ዘረሰያ መርስ መድኃኒቶም ለማሃይምናን በቱ ይቤ ወአቀመት ላቲ ሰብአተ አእማደ ይብል በእንተ ሰብአቱ አእማድ እንበነ ሰብአቱ ሰራዊታት እንተ ውስተ ቤተ ክርስቲያን እሉ እምንቱ ማዕረጋተ ካህናት ወይቤ ወዘብሃት ጥብሃታተ ወአስተዳለወት ማእደ ይብል በእንተ ውእቱ ስጋሁ ወደሙ ለክርስቶስ ዘረሴ መድኃኒተ ለሕዝብ በውስተ ቤተ ክርስቲያን ህየንተ ጥብሃት ዘለደቂቀ እስራኤል ይቤ ወፈነወት አግብርቲሃ ከመ ይጸውዕ በልዑል ስብከት ይብል ዘንተ ከመ ለእመቦ እምኔክሙ አብድ ለይምጻእ ሀብየ ይብል በእንተ አግብርት ለሃበ ካህናተ እግዚእ ዘረሰዮም ውስተ ቤተ ክርስቲያን ወአዘዞሙ ከመ ኢያጽርኡ በኩሉ ጊዜ እምትምህርተ አሕዛብ ከመ ይሁር እምኔሆሙ እበድ በእፎ ትምህርታት ወይደሉ ለካህናት ከመ ካይበ ከመ ይዋህዩ ግብራተ መሪኤቶም ወለእመኮነ ለዝልፉ ውስተ ኃጣይእ ወእበድ እምውስተ መድኃኒተ ነፍሱ ወይሂጥዎ ከመ ይትወለጥ እምእልኩ ግብራት ወይጹር አርእቶ ለክርስቶስ ማዕርኢረ ይቤ ወእብሎሙ ንዑ ብልዑ እምህብስቴ ወስትዩ ወይኔ ዘትሱህ ይብል በከመ መዓድዎሙ ካህናት ለመርኤቶም ወአግሃስዎሙ እምኃጣይእ ሶቢሃ ይመይጥዎሙ እምስጋሁ ለእግዚእነ ኢየሱስ ክርስቶስ ወደሙ ክቡር ወይቤ ውህድግዋ እምኔክሙ ለእበድ ከመ ትሕየው ይብል ዘይትሜጦ እምስጋሁ ለእግዚእነ ኢይግባእ ሀበ እበድ በኃጢአት ዳይሙ ይኩን ለዝልፉ ሐሳስ የፈቃዱ ለክርስቶስ እስመ ኢይመውት እንከሰ ውእቱ በሞተ ኃጢአት በከመ ይቤ እግዚእነ ኢየሱስ ክርስቶስ እመቦ ዘበልዐኒ ውእቱ የሃዩ በእንቲአየ ወአዲ ያጠር አእምሮታተ መንፈሳውያተ ወይትጋደል ምስለ ዝኩ አእምሮ ለሐሲሰ ትሩፋት ወበእንተ ዝንቱ ይርህቅ ውእቱ እምጽልመተ እበድ ወየሃዩ በብርሃነ ጽድቅ ይቤ ህሱ ጥበበ ከመ ተሃልው ይብል እስመም ከመ ሐሰሰ ብእሲ አእምሮ ወተጋደለ በእንተ አጥርዮቱ እስመ ይወድቅ ውስተ ውእቱ እስከ ለዓለም በከመ ይቤ ወንጌል ቅዱስ በእንተ ዘሃነጸ ቤቶ ዲበ ኮክ ይቤ ዘይሜህሮሙ ለእኩያን የሐስር ርእሶ ወይብል ዘይከስት ምስጢረ አምላካዊተ ለእለ ኢኮኑ ምእመናነ እስመ እምንቱ ይትሄየዩ ቼሃ ወለዘሂ ይብል ወበእንተ ውእቱቼ ይብል ወንጌል ቅዱስ ኢትሃቡ ቅዱሳተ ለከላባት ወኢትደዩ ባህርየክሙ ቅድመ አህሩ ወበተፍጻሜቱ ለዝ ይቤ ሀቦ ለጠቢብ ምክንያተ ከመ ይወስክ ጥበበ ይብል ለለኩሉ ዘከሰትከ ጥበበ ለምእመና ዘበህገ ክርስቶስ አእምሮታተ መንፈሳውያተ እስመ እሙንቱ ይወስኩ ጥበበ ላዕለ ጥበቢሆም ወበእንተ ውእቱ ይቤ ወንጌል ቅዱስ እስመ ለዘቦ ይህብዎ ወይወስክዎ ወይቤ ቀዳሚሃ ለጥበብ ፈሪሃ እግዚአብሔር ይብል
كما يجبر بأسي ترفاته لهاسيس زوكون مقبارات ألم دائمو يكون بكل مقباراته فرح እግዚአብሔር وحساس يفقادو وبأنت زنتو يكون لتو كلهم فقاداته ويبيا مكر قدسان يسك أمره يبل بأنت وأتو اسم لبئسي يدلو كما يتميت بفقاد رؤسو دائمو يتهات ويهتد ممهر بيت كريستيان بزوتو يكون مدهانيت نفسو اسم مكرم لأبو ممهران تميهرو لبئسي مدهانيت نفسو وتو يسكو أمره بأنتها زهالفة وبأنتهي زي مس يبيا وأمره هجسة هير وأتو للب يبل بأنت هجسة لها والثانيات እግዚአብሔር ዘወሰነ እምትእዛዛት ወህድገታት ወትኩን ህሊናሁ ለብእሲ ምዩጠ ምኑናድ ለዝልፉ ወሐሲሰ ትሩፋት ይብየ ከመትህየው በዝንቱ ስጋ ህይወተ ነዋሃ ወይትወሰካከ አመታተ ህይወትከ ይብል እስመ ለእመ ብእሲ ኮነ ብእሲ ሃውር በትእዛዘ እግዚኡ ወሐሳሴ ትሩፋት እስመ ህይወት ተውህበ ለቱ ويهقل منه منتني بأموتوتو لهاتيات وزس يهي وستهاتيات اسمه موت وأتو ولمني كون هيا واسمناه حاصر هيوتو بهاتيات ونسأله إنك الإግዚአብሔር كما يردأن لقبير فقادو وناس مرة بتر وناس مرة وتر بهايمانوت زل كريستوس لوتو سبحات إزياني وزلفني والعالم عالم أمين ኢሳያስ 40 ካብ 9 ስጋብ 31 ነቢ ኢሳያስ ዝተንበዮ ትንቢት በረኸቱ ምስ ኩልና ንዘለዓለም ይኹን አሜን አሜን ነቲ ኣብቲ ብስራት ተበስሪ ጽዮን ናብ ነዊሕ ከረን ደይቢ እቲ ብስራት ተብስሪ ኢየሩሳሌም ድምፅኺ ብሓይሊ ዓዋ ብሊ ብዘይ ፍርሃት ዓው በሊ ንኸተማታት ይሁዳ እነሆ ኣምላክኩም ኢልኪ ንገሪ እነሆ እግዚአብሔር አምላክ በኃይሊ ይመጽእ በቅልጽሙ ድማ ይገዝእ እነሆ ዓስቡ ምስኡ አሎ ካሕሱኽ ቀቅድም ይኸይድ ንመጓሲኡ ከም ዓሳ ጓሳይ ዘውፍር ንዕያውቱ ኣብ ቅልጽሙ ክእኽክብ ኣብ ሕቑፉ ከዓ ከስከሞም ንተን ቤጣቤጥ ድማ ቤጠቧ ድማ በህድአት ክመርሐን እዩ ንማያት በኢዱ ዓሚኹ ዘሰፈረ ንሰማያት ከዓ በጻብዑ ዘሰደረ መን እዩ ንሓመድ ምድሪ ካብ ሚዛን ዝኣከበ ንኣኽራን ሚዛን ንጎረቢት ድማ ብነጥሪ ከመዘንኸ መን እዩ ንመንፈስ እግዚአብሔር ዝመርመረ ወይስ መኻሪኡ ኮይኑ ዝመኽሮኸ መን እዩ ምስ መን ተማኸረ ኣእምሮ ዝሃቦ እቲ ቁኑዕ መገዲ ከዓ ዝመሃሮ ፍልጠት ዘፍለጦ መገዲ ምስተውዓል ድማ ዘርአዮኸ መን እዩ እንሆ ኣህዛብ ከም ሓንቲ ነጥቢ ኣብ ዕትሮ ከም ሓንቲ በሰር ኣብ ሚዛን ይቁፀሩ እንሆ ንደሴታት ከም ተጓግ የልዕል ሊባኖስ ንምንዳድ ኣይኣክልን እንስሳውን ንመስዋዕቲ ምሕራር ኣይኣክልን ኩሎም ኣህዛብ ኣብ ቅድሚኡ ከም ሓደ ግዛዕ ኣይረአዩን ሓንቲ ከም ዜልቦ ከም ከንቱነት ገይሩ ይቆፅሮም እምበኣርሲ ንኣምላኽ ምስ መን ተመሳስልዎም ምስ ኣየናይ መልኣከ ተመዓራርይዎ ኢኹም ገባር ምስሊ ነፍሲ ገይሩ ጣዖት ይገብር እሞኸ ኣምካኺ ድማ በወርቂ ይልበጥ ብሰንሰለት ብሩር ከዓ ይስልሞ እቲ ክሳዕ ክንድዚ ክስወቕ ዓቕሚ ዘይብሉ ድኻስ ዘንቆንቁን ዕንጨይቲ ድሕሪ ዘይነቃነቕ ምስሊ ዝገብርሉ እኽሊ ድማ ይደሊ ኣእምሮ የብልኩምን እኳዶ ኣይተሰምዑን ኢኹም ንሱ እዩ ኣብ ልዕሊ እታ ከባብ ምድሪ ዝቕመጥ እቶም ኣብ ዝነብሩ
ኣብ ኣዝነብሩ ከዓ ከም ኣንበጣ እዮም ንሰማያት ከም ገንጸላ ዝፍንጥሖ ዝሰጥሖ መሕደሪ ክኸውን ድማ ከም ድንኳን ዝገብሮ ንሱ እዩ ንመሳፍንቲ ገለ እኳ ከም ዘይኮኑ ንፈራዶ ምድሪ ከም ምናምን ዝገብሮም ንሱ እዩ ብኡ ሱር ካብ ምድሪ ምስ ሰደዱ ንሱ ኡፍ ይብለሎም እሞ ይነቕፁ ዘራጊቶ ከዓ ከም ቦቕቦቕ ይወስዶም ኣማዓራርዮስ ምስ መን ከተመሳሰሉኒ ኢኹም ይብል እቲ ቅዱስ ዕንቲኹም ናብ ልዕሊ ቋሕ ኣቢልኩም ረኣዩ ነዚ ዝፈጠሮ መን እዩ እቲ ሰራዊቶም ብፍቕዲ ዘውፅኦ በብስሞም ዝፅውዖም እዩ ከም ዕቤት ምልኩን ከም ብርታዒ ሓይሉን እተላዕለ ሓደ እኳ ኣይተርፍን ኣታ ያዕቆብ ከመይ ደኣ ከምዚ ትብል እታ እስራኤልሲ ከመይ ኢልካ ኢኻ ኢኺ መገደይ ካብ እግዚአብሔር ሕብእቲ እያ ፈራደይ ከዓ ካብ ኣምላኸይ ሓሊፉ እዩ ኢልካ ትዛረብ እቲ ንወሰናት ምድሪ ዝፈጠር እግዚአብሔር ዘላለማዊ ኣምላኽ ከም ዝኾነ ከም ዘይደክምን ከም ዘይሕለልን ኣእምሩ ከም ዘይምርመርን ኣይትፈልጥን ዶ ኣይሰማዕኻን ዶ ኢኻ ንድኹም ሓይሊ ይህብ ንስኑፍ ከዓ ብርታዕ ይውስኽ ኣጋብዝ ይደኽሙን ይሕለሉን ኣባፅሕ ድማ ሰንከልከል ኢሎም ይወድቁ እቶም ንእግዚአብሔር ዝጽበዩ ግና ሓይሎም ይሕደስ ከም ንስሪ በኽናፍ ይድይቡ ይጎዩ እሞ ኣይሕለሉን ይኸዱ እሞ ኣይደኽሙን ትንቢት ዳንኤል ምዕራፍ 7 ካብ ፍቕዲ 2 ክሳብ 15 ነቢይ ዳንኤል ዝተነበዮ ትንቢት በረኸቱ መስኩልና ንዘለዓለም ይኹን ኣሜን። ዳንኤል ከምዚ ኢሉ ተዛረበ ለይቲ ብራእየ ይረአኹ እንሆ ከዓ እቶም 4 ንፋሳት ሰማይ ኣብ ልዕሊ እቲ ዓብዪ ባሕሪ ይጋጨው ነበሩ ካብቲ ባሕሪ ድማ በበይኖም ዝዓይነቶም 4 ዓበይቲ ኣራዊት ወፁ እቲ ቀዳማይ እንስሳ ይመስል ኣኽናፍ ንስሪ ድማ ነበሮ ኣኽናፍ ክሳዕ ዝምንቆሳ ከዓ ጠመትክዎ ካብ ምድሪ ተንስኤ ከም ሰብ ድማ በእጋሩ ደው በለ ልቢ ሰብ እውን ተዋህቦ እንሆ ድማ ካልኣይ ንድቢ ዝመስል ካልእ ኣራዊት ንሱ ብጎድኑ ተንስኤ 3 ዓጽሚ መሰንገለ ኣብ ኣፉ ኣብ መንጎ ኣስናኑ ነበረ ተንስእ እሞ ብዙሕ ስጋ ብላዕ ከኣበልዎ ድሕሪዚ እንሆ ካልእ ኣራዊት ኣብ ጎድኑ 4 ክንፊ ዑፍ ዝነበሮ ንነብሪ ዝመስል ጠመትኩ እዚ ኣራዊት እዚ 4 ርእሲ ነበሮ ግዝኣት ድማ ተዋህቦ ድሕሪዚ ብራእያት ለይቲ እንሆ መፍርህን መሰክሕን ኣዝዩ ብርቱዕን ዝኾነ 4 ኣራዊት ርአኹ ዓበይቲ ኣስናን ሓፂን ነበሮ ይውሕጥን ይጥሕንን ነቲ ዝተረፈ ከዓ በእጋሩ ይረጋግጾን ነበረ ካብቶም ቅድሚኡ ዝነበሩ ኩላቶም ኣራዊት በይኑ ዓይነቱ እዩ ዝነበረ 4 ኣቕርንቲ እውን ነበሮ ኣነ ነቶም ኣቕርንቲ እስተብህለሎም ነበርኩ እንሆ ከዓ ኣብ ማእኸሎም ንእሽቶ ካልእ ቀርኒ ወፀ ካብቶም ቀዳሞት ኣቕርንቲ ድማ 3 ኣብ ቅድሚኡ ተመንቆሱ እንሆውን እዚ ቀርኒ እዚ ዓይኒ ሰብ ዝመስል ዓይንን ዓብዪ ነገር ዝዛረብ ኣፍን ነበሮ ኣነ ዝፋናት ክሳዕ ዝነብሮ እጥምት ነበርኩ ሓደ ጥንታዊ ዝመዓልቱ ድማ ተቐመጠ ክዳኑንቱን ጻዕዳ ከም በረድ ፀጉሩ ርእሱ ከዓ ከም ጽሩይ ጸምሪ እዩ ዝፋን ሃልሃልታ ሓዊ መንኮራኹሩ ድማ ጉሁር ሓዊ እዩ ውሒዝ ሓዊ ውሕዝ ኣብ ቅድሚኡ ከዓ ይወፅእ ነበረ 1000 ግዜ 1000 የገልግልዎ እልፊ ግዜ እልፊ ድማ ኣብ ቅድሚኡ ቆይሞም ነበሩ ፍርዲ ኾነ መጽሓፍቲ እውን ተገንጸለ ሽዑ ኣነ ብዛዕባቲ
ቀርኒ ተዛረቦ ድምፂ ዓበይቲ ቃላት ጠመትኩ እቲ ኣራዊት ክሳዕ ዝቕተል ጠመትኩ ስጉኡ ጠፍአ ምእንቲ ክነድድ ከዓ ንሓዊ ተዋህበ ካብቶም ዝተረፉ ኣራዊት ድማ ግዝኣቶም ተወስደ ምናሕ ህይወት ግና ንዘመንን ንውስን ግዜን ተወሰኸሎም ብራእያት ለይቲ ጥምት ነበርኩ እንሆ ከዓ ወዲ ሰብ ዝመስል ብደመና ሰማይ ይመጽእ ነበረ ናብቲ ጥንታዊ ዝመዓልቱ ድማ በጽሐ ቅድሚኡ እውን ኣቕረብዎ ኩላቶም ኣህዛብን ወገናትን ቋንቋታትን ከገልግልዎስ ግዝኣትን ክብርን መንግስትን ንዑ ተዋሃቦ ግዝኣቱ ዘይሓልፍ ዘለዓለማዊ ግዝኣት እዩ መንግስቱን ከቶ ኣይክትጠፍእን እያ ኣነ ዳንኤል መንፈሰይ ኣብ ውሽጢ ስጋይ ሰንበደ እቲ ረእያት ርእሰይ ከዓ ኣጨነቐኒ ትርጓሜ ረእየ ዳንኤል ይቤ መተርጉም ይቤ ኣነ ዳንኤል ርኢኩ በረእየ ሌሊት ኣንበሩ መናብርት ይብል በእንተ መናብርት ለሃበ ስብሃተ መለኮት ወይቤ ይቤ ወነበረ ብሉየ ሞኤል ወዝንቱ ይትመሰል እስመ መናብርት ለሃበ ስብሃተ መለኮት ወዝንቱ ይትመሰል እስመ እግዚአብሔር ልዑል አብርሃ ልቦናሁ ለነቢይ እስመ ረከቦ ለአምላክ ዘበስብሐት ይሁ ይቤ ወአልባሲሁ ጻዕዳ ከመ በረድ ይብል በእንተ ውእቱ ብርሃነ መለኮት ወስዕርተ ርእሱ ከመ ጸምር ንጹህ ይብል በእንተ ውእቱ ለቡልየ ሞኤል ጥንቶ ይቤ ወመንበሪሂ እሳት ዘይነድድ ውእትቸ በከመ ነገረነ ስብሐተ መለኮት ይቤ ፈለገ እሳት ቅድሜሁ ይውህዝ ይብል በእንተ ውእቱ ትእዛዛትሁ አምላካዊት እንተ እንበለ ክልአት ይቤ አእላፈ አእላፋት ወትልፊተ አእላፋት ይቀውሙ ቅድሜሁ ይብል በእንተ ውእቱ መላእክተ ወሊቃነ መላእክት ወኩሎም ሀራ መንፈሳውያን ይቤ በእንተ ቀዊም ቅድሜሁ ከመ ተምሳልያን ትእዛዛትሁ ወአቃቢያነ ግብሩ ይሴብህዎ ወይቀድስዎ ዘእንበለ ጽርዓት ወይቤ ወነበረ መኮንን ውእትቸ በከመ ነገርነ ከመ ውእቱ ረከቦ ለአምላክ ይቤ ወተከሱ መጻሕፍት ይብል በእንተ ቃላትሆሙ ለነቢያት እለተነበይ በእንተ ምጽአቱ ለክርስቶስ ይቤ ወርኢኩ ሰቢሃ ቃላተ ነገር ብዙሕ ይብል ይባብያተ ወስብሃተ መላእክት ቅዱሳን ወሊቃናት ወስልጣናት ይቤ ይነብብዋ አቅርንተ ዛትቸ ስብሃተ ሰራዊት ልዑላነ አቅርንት በከመ ነገረ ዮሐንስ ወንጌላዊ በውስተ ራእዩ በእንተ አርባዕቱ እንስሳ እስራ ወአርባዕቱ አእሩግ እሎ እምንቱ ሰራዊት ልኡካን ከመ እምንቱ ይሴብህዎ ዘእንበለ ጽርዓት ወይብሉ ቅዱስ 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 እግዚአብሔር ቅዱስ ይብዬ ወሪእኩ ዝኮ አርዌ ወጠፋ ስጋሁ ወተቀትለ ወወሃቡ ስጋሁ ያውኢ በእሳት ወተሃይደ ስልጣኖሙ ለኩሎሙ አራዊት ይብል ከመ አማ አሰርአየ ክርስቶስ ይትነጽሐ ሰይጣን ወይለብስ ወይለስህ ኃይሉ ወይትሃየድ ስልጣኑ ዘኮነ ይሜብል በቱ ላዕለ እጓለ እመሕያው እምአዳም እስከ ምጽአተ ክርስቶስ ወይወዲእዎሙ ውስተ እሳተ ገሃነም ወሰበ መጽአ እግዚእነ አድኃኖሙ እምእደዊሁ ወአይረገሙ እምሲኦል ወኀደጎ ለዲያብሎስ ውስተ እሳት ዘለዓለም ከመ ይቤ ለሊሁ በወንጌል ቅዱስ ለእለ በጸጋሙ ሁሩ ውስተ እሳት ዘለዓለም እለት እንተ ድለው ለዲያብሎስ ወለሃራሁ ይቤ ርኢኩ ነወናሁ ዘመጽአ በደመና ሰማይ ከመ ወልደ እጓለ እመሕያው ይብል በእንተ ዝንቱ ከመ ውእቱ ርእየ ዘይከውን እምትስጉተ ቃለ አብ ይቤ ወናሁ መጽአ በደመና ሰማይ ይብል በእንተ ደመና እግዝእትነ ማርያም ንጽሕት ይቤ ወመጽአ ሀበ ቡልየ ሞኤል ይብል በእንተ ውእቱ ጽምረተ ቃል አምላካዊ ምስለ ብእሴ ይቤ ወተውህበ ለቱ ምኩናን ወክብር ወመንግሥት ይብል በእንተ ውእቱ እምግብረ አሃዱ ከዊን ኮነ አሃደ መሲያ ወአሃደ እግዚአ ወአሃደ ፈቃደ ወአሃደ ቅኔ ይቤ ወኩሎሙ አሕዛብ ወነግድ ወባሕውርት ወልሳናት ይትቀነዩ ሎቱ ይብል እስመ እምድኅረ ምጽአተ ክርስቶስ ትከውን ሃቲ ጽምረተ ህዝብ ከመ ዘደቂቀ እስራኤል ዘበበ ጊዜሆሙ ወባሕቱ ኩሉ ዘይአምኑ እምደቂቀ እስራኤል እኒ ይከውን በክርስቶስ ህዝበ ህሩየ ወትርጓሜሁ ይትቀነዩ ሎቱ ዘውእቱ ይአምኑ ብሂል በስሙ እምስራቀ ፀሐይ እስከ ዓረብ ይሰግዱ ሎቱ ይቤ ወመንግሥት ዘኢይማስን ዘውእቱ ዘኢይሐልፍ ወመሃይምናን በክርስቶስ እስከ ማህለቅተ ዓለም ወውእቱ ካዕበ ንጉሥነ ወአምላክነ ሎቱ ስብሐት እስከ ለዓለመ ዓለም አሜን።
ናይ እስክንድርያ ሊቀ ጳጳሳት ቅዱስ አባ ዮሐንስ ናብ ናይ አንጾኪያ ሊቀ ጳጳሳት ኣብ ኪራኮስ ኣብ ዘላኾም መልእክቱ ከምዚ ይበለ እቲ ኣብ ሕልወና ኣብን ወልድን መንፈስ ቅዱስን ከም ዘሎ እንፈልጦ መለኮት ኩለትናሁ ናብ ከም ዝኾነ እቲ ሰብ ዝኾነ ካብ ሰለስተ ኣካላት ሓደ ኣካል ከም ዘይኮነ ብምባልነቶም ሰለስተ ኣካላት ኣብ ወልድ መንፈስ ቅዱስ ከም ሰብ ከም ዝኾነ ዝሓስቡን ዝዛረቡን ከምኡውን ሓደ መለኮት ሓደ ባሕሪ ከም ዝኾነ ከም ኣብን ወደ መንፈስ ቅዱስ ኣካል ዘለዎ በሓደነት መለኮት ምስ ኣብን መንፈስ ቅዱስን ብሓቂም እንመስግኖ ሓደ ኣካል ናይ እግዚአብሔር ቃል ነፍስን ስጋን ወሲዱ ሰብ ከም ዝኾነ ንዘይኣምኑ ንሕና ዘውግዞም እቶም ክልተ ኣካላት ኣብን መንፈስ ቅዱስን ግና ፈጺሞም ሰብ ኣይኮኑን። ኦ ብፁዓን ንሕና እውን ከመሃትኩም ናይ ኣካላት መለኮት ናይ ኣብን ወልድን መንፈስ ቅዱስን ነናቶም ነንበይኑ እዩ ንዝበሉ ነውግዞምን ነፈልዮምን ዝተፈላለዩ ስለ ዘይኮኑ ብመለኮት ሓደ እዮም እምበር ንሕናስ ነታ ብመንፈስ ቅዱስ ተገሊጹሎም ካብ እግዚአብሔር ረኪቦም ዝጸሓፍዋ ናይ ኣቦታትናን ሃይማኖት ንኣምንን ንቕበልን። ኦ ንጹሓን ኣቦታትና ብዛዕባ እንሰገድሎም ቅድስ ስላሴ እንዛረቦ ዘረባ በዚ ምስጢር እዚ ምስኻትኩም ሓደ ከም ዝኾናን ነዚ ድማ ብኣኻትኩም ንእመን ኢና። ኣምላክ ብዝፈጸሞ ስጋውየ ከመይ ኢሎም ከም ዝኣምኑ ናይ ቅዱሳን ኣቦታትና ሃይማኖት ንዛረብ ኣሎና። እዚ ድማ እቲ ኩሉ ግዜ ምስ ኣብን መንፈስ ቅዱስን ዝመስገን ካብ ሰለስተ ኣካላት ሓደ ኣካል እግዚአብሔር ቃል ብዝፈጸሞ ሰብ ምዃን እዩ። ኣባና ኣብ ዘላ ቅድስ ቤተ ክርስቲያን ብምጠን ኣእምሮና ውሱን ስርዓት ብምዃኑ ነዚ ምስጢር ስጋውየ ንኽንምህር ኣምላክ ዝኽበሮ ሰብነትኩም የገደና እዩ። ሕጂ እውን ንሕና ነዚ ንምግባር ድልዋት ኢና። በቲ ዓለም ከይተፈጥረ ካብ ኣብ ዝተወልደ ካብ ኣብን መንፈስ ቅዱስን ቀዳማዊ ዝኾነ ካብ ሓቀኛ ብርሃን ዝተረኸበ ሓቀኛ ብርሃን ንኣብ በመልክዕ ዝመስሎ ብባህሪ ዝተኻኸሎን ምልዋት በዘይብሉ ብሓደ ወልደ እግዚአብሔር ንኣምን ንብል። ካብቲ ኣዳም ብሓጢኣቱ ተታሒዝዎ ዝነበረ ፍዳን መርገምን ከምኡውን ካብ ዘፈረዶ ፍርዲ ነቶም ፍጡራኑ ክድሕን ኣብ ዝደልየሉ ግዜ ካብ ዙፋን ጎይትነቱ ከይተፈልየ ካብ ሰማይ ሰማያት ወሪዱ ኣብ ማኅፀን ነቲ ድንግል ማርያም ሓደረ። ብግብሪ መንፈስ ቅዱስ ውነቲ ካብ ዘርኢን ሩካብየ ንጹህ ዝኾነ ስጋኻ ካብኣ ተዋሃደ። ብዝተፈልየ ኣካሉ እውን ምሱ ሓደ ገበሮ። እትፈለጥን እትዛረብን ነፍስ እውን ኣለዎ። ስጋ ብቅድምና ዝነበረ ኣይኮነን። ተዋሃደው ቃልን ስጋን እውን ቅድሚ ዕለተ ጽንሲ ዝነበረ ኣይኮነን። ነቲ ንሐዋርያት ዝመልሶም ዓቢ ኣትናስዮስ ከም ዝበሎ ስጋ እውን ሽዑ እትፈለጥን እትዛረብን ነፍሲ ዘለዎ ስጋ እግዚአብሔር ቃል ኮነ። ሽዑ እውን ናይ ጎይታና ኢየሱስ ክርስቶስ ስጋ ምስ ቃል ተዋሒዱ ናይ ዕለት ጽንሲ ኮይኑ ትቐርጸ። ከምኡ እውን ቅድሚ ልደቱ ዘሎ ግዜ 9 ወርሒ ሓለወ። ካብኡ እውን ብሓቂ ሰብ ኮይኑ ትገልጸ ማሕተመ ድንግልናሃ እውን ኣይለወጥን። ነቲ ዘወለደቶ እግዚአብሔር ቃል ወንሱ ነቶም ድኹማት ይጽዕንዕ። በዘይገርን በዘይምርምርን ብኣካል ተዋሂዱስ ንስጋ ናቱ ገንዘብ ገበረ። እነገረ ልደቱ ሰብ ክፈልጦ ኮነ ክዛረቦ ኣይክእልን እዩ። ኣተዓባብያ ኣካል ክሳእ ዝፈጽም ኩሎ ግዜ 30 ዓመት ጡብ ጠብዩስ ብስጋ ብቆረብ ምዕባይ ፈተወ። ብኩሉ ስራሑ እውን መሰለና በዘይ ዝርአ ሰብኣይ
ዝስወሰዶ ናትና ስጋ እውን ብተዋህዶ አጽንዖ ድሕሪ ሰብ ምዃኑ እውን ከይተፈለጠ ጽዕንኡ ሰብ ዝኾነ ጸንዩ ነበረ ኣብ ስላሴ ዋላ ሓንቲ ኣይተወሰኸን ከመይ ንሱ ሓደ እዩ ንሱ ኣምላክ እዩ ብተዋህዶ ሰብ ዝኾነ እውን ንሱ እዩ ብባሕሪ መለኮቱ ምስ ኣቡ ሓደ እዩ ንሱ ብባሕሪ ስጋ እውን ምሳና ሓደ እዩ ሰማያዊ ንሱ እዩ ምድራዊ እውን ንሱ እዩ ንሱ ይርአን ኣይርአን ንሱ ይወሰንን ኣይወሰንን ንሱ ይድህሰስን ኣይድህሰስን ንሱ ይሓምምን ኣይሓምምን ንሱ ብስጋ ይሓምም ብመለኮት ገና ኣይሓምምን እዩ ናይ እዞም መምህራን ኣቦታትና በረኸቶም ምስኩልና ይኹን ኣሜን ምንተ ንዋሴች ሴተ በእንተ ኩሉ ዘገበርች ሊተ ማርያም ሰናይ ዘታፈቅር ምህረተ በትታቀቢ ዘዚያየ ኃጢአት የሚሃየኩ ሀተሳተ ገብርኤል መልአክ ኦ እግዝእትየ ማርያም ለቺ ድንግል በህሊናቺ ወድንግል በስጋቺ እግዚአብሔር ጸባኦት ሰላም ለቺ ብሩክት አንቲ ወቡሩክ ፍሬ ከርሥእኪ ተፈሥሒ ፍስሕት ኦ ተጸጋ እግዚአብሔር ምስሌኪ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለን ለዓለመ ዓለም አሜን። ወሃለወ ጣሃቲ ብእሲ ዘታፈቅራ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወወለደት ኢቲ ብእሲት ወለተ ወሰደታ ዝብ ለይእት ዝብ ወሰዳ ዝብ ለይእት ወለት ወነገርዋ ለይእት ብእሲት እንዘሃለወት በዚህ ማዕዱ አዌወት በአብይ ቃል እንዘትብል እመንኑ ወሰዳ ለወለትየ ዝእብ ወኢ ምንተ ወኢ አምነት ዘነገርዋ ወሆረታ ቤተ ክርስቲያን ወጸለየት ሀበሰላ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ እንዘትብል አነ አነስእለ ወልድኪ እምህጽንኪ ወነስአቶ ለህፃና እሙስተ ህፅና ለስእል ወአብአቶ ውስተ ቤታ ወአንበረቶ በሳጹን ወነስነሰት ለአሌሁ አፈዋተ ማየ ወርድ ወከደነቶ በአልባ ሳሪር ወበይት ሌሊት አብርሃ ውስተ ቤታ ከመብርሃነ መርበቅ ወበይት ዕለት አምጻት ወለታ ዘመሰጣ ዘእግዝእትነ ማርያም ወትቤላ ንስኢ ወለተቺ ወሊተነ ሀብኒ ወልድየ ዘነሳችዮ እምህጽንየ ወትቤላ ይእቲ ብእሴት ለእግዝእትነ ማርያም ንስእቸ ወልድች ኦ ንግሥተ ሰማይ ወምድር ወአነ እገብር ተስካረች በዕጣን ወማይቶት ጸሎታ በረከታ ይሃሉ ምስለን ለዓለመ ዓለም አሜን። ሃሌሉያ ምህረትች ማርያም አድኅነነ በተአምርኪ ናዘዝነ ማሐዘን ወኃይለ ውርዘትነ ምርሳን ዋልች ተጸውረ በደምዋሉ ሕፃን ተስፋሁ ለቅቡጣን በየጸሎት ወጣን ወበጊዜ ንጹሕ ቁርባን ለናዙዘትነኒ ውስተ ዝመካን ወላዲተ አምላክ ማርያም እንበለ ሰብሳብ ወሩካብየ በይነዛ ቆረኩለች ነሰቃለ ይባብየ ፈቲቶሞ በረከት አቡጭ መሐዘ ወከርብየ ለነዳይ ብእሲ ወለዘረከቦ ምንዳብየ በስተ ቀፈትት ኢሳይያስ ብየ ስብሐት ለኪ ማርያም ማርያም ጻድቃን ዘገዳም ስብሐት ለኪ ማርያም በዝናም ስብሐት ይደሎ ለተአምርኪዮም ወተአምርኪ ተፈስሐ ኩለ ዓለም ዓለም ብምልአ ምድር ብስፍሓ ካብ ኣዴና ቅድስት ድንግል ማርያም በረኸት ረድኤት ክፈላ أدينا قدس رنج مريم كم تم كن محجينا ودخ زمالد كلهم مالدنا كم تم لمن كلهم لمن الناس أم ناس قلت ناس قدرنا ما تقبل لنا برهانة ساخة بدحنا سلام بصحنا بسمايات نبر ربنا سمكاي قدس من صلاه مصافات كم تعب سماي كم دم مدري كنا علت مقبنا لما هبنا احنا نزودلنا بدلهم كم زحرقنا لهم بدلنا حسنا لقلنا هبكفاد احنا نمبر فتنا يتتونا ونقسن حيل كبرين نزل علمنا تكايما امين عزت يا مريم
ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልና ኸደንግል ኢኸ ብስጋ ኹን ድንግል ኢኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ እስኺ ከዓ ንስ ብርኽቲ ኢኸ ፍረ ከርስኹም ምርኺ ኦምልተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሚን ኢየሱስ ክርስቶስ ጥዑመ ስም ለዘይጸውዖ ኢየሱስ ክርስቶስ ብሳይ ሕይወት ለዘይበሎ ክርስቶስ መድኃኒት ለዘይጸምዖ ከመ ይባርኩነ ይፈኑ ወርደው ለሰማይነ ይስቦ ለታውነ ሲሆን ኢየሱስ ክርስቶስ ዛጽሪው መስለው መስቀለ ሞቱ ቅድሜው ቁርባን አዘግተወኝ ገቦ ቁርባን ያባነ ቤተ መራሁ ሰነ ቤተ መራሁ ውስተ ደብተራሁ አመይት ጋቦ ለምሳት ቁርባን አራሁ ለበስተ ስጋ ቅንጽባ ስጋ ቀን ጸግቦ ወነቃደም ከንረዊ ኢየሱስ ክርስቶስ በቃል ቀራንዮ መልከነት ሚያነ ከመነራዮ ለስያ ዙራፊ ለስለተ ለደዩ አምላክ አዊ ለቁስልና ጥዮ ለጠባ ስጋ ከንጸግቦ ወለቃደም ከንሰሮ ኢየሱስ ክርስቶስ ከዚያጽ አይሁዳዊ ካዲ አሚነ ስላሴ ዛልቦ ኢተወልደ ማርያም ዘይቤ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳህሉ ወመሮቱ ያህሉ ምስሌነ ለዓለመ ዓለም አሜን። ወሆረ እግዚእ ኢየሱስ በሳኒታሁ ደብረ ዘይት ወምስሌሁ ያዕቆብ ወዮሐንስ ደቂቀ ዘብዴዎስ አርዳኢሁ ወሰበ ርእይዎ ያዕቆብ ወዮሐንስ ውስተ ቤተ መቅደስ ይቤልዎ ምንት ይሴኒ ዝንቱ ቤተ መቅደስ ወይቤሎሙ እግዚእ ኢየሱስ አማን እብለክሙ ኢይትረከብ ውስተ ዝንቱ ቤተ መቅደስ እብል ዲበ እብን እስመ ይመጽኡ አሕዛብ እምስራቀ ፀሐይ ወእምዕራብ ወይነብሩ ዲበ ማእደ አብርሃም ወይስሐቅ ወያዕቆብ ወለደቂቀ መንግሥትሰ ይሰድዎሙ ወያምጽእዎሙ አፍአ ወይረክቦሙ አብየ ሐዘነ ወአሕዛብሰ ይትፌስሑ ወአንትሙኒ አርዳ እስመ ይበጽሐክሙ መዋእል ኩሉ ወኢገብረ ላዕሌክሙ እኩየ ወዘኢቀተለክሙ ከመ ዘኢገብረ ምግባረ ሰናየ ወያግብእክሙ ሀበ ነገሥት ወመኳንንት ወይቀትልክሙ በእንተ ስምየ ወይጸልእክሙ ኩሎሙ አሕዛብ ወለእመ ቆምክሙ ሀበ ነገሥት ወመኳንንት ኢተሃለዩ ዘትነብቡ ወዘተትናገሩ እስመ መንፈስ ቅዱስ ዘሁዱር ላዕሌክሙ ያነብብ በላዕሌክሙ ወይትናገር በልሳንክሙ ወያስተሃፍሮሙ ለአሕዛብ በእንቲአክሙ ወበእቱ መዋእል ያግብእ አሃውሁ ሎሞት ወአብኒ ወልዶ ወውሉድኒ ይትነስኡ ዲበ አዝማዲሆሙ ወይቀትልዎሙ ወዘሰ አዝለፈ ትዕግስቶ ውእቱ ይድህን ተአገሱ እንከ እስመ ከማሁ ሰደድዎሙ ለነቢያት ቀደምትክሙ ብፁዓን አንትሙ እለ ሰደድክሙ አሕዛብ ወአሃሰርክሙ ወነበቡ ላዕሌክሙ ንባበ ህስወ በእንተ ስምየ አእሙሩ ኦ አሃዊየ እስመ በምስሓ ከብካብ ዘይከውን ለህዝብየ በውስተ ዛቲ ዓለም 300 ዕለታተ እመዋእል አበይት እስመ ይከውኑ ህያዋነ በፍስሓ ወበሐሴት ወበተድላ አሜሃ ይትሃነጻ አብያተ ክርስቲያናትየ ምስራቀ ምድር እስከ ምዕራብ ወይከውን ጉባኤየ በአሐቲ ቤተ ክርስቲያንየ እንተ ሐዋርያት ቅድስት ወንጽሕት ወጽሪት ለስብሐትየ ምስለ አብ ወመንፈስ ቅዱስ ጰራቅሊጦስ ወይከውን መዋዕሊሁ ለጸላኢ ወትረ መዓት ወአጠይቆ
ይስቁክሙ ዜናሁ ወጽአቶ እምነቢያት ሰለስተ ዕለታ ንኡሳነ ወባህቱ አህጽሮን ለእማንቱ መዋእል በእንተ ሁርያንየ ሶበ እያሃጸርክዎን ለእማንቱ መዋእል እምኢተርፈ አሃዱ ውስተ ምድር እምእመናንየ ወለእመ የሃደጎ ህዝብየ በውእቱ መዋእል ገቢረ ኃጢአት ወኢነስሁ እመክእብ መዋእሊሁ ለጸላኢ ሳህሉ ወምህረቱ ያሃሉ ምስሌነ ለዓለም ዓለም አሜን። አመት መስለ ኮንኖ ምስለ ደመ ገባይ ጋር ማይሰንኩ ነፍሴ ውሰደከ ክቡር ኢየሱስ ክርስቶስ ዚያ ሰማያት ወምድር ይትዋቀሱ በእንቲአብ ተኰረትከ በበትር ወተሰይጠትከ ከመ ከለዳት ብሩዕ ሃሌሉያ ምሕረትከ ኢየሱስ አድኅነነ እምታጉለ ሥጋ ወነፍስ ስብሐት ለከ ኢየሱስ ለኩሉ ስብሐት ለከ ኢየሱስ ለሩቃን ልብስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰዓር ንጉሥ ስብሐት ለከ ኢየሱስ ቃል አብ ቅዱስ ካብ ቅድስና ካብ ረድኤትካ ረድኤት ካብ በረኸትካ በረኸት ክፈለና ጾምና ጸሎትና ስግዳና ድማ ስኻ ትሪኦ ስኻ ትቕበሎ ግበረልና ሰሙነ ሕማማት ብሰላም ኣፈጺምካ ብርሃነ ትንሣኤኻ ድማ ብድሓነ ሰላም ኣብጽሓና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቐድካ እንተ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለማሃበና ንሕና ንዝበደሉና በደለም ከም ዝሓደግናሎም በደልና ንኣንሳና እንደገና ክፉ ኣድሕነና ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን። ወዘትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕሊናኸ ደንገል ኢኸ ብስጋኸ ውን ደንገል ኢኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኸ ፍረ ከርስኹም ብርኸም ተጸጋ እግዚኣብሔር ምሳኺ እዩ ፍስቲ ደስ በልካ ኃጢአትና ሰሪየልና ናብ ፍቲ ወድኸ ኢየሱስ ክርስቶስ ምእንታና ምሕረት ለምንልና አሜን። ሀቤከ እግዚኦ አንቃዶኩ ነፍሲየ አምላኪየ ወኪያከ ተወኮልኩ ወኢትሃፈር ለዓለም ወይስሕቁኒ ጸላእትየ። ኦ እግዚአብሔር ነፍሰይ ናባኻ ልዕል ኣለኹ ኦ ኣምላኸይ ኣባኻ ተወኪለ እነኹ ኣይተሕፈረኒ ጸላእተይ በኣይ ደስ ኣይበሎም። መዝሙር 25 ቁጽሪ 1-2 ሀቤከ እግዚኦ አንቃኢዶኩ ነፍስየ አምላችየ ወኪያከ ተወከልኩ ወኢትሃፈር ለዓለም ወይስሐቁኒ ነፍስየ አምላክየ ወኪያከ ተወከልኩ ወኢትሃፈር ለዓለም ወይስሐቁኒ ጸላእትየ ሀቤከ
نفسي وأملاكي وكياك توكلك ويتعفر للعالم ويسحقوني فلا ለሰሚዐ ወንጌል ቅዱስ ኦግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ቅዱስ ዘዜነ ወማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ ወአምላክየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅረበለልና ኣምላኽና ከም ቃል ካንብረና ሰማዕቲ ዘይኮንና ጥራሕሲ ሰሚዕና ክንገብር ገርና ክንጸድቕ እስኻ ርዳእና ስግዳና ጾምና ጸሎትና ተቐበለልና ብርሃነ ትንሣኤኻ ብድሓነ ሰላም ኣብፅሓና ብሰማያት ትነብር ኣቦና ስምካ ይትቀደስ ስምካ ትምጻእ ፈቃድካ ኣብ ሰማይ ከምኡ'ውን ኣብ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ኣበሳና ንደገልና ካብ ክፉእ ኣድሕነና እምበር ኣብ ፈተና ኣይተትወና
መንግስትን ሓይልን ክብርን ንዘላለም ናትካ እዩ አሜን። ኦም ዝትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክሎም ብሕሊናኺ ድንግል ኢኺ ብስጋኹን ድንግል ኣደ እግዚአብሔር ሆይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦም ልተጸጋ እግዚአብሔር ምሳኺ እዩ ኦ ፍስህ ደስ ይበልኪ ሓጢኣትና ከሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ወንጌል መንግስተ ሰማያት መንግስቶ ወጽድቆ ዛውፌና ወፎይኩኮ የዲያቆን መንግስት ሰማያት ቀሪባ ኣላ እሞ እመኑን ተነስሑን። ጳውሎጊዮስ ስርዮስ ናይ ጎይታ መድሓኒና ኢየሱስ ክርስቶስ ሐዋርያን ኣገልጋልን ዝኾነ ካብ ወንጌል ማቴዎስ ዝንገር ቃል ባርኽ ንክብሪ መንግስቱን ክብሪ ምስጋና ንግባእ ሎምን ኩሉ ሰዓት ዘለዓለመ ዓለም አሜን። ወንጌል ማቴዎስ ምዕራፍ 24 ካብ ፍቕዲ 3 ክሳብ 35 ኣብ ደብረ ዘይቲ ተቐሚጡ ከሎ ደቂ መዛሙርቱ ብሕት ኢሎም እዚ መዓዝ ዝኸውን ናይ ምምፃእኻን ናይ ህልቀት ዓለምን ከ ምልክቱ እንታይ እዩ እስከ ንገረና እናበሉ ናብኡ ቀረቡ። ኢየሱስ ከዓ ከም ዝበሎም ሓደ እኳ ከየስሕተኩም ተጠንቀቑ ኣነ ክርስቶስ እየ እናበሉ ብዙሓት ብስመይ ክመፁ እዮም ንብዙሓት እውን ከስሕቱ እዮም። ውግእን ወረ ውግእን ክትሰምዑ ኢኹም ኣስተውዕሉ ኣይትሰንብዱ እዚ ኩሉ ብግዲ ክኸውን እዩ እንተኾነ መወዳእታ ሽዑ ይኮነን። ህዝቢ ኣብ ልዕሊ ህዝቢ መንግስቲ እውን ኣብ ልዕሊ መንግስቲ ክለዓል እዩ። ኣብ ኩሉ ቦታታት ከዓ ረሃብን ምንቅጥቃጥ ምድርን ክኸውን እዩ። እዚ ኩሉ መጀመርታ ቅልውላዊ እዩ። እቲ እዋን እቲ ንመከራ ኣሕሊፎም ክህብኹምን ክቐትልኹምን እዮም። ስለ ስመይ ከዓ ብኩሎም ኣህዛብ ጽሉኣት ክትኮኑ ኢኹም። ሽዑ ብዙሓት ክኸሕዱ ንሓድሕዶም ኣሕሊፎም ክወሃቡን ንሕድሕዶም እውን ክጻልኡን እዮም። ብዙሓት ሓሰውቲ ነቢያት ክትንስኡ ንብዙሓት እውን ከስሕቱ እዮም። ብሰንኪ ብዝሒ ሓጢኣት ከዓ ፍቕሪ ብዙሓት ክትዘሕትል እያ። እቲ ክሳዕ መወዳእታ ዝዕገስ ግና ንሱ ክድሕን እዩ። ንኹሎም ኣህዛብ ምስክርነት ምእንቲ ክኸውን እዚ ወንጌል መንግስቲ እዚ ኣብ ሙሉእ ዓለም ክስበኽ እዩ። ሽዑ መወዳእታ ክኸውን እዩ። እቲ ብነቢይ ዳንኤል ዝተነግረ ናይ ጥፍኣት ርክሰት ኣብታ ቅድስቲ ስፍራ ቆይሙ ምስ ረአኹም እቲ ዘንብብ የስተውዕል። እቶም ኣብ ይሁዳ ዘለዉ ናብ እምባታት ይህደሙ። እቶም ኣብ ዝባን ናሕሲ ዝጸንሑ ከዓ ኣብ ቤቱ ንዘሎ ክወስድ ኣይውረድ። እቲ ኣብ ምድሪ ኣብ ግራት ዝጸንሐ ድማ ክዳኑ ክወስድ ኢሉ ንድሕሪታ ይመለስ። በተን መዓልታት እቲኣተን ንጥኑሳትን ንመጥበብቲ ህፃናትን ወይልአን ህድማኹም ብኽረምቲ ወይ ብዕለተ ሰንበት ምእንቲ ከይከውን ጸልዩ። ከመይ ሽዑ ካብ መጀመርታ ዓለም ሒዙ ክሳዕ ሎሚ ዘይኮነ ድሕሪ ሕጂውን ከቶ ዘይከውን ብርቱዕ መከራ ክወርድ እዩ። እተን መዓልታት እቲአን ዘይሓፅራ እንተዝኾናስ ስጋ ዝለበሰ ኩሉ ኣይ ምድሓነን ነይሩ። ግናኸ እተን መዓልታት እቲአን ምንቲ እቶም ሕርያት ክሓፅራ እየን። ሽዑ ዝኾነ ሰብ ክርስቶስ እንሆ ኣብዚ ኣሎ ወይስ ከዓ ኣብቲ ኣሎ እንተበልኹም ኣይትእመኑ። ምኽንያቱ ከዓ ሓሰውቲ መሲሓትን ሓሰውቲ ነቢያትን ክለዓሉ እዮም። እንተ ተኻእሎምሲ ነቶም ሕርያት ከይተረፈ እኳ ንምስሓት ዓብዪ ምልክትን ተኣምራትን ክገብሩ እዮም። እንሆ ኣቐዲመ ይነግረኩም ኣለኹ። እምበኣር እንሆ ኣብ ምድረ በዳ ኣሎ እንተበልኹም ናብኡ ኣይትኸይዱ። እንሆ ኣብ ውሽጢ ቤት ኣሎ እንተበልኹም ኣይትእመኑ። ከመይሲ መብረቕ ካብ ምብራቕ መጺኡ ክሳብ ምዕራብ ከም ዝርአ ምጽኣት ወዲ ሰብ ድማ ከምኡ ክኸውን እዩ። ገንቢ ኣብ ዘለዎ ኣሞራታት ከዓ ኣብኡ እዮም ዝእከቡ። ምድሪ ናይተን መዓልታት እቲኣተን መከራ ድሕሪ ናይተን መዓልታት እቲኣተን መከራ ከዓ ብኡብኡ ፀሓይ ክጽልምት እያ፣ ወርሑን ብርሃና ኣይክትህብን እያ። ከዋኽብቲ ካብ ሰማይ ክወድቁ እዮም፣ ሓይልታት ሰማያት ድማ ክናወፁ እዮም። ሽዑ ከዓ ምልክት ወዲ ሰብ ኣብ ሰማይ ክርአ እዩ። እንሆ ድማ ኩሎም ኣብ ዓለም ዘለዉ ወገናት ወዲ ሰብ ብሓይልን ብዓብዪ ክብርን ብደመና ሰማይ ክመጽእ ምስ ረኣይዎ ክበኽዩ እዮም። ንሱ ንመላእኽቱ ብብርቱዕ ድምፂ መለኸት ክልእኮም እዩ። ንሳቶም ድማ ንሕርያቱ ካብ ሓደ ወሰን ሰማይ ክሳብ ሓደ ወሰን ካብ 4 ማዕዘን ክእክብዎም እዮም። ምስልኡ ካብ ኦም በለስ ተምሃሩ። ጨንፈራ ምስ ለምለመ ቆጽላውን ምስ ጠጥዐ ሓጋይ ከም ዝቐረበ ትፈልጡ ኢኹም። ከምኡ ከዓ ንስኻትኩም ነዚ ኩሉ ነገራት እዚ ምስ ረአኹም ኣብ ኣፍ ደገ ከም ዝቐረበ ፍለጡ። ነዚ ነገራት
إذا كله كسع زفتصم كا ولدو زي كم زي حلف بحق بلوكم الله سماين مدرن كحلف قال لي جناي كحلفني بلا قويتنا ندرك مزامرتو ድህረ ወንጌል በተሰዓቱ ሰዓት እምለተ ሰሉስ ለከዘዚ አከለባት ይትከኦ እግዚአብሔር ሀዜ ኩሉ አበስኩ ስረ ኢሊተ ኦ እግዚእየ ወአምላኬ እስመ አነ እገብር በድፍረት እኩ ወአንዛህልል እምትእዛዛቲከ እግዚኦ አመ ትመጽእ በስብሐቲከ ወመላእክቲከ ውሉድከ ትነብር አንተ ኦ መኮንን ዘበአማን ዲበ መንበረ ስብሐቲከ ወታሰጋብ አህቤከ ኩሎ አሕዛበ እምአርባዕቱ ነፋሳት እምአጽናፈ ምድር ወይፈልጥዎሙ ካልኦሙ ካልአ በየማን ወበጸጋም በአሐቲ ቃል አባግዕ ይቀውሙ በየማንከ ወአጣሊ በጸጋምከ ወይትፌሱ እለ በየማንከ ምስሌከ እለ ይገብሩ ፈቃደከ እልክቱ እለ ተአሃዙ በሕግጋቲከ ወአቀብወን እልክቱ እለ አብልዑከ ጊዜ ርህብከ ወአስተይከ አመ ጽምእከ ወአመ ንግደትከ ተወክፉከ ውሳቢያትየሙ ወአመ እራቅከ አልበስከ ወአመ ተመቋይከ ሐወፅከ ወአመ ደወይከ ተልኡክከ ወሰብኢሃ ይትፈሱ በምግባራትየሙ ምንያት ወይነስኡ አስቦሙ ፈድፋደ እምአጣሊ ጻድቃን እሰ ይሐውሩ ውስተ ሕይወት ዘለዓለም ወአጣሊ ውስተ ኩነኔ ስምዑ ኦ አብዳን ወአእምሩ ከመ ይአምሩ በምህረት ይትፌሱ ባቲ ወይትሜክሁ አመ ፍትሕ ግበሩ ምህረተ እምቅድመ ይምጻእ ላዕሌክሙ ኩነኔ ለመኮኑ ሰው ፈጸመ መድኃኒት ይትናገር ወይብሎሙ ለአርዳኢሁ ገሃደ ከመ እምድኅረ ክልኤቱ ሞኤል ይከውን ፋሲካ ስሙ ኦ አሃው ዘሃረይክኩሙ እስመ ለወልደ እጓለ እመሕያው ይትፌጸም ላዕሌሁ ዘጽሕፍ ውስተ መጽሐፈ ነቢያት ወውእቱ ይከውን በጋአ ጥበሃ ወፍስሐ ወፍጹመ እስከ ተፍጻሜተ ዓለም ክርስቶስ መድኃኒነ ወፃ ወሃመ ወህማማቲሁ ቤት ዘወነ ተግሳጽ በተስዓቱ ሰዓት ዘሰሉስ ይደሉ ለነ እልአይእዜ ከመ ንጠይቅ ፍካሬ መጽሐፍት ዘመለኮት ሰናይ ወአኮ ለሰሚዕ ባቲቱ ዘእንበለ ዳእሙ ንብራህ በብርሃን ዘይሃቱ ሰአል ባቢነ ወይ መርሃና በመድኃኒተ ነፍሳቲነ እስመ ነዋይ እዜ ሰበርዩ ደቂቀ እግዚአብሔር ሀበ አዋልደ እጓለ እመሕያው ከመ ውእቶን ሰናያተ ላህይ ነስኡ እምኔሆን አንስትያት ዘሃረዩ ነጽሪ እዜኒ እፎ ይሰመዩ እለ ይቀርቡ ሀበ እግዚአብሔር ደቂቀ እግዚአብሔር ወእለ መንገለ ፍትወታት ዘሥጋ ውሉደ ሥጋ ወበእንተዝ ይቤ መጽሐፍ አምላካዊ ወሰበርዩ ደቂቀ እግዚአብሔር ሀበ አዋልደ ሰብእ ውእቶን ሰናያት ላህይ ነስኡ እምኔሆን አንስትያት ዘሃረዩ ይብል ደቂቀ እግዚአብሔር በእንተ ደቂቀ ሴት እስመ ሴት ኮነ መፍቀረ እግዚአብሔር ወደቂቁ ይመስልዎ በሁሪት ወይ ቤደቂቀ ሥጋ እለተወልዱ እምቃየል እስመ ኮኑ መፍቀርያነ ፍትወ ዘሥጋ ነጽሪ እዜኒ ከመ ኦለ ዝንቱ ፍትፍድና መጽሐፍ አምላካዊ እፎ ፈከረ ለነ ርኩሰሙ ወምርአቶሙ ከመ ውእቶሙ አኮ ለአብስቦ ወነሲአ አንስትያ ለረኪበ ውሉድ ባህቲቱ ዘሃለዩ ዳእሙ ለተመጥዎ ፍትወተ ሥጋ ጠይቅቼ እፎ ኮነ ሃልዮ ፍትወተ ሥጋ እኩይ እምዝሙት ወእምአርዑት ወእፎ ኮነ አስተአድሞ ላህይ ወሰን ምክንያት ለሙስና ወሃጉል ወርሂቅ እምረድኤት አምላካዊት ወበእንተዚ በእግዚአብሔር ይኩን መንፈስየ ዲበ ዝንቱ ትውልድ እስመ ሥጋ እሙንቱ ወይኩን ሞዓሊሆሙ ምእተ ወእስራ ዓመተ ሪከኑ እቤዛቲ ትውልድ ወህሰመ ኃጥኣን ሪከኑ እፎ ኮነ አስተአድሞ ሥጋ ምክንያተ ለኩሉ እኩይ ሪከኑ እፎ ኮነት ፍትወተ ዝሙት ምክንያተ ለሃጉሉ ወይደፍን ወአሳሪተ በኩሉ እኩይ ሪከኑ እፎ አርሃቀት እምህረተ እግዚአብሔር ወሰወረት ዋካ ህብረት ወአይጸረት ኖሃ ሞኤል ወአብጽሐት በኩሉ እኩይ ሪከኑ እፎ ይሰመዩ እለ ይፈቱ ልደታተ ምድራዊተ ዘሥጋ ሪከኑ ምግባራተ ሃጉሎሙ ወርኢ ሚመጠን ጥቀተ ዘወረደ እብዲቤሆሙ ሰማይ ኮኑ እፎ ዘንመት አስራ በሰማይ ወተፈታተን ቅይተ ሜቅት ወከደነ አይህ ዘኩሎ ዘሥጋ ወአማሰነ አይወፈ ወአራዊተ ወኩሎ ዘይታወስ ወሰራሪተ ወኩሎ ዘቦ መንፈሰ ሕይወት ሪከኑ ዳህሪቶሙ ለኃጥኣን ሙርአን ወለእመ ትብየ እፎ ኮነ ዝንቱ ሃጉል እኩይ በእንተ ፍትወተ ዝሙት ባቲቱ አወሰአከ እዎ
اسمع أنت تركب زمتا مكنيات أكي بزو اسمها بهالله سكار ومرآت وأكي هي هالله كلهم قارئ أكي وبأنت زيب يا مصحف سوى الرئية እግዚአብሔር አምላክ በከመ ብዝሃእከ የሙ ለሰብእ ላዕለ ምድር እስመ ዛቲ ሀሰሳ እቼት ኢቆመት ላዕለ ወራዞት ባሕቲታ ዳኢሙ ወድቀት ካበ እመቃ አረጋዊ ወሬዛ ወበእሴት ወደቂቅ ወባእል ወነዳይ ወይገብር ወአጋዚ ወበእንተዚ በመጽሐፍ አምላካዊ ወነስላ እግዚአብሔር አምላክ ላይ ለኩሉ ፍጥረት ዘስጋ ወሃለ እንዘ ይብል ደመስሶ ለሰብ ዘገበርኩ እምታይተ ሰማይ ወለ እንስሳ ወለ ኩሉ ዘይትሐወስ ወሰራሪት ወሰገናታት አይዋፈ ሰማይ ወፍካሬ ብሂለቱ ሰ ለልዑል ከመዝ ብሂል እስመ አነ ገበርኩ ዘይደሉ ኩሎ ወፈጠርኩ ወአንጣጣይኩ ወአምጣይኩ እምሃበ ኢሃልዎ ሃበ ሃልዎ ወአብዛይኩ ሰናያተ ወማዕቀብኩ ለፍጥረተ እጓለ እመሕያው አእምሮ ለዘይደሉ በዘመፍትው ወለዘ እይደሉ ወበዘ ኢመፍትው ወአምለክዎ በፈቃደ ሥጋሁ ወአስለጥክዎ መንግሥት ወውእቱ ኀደገ ምክረ ልዑል ወወለጠ ግእዘ በፍትወተ ሥጋ ወበእንተ ዝንቱ እፈቅድ አንጽሐ ለኩላ ምድር እምአመፃሁ ወአህጉሎ እምኩሉ ዘታሕተ ሰማይ ወደመስሶ እምነ ምድር ወአማስን በኩነኔ ዘአልበቱ መጠን ወሰበት ጠየቀ ዘንተ ህሰመ ምግባሮሙ ለኃጥኣን ነጽር ሃበ ፍድፍድና ሄራን ወነአ ሃበ ማእከል ወአልዕል ንጻርየከ ሃበ መልዕልት ሃብ ከመ ተሃኢምር ፍድፍድና ለጻድቅ ኖህ ከመ ኢወለጠ ፍቅረ እግዚአብሔር ወኢ በፍትወት ወኢ በተደልዎ ኢለበሊ ወኢለ ስካር ወኢለ ኩል ፍትወታት ዘሥጋ ዳኢሙ ሆረ በማእከለ ሙርአን ጹነአ ከመ አንበሳ ወልዑለ ከመ ንስር ወጽኑዕ ከመ እብነ አድማስ ወተመይጠ ለሞአወድየ ወመገስጸ ለሃቸተሙ ወአቃብየ ለቀለምጺጸ ሰናያት እስከ ደለዎ ውዳሴ እምእግዚአብሔር ወድህነ እማእከለ እለ ይትሃጐሉ ወመንክር እፎ አሐዱ ኄር ወጻድቅ ሃየሰ እማእላፍ እልዋን እለ ይትሀለቁ ወእፎ በኃጢአተ ዘመደ እጓለ እመሕያው ተሃጉሉ ዘመደ እንስሳ ወበህሩተ አሐዱ ጻድቅ ተሃደሰ ፍጥረት ካልእ እለ ኦ ለእበየ ሃይለ ሁሪት ዘአድሃነቶ ለአርከ እማእከለ ቅዱሳን ወሰወረቶ በመንጦላዕተ ምሕረት ወመጠቀቶ በሐጹረ ረድኤት ወከደነቶ በአልባ ሰፍቅ ወረሰየቶ አበ ለብዙሃን አሕዛብ ይነውህ ፍካሪሃ ይደልወነቸ ከመ ንቡር ዘንተ ነገረ ወንደየ ውስተ እዘኒነ ሌሊተ ወመዓልተ እመኒ ነወምነ ወእመኒ ተንሳኢነ ከመ ይኩን መድኃኒተነ ወንትባላህ በጸጋሁ ለመድኃኒነ እግዚአብሔር ዘለቱ ስብሃት ለዓለመ ዓለም አሜን። ክጸንዕን ምስ ቅዱሳን አቦታትና ዘተሰሙዩ ቦታታት ገዳማትን ኣብኦም ዝነብሩ ሽማግለታትን ሽማግለታትን ብሓፈሽውን መላእ ዓለም ምእንቲ ክሕሎ ጎይታውን ካብ ክፉእ ክኽውሎምን ነብዓናውን ሓጢኣትና ምእንቲ ክሓድገልና ጸልዩ። እግዚኦ ኣብዚ ቦታ ዝኾነ ኣብ ካልእ ቦታታት ዝርከቡ ብነብስን ብስጋን ምእንቲ ዝሓመሙ ኣቦታትናን ኣዴታትናን ኣሕዋትናን ኣሓትናን ናና ኮነ ንዕኦምን ጎይታ ህይወትን ጥዕናን ሂቡ ሰናይ ምእንቲ ክገብረልና ንኣናውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ብባሕሪ ብምድሪ ብኣፍላጋትን ቃላያትን ብካልእ መንገድታትን ምእንቲ ዝገሹ ኣቦታትናን ኣዴታትናን ኣሕዋትናን ኣሓትናን ጎይታ ብቁልዕ መንገዲ መሪሑ ብሰላምን ብረህዋንና መንበሪኦም ምእንቲ ክመልሶምን ንኣናውን ሓጢኣትና ምእንቲ ክሓድገልና ንጸልዩ። እግዚኦ ናይ ግራውትን ኣእዋምን ወይንታትን ፍረታትን ከምኡውን ኩሉ ዘፍሪ ተኽሊ ዘበለ ጎይታ ባሪኹ ኣኻዕቢቱን ካብ ጥፍኣት ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትናውን ምእንቲ ክሓድገልና ንጸልዩ። እግዚኦ ኣብ ቅድሚ ኣመሓደርትን
فررتن قويتا محرتون يقرتون من تخبنا لبوم ون بحياة النت كرهرها لنا حتياتنا من تخعد قلنا نصليو اكزيو تسهل أب كريستوس آمينهم انت زموتو أبوتاتنا ليكا انت باباساتن أبوتاتنا بسكوبوساتن كموساتن كساوستن أحواتنا دياقوناتن منكوساتن أبوتاتنا مئمنانن كالوت كابوغن كريستيان زعرف كلهم قويتا عرفتي نفسي كهبهم نعنا ونحاتياتنا من تخحد قلنا نسأليو من كريستنا نمقبال زسنادو أحواتنا قويتا كبارخو من كسامة فسمتا هيوتهم أب كنعتا هيمانوت كصنعو من نعنا ونحاتياتنا من تخحد قلنا نسأليو من تسلام نايد حنتي قدستن هوارياويتن أب كله تركبن بيت كريستيان من تدحنت كل بوتان نعنا ونحاتياتنا من تخحد قلنا نسأليو من قد نفس قدوس رساليك أنا باسات أبا من أنتونيوسن كمون بسان باباساتنا بمكاريوسن أباسنا دان قويتا هيوتهم بمحلا ومن برو سبكتهم كصنع منا أنا ونحاتياتنا من تخحد قلنا نسأليو من تحدنت محبراتنا كل محبر كريستيان حدنت قويتا بسلام أصليلو كساف الصامي خبز حنان حاجاتنا من تخحد قلنا نصليو تسهل أب قدس بيت كريستيان كاب سب كونه كاب انسسا مبا زقربو قويتا مبኦም كقبل اللومن كبارخ اللومن أب صبق صراحتهم كصنعوا من نحجزوا من نعنا ونحاتياتنا من تخحد قلنا نصليو تسهل أب كل بوتان سفران نسناي زدخمون بيت كريستيان زحاسبون زذكرون أبقون هيمانوت قويتا باريخو عصبهم كبومن محرتو خصقومن نعنا ونحاتياتنا من تخحد قلنا نصليو نفس وكفهم ببسمهم الناس منا كنذكرهم لزتالابونا ناي بيت كريستيان ليقاونتين كلهم عبيتين قويتا كبارخومن أب قدش ما من تمكواننتن سبا سلطانن فقرن كبرن كهبومن نعنا ونحاتياتنا من تخحد قلنا نصليو تسهل بحمام سقاز دخمو بحمام نفسه تشقروا رداء زي بلوم آرقوتين مبلتاتن زختاماتن دخاتاتن كلهم مساخينن سب زرعتن حارستوتن دشوتن دشايتن كلهم صقماتن قويتا كرهرها اللوم يقرون كبل اللوم كرهو اللوم نعنا ونحاتياتنا من تخحد قلنا نصليو تسهل أبيت ما أسرت زلون أبسدتن بناي مركو وردتن زساقيون باقانن زتحزن كلهم قويتا كابزو كلو ما أسرت سقان ما أسرت منفسن حارة أوصيو محرتو كهبوم نعنا ونحاتياتنا من تخحد قلنا نصليو تسهل محرت أملاخ داليوم أبزو قدس بوتا زتقابو كلهم ناي أملاخنا قويتانان يغرتان محرتن قلطيفو كمصومنا أنا ونحاتياتنا من تخحد قلنا نصليو تسهل ناي زعمت زنامات وحيزن قلاياتن كريستوس أملاخنا بركاتو يبو كساب عفوم كمالو من نمدرون لمن دلمن غيرو كفسهان نخلو فطور أصقيبون انسسان طريتنون كدحنا أنا ونحاتياتنا من تخحد قلنا نصليو أبصولتنا كنذكرهم تلابونا حذرا زبلونا ناسبات كلهم እግዚአብሔር بصبوك حسبومن ببغزيو خا يقرتو كهبومن نعنا ونحاتياتنا من تخحد قلنا نصليو تسهل نزا سمون زيا قويتا بسلام كفصمنا كاب حسوم تخاراخرن كفو مخارن ادحينو كا يقرا خبللنا نحاتياتنا من تخحد قلنا نصليو تسهل قويتانا ناملاخنا نكرهرالنا يقرا خبللنا لماننا تقبلو برهانة سايو بدستان بحاقوسن كرينان فاسيكا بسلام نمفصام كبقعنان
ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለ ጎይታናን አምላኽናን ክርህራሃልናን ይቕረ ክብለልናን ልማናናውን ተቐቢሉ ብርሃነ ትንሣኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንፍጻም ከብቅዓናን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለ ጎይታናን አምላኽናን ክርህራሃልናን ይቕረ ክብለልናን ልማናና ተቐቢሉ ብርሃነ ትንሣኤኡ ብደስታን ብሓጎስን ከርእየናን ንፋሲካ ብሰላም ንፍጻም ከብቅዓናን ሓጢኣትና ምእንቲ ክሓድገልና ንጸልዩ እግዚኦ ተሳሃለነ ክርስቶስ አምላክነ ዘመጻእንቲአነ በሕማማትዩ በዘውነ ንሰብሖ ወናልል ስሞ ህቡረ እስመ ውእቱ ገረ መድኃኒተ በበሳይሉ ክርያ ላይሶን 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 እምኖዲናይን ክርያ ላይሶን ክርያ ላይሶን ክርያ ላይሶን እምኖዲናይ ክርያ ላይሶን ክርያ ላይሶን ታወስናይን ክርያ ላይሶን ክርያ ላይሶን ታወስናይ ክርያ ላይሶን ክርያ ላይሶን ማስያስናይን ክርያ ላይሶን ክርያ ላይሶን ማስያስናይ ክርያ ላይሶን ክርያ ላይሶን ኢየሱስ ናይን ክርያ ላይሶን ክርያ ላይሶን ኢየሱስ ናይ ክርያ ላይሶን ክርያ ላይሶን ክርስቶስ ናይን ክርያ ላይሶን ክርያ ላይሶን ክርስቶስ ናይ ክርያ ላይሶን ክርያ ላይሶን አማኑኤል ናይን ክርያ ላይሶን ክርያ ላይሶን አማኑኤል ናይን ክርያ ላይሶን ክርያ ላይሶን ትስቡጣ ናይን ክርያ ላይሶን ክርያ ላይሶን ትስቡጣ ናይን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን ክርያ ላይሶን መዲናዬን ክርያ ላይሶን ክርያ ላይሶን እምኖዲናይን ክርያ ላይሶን ታወስናይን ክርያ ላይሶን ክርያ ላይሶን ታወስናይን ክርያ ላይሶን ማስያስናይን ክርያ ላይሶን ማስያስናይን ክርያ ላይሶን ኢየሱስ ናይን ክርያ ላይሶን ኢየሱስ ናይን ክርያ ላይሶን ክርስቶስ ናይን ክርያ ላይሶን ክርስቶስ ናይን ክርያ ላይሶን አማኑኤል ናይን ክርያ ላይሶን አማኑኤል ናይን ክርያ ላይሶን ትስቡጣ ናይን
ኪርያላይሶን ኪርያላይሶን ትዝቡጣናይ ኪርያላይሶን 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 ታናዲናይ ኪርያላይሶን ኪርያላይሶን ታኦስናይ ኪርያላይሶን ኪርያላይሶን ማስያስናይ ኪርያላይሶን ኪርያላይሶን ኢየሱስናይን ኪርያላይሶን ኪርያላይሶን ክርስቶስናይ ኪርያላይሶን ኪርያላይሶን አማኑኤልናይ ኪርያላይሶን ኪርያላይሶን አማኑኤልናይ ኪርያላይሶን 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 ሰላም ለኪ ማርያም እክል ሰላም ለኪ መጽኒተ ኃይል ሰላም ለኪ በብርሃኑ ለገጽ ሰላም ለኪ የወይን ዘነፈራስ ሰላም ለኪ ሰርጎ ክብር አራዝ ሰላም ለኪ ወመቅደስ በቤት ትእዛዝ ሰላም ለኪ አሳንች ወር ሰላም ለኪ ለአክሊልች ጎሃጽ ሰላም ለኪ ደመና ዝናም ንጽሕት ሰላም ለኪ ዘይከውን ለቅድሳት ሰላም ለኪ ወለተ ኢያቄም ወሐና ሰላም ለኪ ስርጉት በቅድስና ሰላም ለኪ ደብረ መቅደሱ ለኖህ ሰላም ለኪ የአድኃንቺዮ ማያህ ሰላም ለኪ አይመታ አብርሃም አብ ሰላም ለኪ የኮንቺዮ ከመ ተድባብ ሰላም ለኪ ቤዛዊተ ኩሉ ዓለም ሰላም ለኪ ሰፋኒት ባርያም ሰላም ለኪ አስመኒ ቃለ ፍስሐ ጊዜ ባዘን አስቆቆሳ ሳይልጅ ረምፃ ምስራቁ ለሳራ
ሐዘን እስከይቆርመቁ ማርያም ለኃጥእ አለችኒ ቃለ ፍስሐ ጊዜ በሐዘን አስቆቁ ሳይልኪ ይምጻእ ምስራቁ ለእሳተ ሐዘን እስከይቈርር ሞቁ ማርያም ለኃጥእ ጽድቁ ሰላም ለኪ ቃለ ፍስሐ በጊዜ ሐዘን አስቆቁ ሳይልኪ ይምጻእ ምስራቁ ለእሳተ ሐዘን እስከይቈርር ሞቁ ማርያም ለኃጥእ ጽድቁ አምላክየ አምላክየ ነጽረነ ወትረ ወይትህድገኒ ዘልፈ እስመ አንተ ትቤ ዘትከስት አፈ ትፈጽም ገተጽፈ ስብሐት ለከ ይትወፅእ ነፍስከ እስከ ይስማዕ ኩሎሙ ዘትቤ ኤሎሄ ኢየሱስ አምላከ ተመታስየነ ለነ ደመ ገቦከ ነባብየ እንታስተዩከ ሐሞተ ወከርቤ ሰማይኩ በጊዜ ትብየ ስብሐት ለከ ረሳላት ከመዊት በመልዕልተ ቅዱስ ጸልቦ እንዘ ኃጢአት አልየካልዎ ኢየሱስ ጉዞገቦ ስብሐት ለከ ጽሟን ይኩን ወዘያደርስ ትካዝ ማይ ምስለ ደም ውስተ ግቦከ ጊዜ ተረግዘ ስብሐት ለላዊ ዋቃቢነት እንተ ኢየሱስ ወከፍሊተ እግዚኦ ከመ ቁርባን ጥሉል በበሱባኤየ ዘእከፍል ዛቅረብኩ ለከ ሕያውቀቤል ስብሐታተ በዛንሰ እክል ስብሐት ለከ ወከፍሊተ እግዚኦ ከመ ቁርባን ጥሉል በበሱባኤየ ዘእከፍል ዛቅረብኩ ለከ ሕያውቀቤል ስብሐታተ በዛንሰ እክል ስብሐት ለከ ወከፍሊተ እግዚኦ ከመ ቁርባን ጥሉል በበሱባኤየ ዘእከፍል ዛቅረብኩ ለከ ሕልቆዮቤል ስብሐታተ በዛንሰ እክል ስብሐት ለክሙ ስሉስ ቅዱስ ነገሥተ ሰብአቶ አብያት ለበላዕክሙ ሳጢአይመት አሐደ ህብስተ ትስልት ስብሐት ለከ በላዕክሙ ወላሂመን በይነ ፍቅረ ሰብ ፍጹም ዘበኃይልክሙ ኃይወላይ ምስላሴ ክቡራነ ስም ስብሐት ከመ ባሕር ስፉሕ ወበከመ እሳት ጽዱል እላርአይክሙ ትስልስተ አካል ሥላሴ ነገሥተ ኃይል ስብሐት ለክሙ ዘይትቀስፍ ወትረ ወይትትማዕ ዘልፈ እንዘ ሰብ ይገብር ኃጣዋ እልፈ በመጽሐፍ ከመ ተጽፈ ስብሐት ድኅረ ልቡናሁ በፍቅራት ብእሲት ለዘለወ ጻዕድም ሃይማኖት ዘማርክዎ በእስራኤል ትምሃሮነ ሥላሴ ነገሥት ስብሐት ለክሙ ድኅረ ልቡናሁ ጸወወ ፍቅረ አሐቲ ብእሲት ለዘወጻረድም ሃይማኖት ዘማርክምዎ በእስራኤል ትምሃሮነ ሥላሴ ነገሥት ስብሐት ለልቡናሁ ወፍቅራቲሁ ብእሲት ለዘወጻረድም ሃይማኖት ዘማርክምዎ በእስራኤል
አሮን ስላሴ ነገሰ ስብሐት ለእግዚአብሔር ከያነ ዘፈጠረ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ዕፀ መድኃኒት ኃይልነ ወፀወንነ ጸሎተ ሃይማኖት ኩሉ ብዝሓዘ ሰማይ ምድርን ብርን ዘይብርን ብዝፈጠረ ብሓደ እግዚአብሔር ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጠረ ሁሉ ዝኾነ ወልደ ዋሕድ ወናምን ካብ ብርሃን ዝተረኸበ ብርሃን ካብ ሓቀኛ ኣምላኽ ዝተረኸበ ኣምላኽ ዝተወልደ እምበር ፍቱት ዘይኮነ መለኮቱ ምስ ኣብ ማዕረ ዝኾነ ኩሉ ተፈጥረ ብጀካውና ምድሪ ዘሎ ይኹን ሰማይ ዘሎ ምን ተፈጥረ ይኹን ምንታና ምንቲ ሰብ ምንቲ ድሕነትና ካብ ሰማያት ዝወረደ መንፈስ ቅዱስ ካብ ቅድስት ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ዘንቤትና ወቢላ ምንታና ሓመመተ بكل زمن هوتهم بقنعة هيمانوت بمسجانا بخبرن حلوهم كاب كله حلنان كاب كله لبنان العلاب زبلت فقرن سلامنا نبرهم أملاك بزولدت الدخولاتنا قدست نصة مريم انتانا بتقبرو صلوة اللمانون بربعة يوم عبيت برهاناويان ميكائيلن جبريلن روفائيلن سوريالن سقاب زي بلوم 4 انسسان سلان 4 كهنات سماين زخر سموم العلب زبالة قدسان أبوتاتنا نارس أبو أبراهام نيساقني أيكوبن بيوحنس متمغن بعسرت 4,000 شحن قدسان هساناتن بقدسان أبوتاتنا ليكاون تهوارياتن بقدس ماركوس هواريان سماعتن وانجلاون بسبعان كلتن أردتن محموش تميت بصوتن هايمانوتهم كن عبزخونا 318 ليكاونتن بسلسة من إسيات أنانيا نازاريان مسائلن شوعات قدسان من إسياتن بقدس استيفانوس ليكا لياقوناتن قداماي سمات بقدس جيورجيسن بقدس تيودروسن بقدس بناديوسن بقدس مرقريوسن بقدس ماماسن بقدس أبولين بقدس فيلاتاوسن بقدس أباديرن بقدس غلاوديوسن بقدس فاسيلادسن بقدس فكيتورن بقدس ميناسن بقدس إرقوسن أديو يلوطان بكلهم سماعتات حيال تقادالي ناي ولد واحد سماعت بزخونة بأبا نوب دنجلن بتعبي أبون صادقن زخونة أبا أنطونسن ببنا أبا باولين ببوتاتنا قدسان 3 مقارساتن ببنا أبا يوحنس حصيرن صادقن بصادق أبا بولا ببنا أبا بشوين ببنا أبا أمونن ببنا أبا يوحنس كمان ببنا أبا بنتلونن ببنا أبا سينودان ببنا أبا بسنودان ببنا أبا لتروسن ببنا أبا باغميسن ببنا أبا كرزينن ببنا أبا برسومان ببوتاتن قدسان رماويان مكسيموسن دماتيوسن بصوين قدسن أبا موسين 49 سماعتاتن بكلهم لبست مسكال تقبلت مكران صادقانن بملأخ إذا كبرت على تزيان برختهم من صقارديتهم من محرت زلوا لما أمن كل ساعة مساين مسكن لكم من يكون آمين وصلت قدوس آب ولد منفس قدوس فقران كريستيان زخون حزبها ببرخ سماويان مدراويان بارخ صقا منفس قدوس نبانا الأخ ناي قدس بيت كريستيان كاف دقيتات بمحرة بأمنة كم زرحا واقبر لنا أمنة قدس سلاسي خاص عمود أتا سنفاس فصملنا وقويتا إيس كرسوس نزحمهم حزبها بصحيهم وفوسهم مقشان زخون رابوتاتنا ناديتاتنا عواتنا نحاتنا بقنع ما قدم رحيهم أمو بسلام بتعنا ننبوتو أملسهم نفاسات سماين زناماتن بارخ كمت أنسق خانة عمزي أفر مدرون بارخ كابقت مدرخ آزوت ترحاقوس انتدلان قبر لنا سلام كاسنا علنا كل قزي نعنا سناي نقر كحاسبو لب نقستات مرحتها قرن ملس كل ساعة بقدس بيت كريستيان كان زكا وليقاونت بيت كريستيان سلام هاب وأملاخنا نفس وكف ببسمهم
ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ብቑኑዕ ሃይማኖት ኮይኖም ዝሞቱን ዝዓረፉ ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ዓረፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይትን መብራህትን ብመጋረጃ መጻሕፍቲ ምንባባትን ባቑሑ ቤተ ክርስቲያንን ነዝሓለዩ ይባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተጋቢኦም ንዘለዉ ኩሎም ራህርሃሎም ኣብ ቅድሚ መፍርህን መደንገፅን መንበርካ ምጽዋት ንዘቕረበልካ ኩሎም ተቐበለሎም። ዝተጨነቐት ነብሲ ኩላ ኣሐጉስ ጽኑዕ ማእሰርን ዝተኣስሩ ናብ ስደትን ኣብ ምርኮ ንዘለውን ብመሪር መግዛእትን ዝተታሕዝኑ ኣምላኽና ብምሕረትካ ኣድሕኖም። ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም። ንዓይኒ ሓጢአተኛ ባሪኻውን ዘክረን። ኦ ጎይታ ህዝብኻ ኣድሕን ርስትኻ ባርኽ ንዘለኣለም ሓልዎምን ኣዕብዮምን ኣሜን። ኣብ ኢየሱስ ክርስቶስ ዝሓበርኩምን ኣብዚ ዝተኣከብኩምን ኣሕዋተይ ነቲ ኣይሁድ ብግዜ ፋሲክኦም ብቕንዓት ሓሊፎም እንክህብዎ ጎይታና ዝተቐበሎ መከራ ጎድኑ መውጋእቱን ምፍሳስ ደሙን ሞቱን ምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይዎ ሰናይ ኩሉ ብፍቃዱ ይፈጽመልኩም። ተስፋ ትንሣኤ ይሃብኩም። ድምፂ ታሕጓስ የስምዕኹም። ብሳህሉን ብምሕረቱን ይኽደንኩም። ንደቀ መዛሙርቱ ብጸጉኡ ከም ዝበጽሖም ንዓኻትኩምን ብመገሱ ይብጽሕኹም። ኣብ ሓጢኣት ከይትወድቁ ይደግፍኩም። ኣብ ሓዘን የጽንዕኹም። ኣብ ድኻም የበርትዕኹም። ንኣኻትኩም ንምግልጋል ውፉይ ዝኾንኩ ንዓይ ሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም ዝተማሕፀኑኒ ኣሕዋትናን ጎይታናን ብደስታን ዝመጸሉ ሰዓት ምሳኻትኩም ይጸንብሮም። ኣብ የማን የቕሞም ኣብ ናይ ታሕጓስ ቤቱ የእትኹም ንዘለኣለም ዓለም ምንቲ ስጉኡን ደሙን ናይ ክርስቶስ ይኹን ኣሜን። እነሆም በኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣርዑቱ ሓጢኣት ሓራ ኣውፂና ካብ ኢድ ሰይጣን መንዚዑን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጎይታ ድኻምናን ጸሎትናን ተቐበለልና። ንሓይሊ ጸላኢ ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻብኣና ክፉእ መጻወዳታቱ ኣርሕቐልና። ነዛ ሰሙን እዚኣ ብሰላምን ብሓድነትን ብፍቕርን ብድሓንን ኣፈጽመና። ብናይ እግዝእትነ ማርያም ጸሎትን ብናይ ቅዱሳን ሰማዕታት ኣማላድነትን ቅድስቲ ብርሃነ ትንሣኤኻ ብፍስሓን ብደስታን ኣርእየና ኣሜን።
محر أملاق محرنا يقرب هلا أملاق قرب لنا صومنا صلاتنا سجدنا تقبل لنا صومنا مامات بدحنا سلام فصيمك بدحنا سنسى أغاد ما أملاقنا بدحنا سلام بصحنا بسمايات نبرابنا سمكاي قدس من قصات مصاف أركام تاب سمايكم دمام دريخون نعلات مقبلنا لهم محبنا نحن نزودلنا بدلهمكم زحرقنا لهم بدلنا نعمسانا ندقلنا وقفادحنا نمبر فتنا يتأتونا من قسن حيلن كبرن نزل عالمنات كإما أمين عزت يا مريم بنا قدس جبريل ملا سلامتا سلام لك الله وبحلنا غدن كلي غسقا خندن كلي خد جابير تبات كويتا سراوي سلام لك الله نسقا نسبرختي خفرة كرفهم برخهم تسقا جابير مساقي يوفست دس والكعات يتناصر يلنا نفتو دغيس كرساس منتانا محرات لمن لنا أمين بعلى الصني زنباب زصلنا يدينا قدس رنجل مريم ولايت أملاخ مسقانا قويتانا تحزنن قوي لبن زغنا عدام ناس أخو صونا بتناك أدم بتا أغمل سن فتوى قدس رنجل لمن لنا قدس رنجل لمن لنا He rose up in flesh of the Virgin without the seed of man. He came, he saved us. God blessed the decree of judgment upon Eve, whom the serpent led astray, saying, I will multiply greatly thy pain and thy suffering. Nevertheless, his heart inclined to love for man, and he set him free. He hath appeared. Jesus Christ, the Word who became incarnate, he dwelt with us, we saw his glory like the glory of the only begotten of his Father. He hath been pleased to show compassion upon us. He hath appeared. Isaiah, the prophet in the spirit of the prophecy, saw in the mystery of Emmanuel, and therefore he cried out, saying, a child is born unto us, a son is given unto us. Isaiah chapter 9, verse 6, he hath appeared. دست دنجل لمن لنا Rejoice and be glad, O race of the children of men, for God hath loved the world, and given his only Son, that all who believes in him may have everlasting life. He who was and shall be, he who came and shall come again is Jesus Christ, the Word who became incarnate without any change. He was a perfect man without division and without separation. And all his work, the only begotten, but with one form, one being, and one divinity, or Godhead, God the Word. Rejoice, O Bethlehem, the town of the prophets, for in you was born Christ, the second Adam, so that he might bring the first Adam from the earth into the garden and destroy the doom of death. O Adam, dust thou art, and to dust shalt thou return. Where sin abounded, there the grace of God abounded likewise. Romans chapter 15:20. Everybody. ነፍሳት ደቂ ሰብ ኩሎም ይተሓገሱ ደስ ይበሎም ንንጉስ ክርስቶስ ከዓ ምስ መላእኽቲ ኮይኖም ዓዊሎም የመስግንዎ ንእግዚአብሔር ኣብ ሰማያት ምስጋና ይኹን ንደቂ ሰብ ከዓ ኣብ ምድሪ ሰላም ይኹን እናበሉ እቲ ናይ ቀደም መርገምን ምኽሪ ጸላኢ ዲያብሎስን ኣፍረሱ ናይ ኣዳምን ሄዋንን መጽሓፍ ዕዳ ቀደዱ ናጻ ገይርዎም ንሱ ከዓ እቲ ኣብ ሃገር ዳዊት ዝተወልደልና መድኃኒና ኢየሱስ ክርስቶስ እዩ
ቅድስት ድንግል ለምን ቅድስት ድንግል ለምንልና ኦ ጌታ ኣብ ዓለም ዝነበሩ ኩሎም ደቂ ሰብ እተብርህ ናይ ብሓቂ ብርሃን ምእንቲ ፍቕሪ ደቂ ሰብ ናብ ዓለም መጻእካ ኩሉ ፍጥረትካ ኣብ ምጻእካ ተሓጐሰ ንኣዳም ካብ ስሕተት ፍዳ ኣድሒንካዮ ኢኻ ንሄዋን ካብ ጻዕረ ሞት ነጻ ጌርካዮ ኢኻ ንኹልና እውን መንፈስ ውልድነት ይብካና ኢኻ ስለዚ ምስ መላእኽቲ ኮይና ነመስግነካ ኣሎና ቅድስት ድንግል ለምንልና ቅድስት ድንግል ለምንልና أخليل تمكحلتنا جماريت صريتنا مسرت نسهتنا بدنجل مريم كونه ما انتي دحنتنا سب زخونه أكالاوي قالك زهبير ولدت لنا بقلتي سب كوينو انت تولدون فصوم أملاك إيو نسا بدنجلنا خلا وليداتو إيامو ناب مولاد حنتي كنجر زي خيل أدناقي إيو سلازي قدست دنجل لمنلنا ቅድስት ድንግል ለምንልና ጎይታ ብፍቃዱን ብስምረት አቡኡን መንፈስ ቅዱስን መጺኡ አድሓነና ኦ ፍጽምቲ ድንግል ማርያም ናይ ድንግልና ክብሪ ዓብይ እዩ እግዚአብሔር ምሳኺ ስለ ዝኾነ ከዓ ጸጋ ረኺብኪ ኢኺ ንስኺ እታ ያዕቆብ ኣብ ምድሪ ክሳብ ሰማይ እትበጽሕ መላእኽቲ እግዚአብሔር ከዓ በኣ ክድይቡን ክወርዱን ዝረአየ መሳልል ኢኺ ቅድስት ድንግል ለምንልና ቅድስት ድንግል ለምንልና ሙሴ ባህላል ተሓዊ ተኸቢባ ኸላ እሞ ዘይተቓጸለት ዝረአያ ገረብ ዕፀ ንስኺ ኢኺ ንሱ ከዓ ወዲ እግዚኣብሔር መጺኡ ኣብ ከርስኺ ዝሓደረ ናይ መለኮቱ እሳት ድማ ኣያቃጸለክን ቅድስት ድንግል ለምንልና ቅድስት ድንግል ለምንልና زرع خيت زرع فري وتزفرخ قرات نسخي كم هون إتاسف استشاعتا أبغى كبر عنقي زرع خبلا مزجب ويكاساندو نسخي نسدما مرحانينا يسوع كريستوسيو أب كرسخيس أركيو أبز عالمون ولركيو قدست دنجل ቅድስት ድንግል ለምንልና ملأختي دستهم زخنا وجيتا زولد كدنجل تحجوسي ننبيات زينات بيتهم زخون كنسهت دنجل دس يبالكي تحجوسي زابير مساخس لا زخنا موجس أجار خيبك أخمه دس يبالكي تحجوسي نقول عالم دس زبلك الملأخت تقبلك أخمه دس يبالكي تحجوسي نقول عالم زفت أرجويتا زولد كي أد دس يبالكي تحجوسي قدست دنجل لمنلنا ቅድስት ድንግል ለምንልና أملاك نمولاد دقعت زخونكي عدت حقوسي دسي بلكي أو نهوان مدحاني زخونكي عدت حقوسي دسي بلكي نتن كل فترة زمجب قويتات سبازت بخي عدت إخمو دسي بلكي أو قدستنا كلهم هيوان صار كان عدت إخمو تحقوسي دسي بلكي كتل من النان نباخي ننكعرر لنا مو قدست دنجل من لنا ቅድስት ድንግል ለምንልና إنما نرممو سق نبل عبيتو أزيو بزح عدنا قترئيت إيو قدست دنجل لمنلنا ቅድስት ድንግል ለምንልና ኣብ ደብረ ሲና ዝተወርደ ህያዋይነቲ ናይ ኣብ ቃል ሙሴ ሕጊ ዝሃበ ብግመ ብትክን ዝጸመተ ንፋስን ርዑስን دبري زخس زشفني كم أون مدمتي ملخت نتوم بفرهات بترتارن
ዝቆሙ ዝገዝሕ እዩ ዝግነት ማርያም ቅድስት ድንግል ለምንልና ንሱ ድማ እቲ ኣብ ደብረ ሲና ዝወረደ ናባኽ ዝወረደ እውን ንሱ እዩ ኦ ብትሕትና ትዛረብ ደብሪ መፍቀር ሰብ ዝኾነ ጎይታ ብዘይ ምልውዋጥ ካባኺ ሰብ ኮነ ስጋ ለበሰ ከማና ዝዛረብ ፍጹም ሰብ ኮነ እዚ ድማ ብመንፈሳዊ ጥበብ ኣምላኽ ኣብ ልዕሊኣ ዝሓደረ ፍጹም ሰብ ኮነ ንኣዳም ከድሕኖን ሓጢኣቱ ክዓድገሉን ብብዝሒ ይቕሬትኡን ምሕረቱ ናብ ናይ ቀደም ቦትኡ ዝመልሶ እዩ ቅድስት ድንግል ለምንልና ቅድስት ድንግል ለምንልና ድንግል ዕቤታ ክንገር ኣይከኣልን እዩ ምክንያቱ ጎይታ ሓሪዋስ መጺኡ ኣብኣ ሓዲሩ እዩ ማንም ክቆርቦ ክምርምሮ ዘይከኣል እቲ ኣብ ብርሃን ዝሓድር ኣምላኽ 9 ወርሒ ኣብ ከሳ ተፀውዐ ነቲ ዘይርአን ዘይምርመርን ማርያም ግና ብድንግልና ወለደቶ ቅድስት ድንግል ለምንልና ቅድስት ድንግል ለምንልና እቲ ነቢ ዳንኤል ዝረአዮ እምኒ ኢድ ከይተንከፎ ካብ ነዊሕ እምባ ዝተፈንቀለ ንሱ ከዓ ካብኣ ዝወፀ ቃል እዩ ንሱ መጺኡ ብዘይ ዘርኢ ሰብኣይ ካብ ድንግል ሰብ ኮይኑ ኣድሓንና ኦ ቅድስት ድንግል ለምንልና ቅድስት ድንግል ለምንልና ንስኺ ንጽሕቲ ጨንፈር ናይ እምነት መቐመጢ ሙዳይ ኮንኪ ኦ ንድሕነት ወላዲት ኣምላኽ ንቅዱሳን ኣቦታትና ቅንእቲ ሃይማኖቶም ኢኺ ብድንግልና ስጋን ነፍስን ሕትምቲ ኢኺ ንቓል ኣብ ኢየሱስ ክርስቶስ ወለድክልና ንሱ እውን መጺኡ ኣድሓንና ቅድስት ድንግል ለምንልና ቅድስት ድንግል ለምንልና ንስኺ ኣደ ብርሃን ክብርቲ ወላዲት ጎይታ ኢኺ ነቲ ዘይርአ ቃል ዝጸርክዮ ንኡ ምስ ወለድኪ ድማ ብድንግልና ዝነበርኪ ብምስጋናን ብባርኾትን ንኽብርኺ እዮም ቅድስት ድንግል ለምንልና ቅድስት ድንግል ለምንልና 14 ንስኺ ኣደ ብርሃን ክብርቲ ወላዲት 14 ብዛዕባ ክብርቲ ከዘንቱ ዝከኣል ኣየናይ ልሳን እዩ ኦ ንጽህቲ ድንግል ኣዲኡ ንቓል ኣብ ነቲ ኩርቤል ዝሰከዎ ንጉስ መንበሩ ኮንኪ ኦ ብርኽቲ ብጽእቲ ንብለኪ ኣብ ኩሉ ውሉድ ወሊዱ ንስኺ ንዝክር ኦ መልክዐኛ ርግቢ ኣደ ጎይታ ኢየሱስ ክርስቶስ ቅድስት ድንግል ለምንልና ቅድስት ድንግል ለምንልና ኣደን ገረድን ዝኾንኪ ቅድስት ድንግል ማርያም ተሓጎሲ ደስ ይበልኪ እቲ ኣብ ሕቑፎኺ ዘሎ ጎይታ መላእኽቲ የመስግንዎ እዮም ክሩቤል እውን ብፍርሃት ይሰግድሉ ስራፊኤል ድማ ብዘይ ምቁራፅ ክንፎም ዘርጊሖም ነዚ እቲ ናይ ምስጋና ንጉስ እዩ ይብሉ ንሱ ብብዝሒ ምሕረቱ ሓጢኣት ዓለም ክድምስስ መፀ ቅድስት ድንግል ለምንልና ቅድስት ድንግል ለምንልና هل يمرح اوكي كويس دياقوني نعتمرح هل
ሃሌሉያ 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 ስምዖከ ስምዖከ ለእግዚእነ ለእግዚእነ ኩልክሙ አብያተ ክርስቲያናት ኩልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያት ከመዘ አክበሮሙ ለኦሪት ወለነቢያት ወንጌለ መንግስት በወንጌለ መንግስት እንዘ ይብል ክርስቶስ እንዘ ይብል ክርስቶስ ወልደ ዳዊት ወልደ ዳዊት አሜን አሜን እብለክሙ አሜን አሜን እብለክሙ እስከ አመ ያሃልፍ እስከ አመ የሃልፍ ሰማይ ወምድር ሰማይ ወምድር የውጣ የውጣ እንታሃቲ ቅርጸታ እንተ አሃቲ ቅርጸታ ወአሃቲ ህርመታ ወአሃቲ ህርመታ ኢተሃልፍ እምኦሪት ወእምነቢያት ኢተሃልፍ እምኦሪት ወእምነቢያት እስከ ሶበ ኩሉ እስከ ሶበ ኩሉ ይትገበር ይትገበር ወይከውን ወይከውን ይብየ እግዚእ ይብየ እግዚእ ዘበዕብራይስጥ ልሳን ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን በወንጌለ ማቴዎስ ብርሃን ዘእምብርሃን ሃሌሉያ ሃሌሉያ ስምዖከ ለእግዚእነ ኩልክሙ አብያተ ክርስቲያናት ከመዘ አክበሮሙ ለኦሪት ወለነቢያት በወንጌለ መንግስት እንዘ ይብል ክርስቶስ ወልደ ዳዊት አሜን አሜን እብለክሙ እስከ አመ የሃልፍ ሰማይ ወምድር የብቃ እንተ አሐቲ ቅርጸታ ወአሐቲ ህርመታ ኢተሃልፍ እምኦሪት ወእምነቢያት እስከ ሶበ ኩሉ ይትገበር ወይከውን ይብየ እግዚእ ዘበዕብራይስጥ ልሳን በወንጌለ ማቴዎስ ብርሃን ዘእምብርሃን ከኃይልክም
እስከ ለዓለመ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ወፀወንየ ውእቱ መኮንከኒ ረዳኤ እስመ ኮንከኒ ረዳኤ ባኮቴ አቡነ ሰማያት ይትቀደስ ስምከ በሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ዘለለዕለትነ ሀበነ ድግለነ ድግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንህድግ ኢታብአነ እግዚኦ ውስተ መንሱት አላድኅነነ ወባልሐነ እምኩሉ እኩይ የእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ወፀወንየ ውእቱ እግዚኦ እስመ ኮንከኒ ረዳኤ አቡነ ዘበሰማያት ይትቀደስ ስምከ በሰማያት ይትቀደስ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ
ዘለለ ዕለትነ ሃበነ ዮም ዕለትነ ሃበነ ዮም ድግለነ አበሳነ ወጌጋየነ አበሳነ ወጌጋየነ ከመ ንሕነኒ ንይድግ ለዛበሰለን ኢታብአነ እግዚኦ ውስተ መንሱት አላድህነነ ወባልሃነ እምኩሉ እኩይ እስመ ዚአከ የእቲ መንግሥት ኃይል ወስብሐት ለዓለመ ዓለም ኃይል ክብር ወስብሐት ወእዘዝ እስከ ለዓለመ ዓለም ኃይል ክብር ወስብሐት ወእዘዝ እስከ ለዓለመ አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም የኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም የኢየሱስ ክርስቶስ ለከ ኃይል ክብር ወስብሐት ወእዘዝ እስከ ለዓለመ ኃይል ወፀወንየ ውእቱ እግዚእ ኮንከኒ ረዳኤ ኮንከኒ ረዳኤ አቡነ ዘበሰማያት ይትቀደስ ዘበሰማያት ይትቀደስ ስምከ መንግሥትከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ ከመ ንሕነኒ ንህድግ በዛበሰለን ኢታብአነ እግዚኦ ውስተ መንሱት አላድህነነ ወባልሃነ እምኩሉ እኩይ እስመ ዚአከ የእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወእዘዝ እስከ ለዓለመ ዓለም ለከ ኃይል ክብር ወስብሐት
ስብሐት ወይዘዝ እስከ ለዓለመ ዓለም አማኑኤል አምላክ የለከ ኃይል ክብር ወስብሐት ወይዘዝ እስከ ለዓለመ አማኑኤል አምላክ የለከ ኃይል ክብር ወስብሐት ወይዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወይዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወይዘዝ እስከ ለዓለመ ኃይልየ ወፀወንየ ውእቱ እግዚእ ወፀወንየ ውእቱ እግዚእ እስመ ኮንከኒ ረዳእየ እስመ ኮንከኒ ረዳእየ ልባኮቴ አቡነ ዘበሰማያት ይትቀደስ ስምከ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር በሰማይ ከማሁ ሲሳየነ ዘለለ ዕለትነ ሀበነ ዮም ድግለነ አበሳነ ወጌጋየነ ከመ ንሕነኒ ንህድግ ገዛበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ኃይል ክብር ወስብሐት ወይዘዝ እስከ ለዓለመ ለከ ኃይል ክብር ወስብሐት ወይዘዝ እስከ ለዓለመ አማኑኤል አምላክ የለከ ኃይል ክብር ወስብሐት ወይዘዝ እስከ ለዓለመ አማኑኤል አምላክ የለከ ኃይል ክብር ወስብሐት ወይዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወይዘዝ እስከ ለዓለመ እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወይዘዝ እስከ ለዓለመ ወፀወንየ ውእቱ እግዚእ እስመ ኮንከኒ ረዳእየ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም
ድግለነ አበሳነ ወጌጋየነ አበሳነ ወጌጋየነ ከመኒነኒ ንድግ ይታበአነ እግዚኦ ይታበአነ እግዚኦ ውስተ መንሱት አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም አማኑኤል አምላክየ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም እግዚእ ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ኢየሱስ ክርስቶስ ለከ ኃይል ክብር ወስብሐት ወዕዘዝ እስከ ለዓለመ ዓለም ወፀወንየ ውእቱ እግዚእ እስመ ኮንከኒ ረዳኢ ይብል ባኮቴ አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመኒነኒ ንድግ ተዛበሰለነ ይታበአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም ክብር ወስብሐት ወዕዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወዕዘዝ እስከ ለዓለመ ዓለም ማየዌ
ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም እዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለስሉስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ማህየዊ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በእዘዙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም መንግሥቱ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በምኩናኑ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ለኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም ክርስቶስ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በሕማሙ ይደሉ ክብር ወስብሐት ወእዘዝ እስከ ለዓለመ ዓለም በሕማሙ ይደሉ ክብር
ክብር ወስብሃት ወእዘዝ እስከ ለዓለመ ዓለም ለአምላክ ይደሉ ክብር ወስብሃት ወእዘዝ እስከ ለዓለመ ለስሉስ ይደሉ ክብር ወስብሃት ወእዘዝ እስከ ለዓለመ ይደሉ ክብር ወስብሃት ወእዘዝ እስከ ለዓለመ ለእዘዙ ይደሉ ክብር ወስብሃት ወእዘዝ እስከ ለዓለመ መንግሥቱ ይደሉ ክብር ወስብሃት ወእዘዝ እስከ ለዓለመ ስልጣኑ ይደሉ ክብር ወስብሃት ወእዘዝ እስከ ለዓለመ ለምኩናኑ ይደሉ ክብር ወስብሃት ወእዘዝ እስከ ለዓለመ ኢየሱስ ይደሉ ክብር ወስብሃት ወእዘዝ እስከ ለዓለመ ክርስቶስ ይደሉ ክብር ወስብሃት ወእዘዝ እስከ ለዓለመ ሕማሙ ይደሉ ክብር ወስብሃት ወእዘዝ እስከ ለዓለመ ለከ ይደሉ ኃይል ወለከ ይደሉ ስብሃት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሃት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም ለከ ይደሉ ኃይል ወለከ ይደሉ ስብሃት ወለከ ይደሉ አኮቴት ኦ እግዚእ ኢየሱስ ክርስቶስ ለዓለመ ዓለም። ትንቢት ኢሳይያስ ምዕራፍ 29 ካብ ቁጥሪ 5 ሳብ 21 ነቢይ ኢሳይያስ ዝተነበየ ትንቢት በረኸቱ ምስ ኩልናን ዘለዓለም ዓለም ይኹን። ብዝሒ ጸላእትኺ ግና ከም ድኹም ተጎጋ ብዝሕቶም መጨነቕትኺ ኸዓ ከምቲ ዝሓልፍ ብቕቡቕ ክኸውን እዩ። እዚ እውን ብቕፅበት ብድንገት ክኸውን እዩ። መዓት እግዚኣብሔር ጐይታ ሰራዊት ብነጉድን ምንድቕዳቕ ምድርን ብብርቱዕ ህማምን ህቦብላን ሃፅፍን ብዝባላዕ ሃልሃል ተሓውን ክመጸኪ እዩ። ብዝሒ እቶም ኣብ ልዕሊ ኣርኤል ዝትንስኡ ኩሎም ኣሕዛብ ብዝሕቶም ንዓኣን ንዕርዳን ዝወግኡን ዝጽበዩን ኩሎም ከም ሕልምን ረእይን ለይትን ክኸውን እዩ። ከምቲ ጥሙይ ብሕልሙ ዝበልዕ ምስ ነቕሐ ግና ነፍሱ ጥራያ እያ። ከምቲ ጽሙእ ድማ ብሕልሙ ዝሰቲ ግናኸ ምስ ነቕሐ እንሆ ይሕለልን ነፍሲ እውን ትጸምእ። እቶም ብዙሓት ንኸረንጽየን ዝወግእዋ ኩሎም ኣሕዛብ ድማ ከምኡ ክኾኑ እዮም። ተደነቁን ተገረሙን ተዓመቱን ዑሩን ስኹራት እዮም። ግናኸ ኣይ ብወይንን ሰንከልከል ይብሉ። ግናኸ ብህርቱዕ መስተ ኣይኮኑን። እግዚኣብሔርሲ መንፈስ ከቢድ ምትኻስ ክዕይልኩም ኣሎሞ ንዒንትኹም ፈደፊንዎን ንነቢያት እውን ንሓለቓታትኩምን ንሰብ ረእይን ኣጐልቢብዎም ኣሎ። ኩሉ ረእይ ከም ቃላት ሕቱም መጽሓፍ ኮይኑኩም ኣሎ። ንሓደ ንባብ ዝፈልጥ እንካ እስከ እዚ ኣንብብ ኢሎም እንተሃብዎ ንሱ ኸዓ ሕቱም እዩ እሞ ኣይኮነለይን ኢሉ ይመልስ። ወይስ ንሓደ ንባብ ዘይፈልጥ እንካ እስከ እዚ ኣንብብ ኢሎም እንተሃብዎ ንሱ እውን ንባብ ኣይፈልጥን እየ ኢሉ ይመልስ። እግዚኣብሔር ከዓ በለ እዚ ህዝቢ እዚ ብኣፉ ካብ ዝርሕቐኒ ብኸናፍሩ እውን ካብ ዘኽብረኒ ልቡ ግና ካባይ ካብ ዝርሕቕ እቲ ንዓይ ንምፍራሕ ከዓ ምህሮ ብሳህሊ ሰብ ካብ ዝኸውን። ስለዚ እንሆ ኣብ ማእኸል እዚ ህዝቢ እዚ ዘደንቕ ተግባርን ተኣምራትን ወሲኸ ክገብር እየ። ጥበብቶም ጥበበኛታት ክጠፍእ ምስ ውዓልቶም ማስተውዓልቲ ክድፈን እዩ በለ። ነቶም ንምኽሮም ካብ እግዚኣብሔር ዓሚቖም ዝሓስቡ ተግባራቶም ከዓ ብጸልማ ዝገብሩ እሞ መን ይርአና መን ከይፈልጠና ዝብሉ ወይልኦም። ኣየ ኣቱም ቀይናናት ስሩሕ ንሰራሒኡ ንስኻ ኣይሰራሕኻንን ድኩን ከዓ ንደኳኒኡ ንስኻ ኣይተስተውዕልን ኢኻ ኢሉስ መርየዶ ከም ሰራሒኡ ይመዕራረ እዩ።
ሊባኖስ ከም ፍርያም ግራት ክልወጥ እቲ ፍርያም ግራት ከዓ ከም ዱር ክቁፀር ቁሩብ ግዜ ኣይኮነን ተሪፉ ዘሎ በታ መዓልቲ እቲኣ ጸማማት ንቓልቲ ጽሑፍ ክሰምዑ ዓይንቲ ዕውራት ድማ ካብ ጽልግልግታን ጸልማትን ወፅአን ክርእያ እየን እቶም ቃላትን ንሓጎሶም ኣብ እግዚኣብሔር ክዕዝዝዎ እቶም ኣብ ማእኸል ሰብ ዘለዉ ድኻታት ከዓ በቲ ናይ እስራኤል ቅዱስ ክሕጐሱ እዮም ስለዚ እቲ ጨካን ደጊማይ ክህሉን እቲ መላገፂ ከዓ ጥፊኡ እዩ እቶም እከይ ክገብሩ ትልጭ ዝብሉ ኩላቶም እቶም ንሰብ ብሰርሕ ሓንቲ ቃል ከም በዳሊ ዝፈርድዎ ነቲ ኣብ ደገ ዝግስጽ ከዓ መፈንጠራ ዝግትርሉ ነቲ ጻድቕ ድማ ብኸንቱ ዘርሕቕዎ ክጸንቱ እዮም Isaiah chapter 28, verses 16 to 26. From Isaiah the prophet, may his blessings be with us. Amen. Therefore, thus says the Lord, behold, I lay for the foundations of Zion a costly stone, a chosen and precious cornerstone for its foundations, and whoever believes in him will not be put to shame. I will also cause judgment to be for hope, and my mercy to be for a standard. The sudden blast of wind will not pass by you, who trust vainly in falsehood, except it also takes away your covenant of death. Your hope in Hades will also not stand when the rushing storm passes through, for you will be beaten down by it. When it passes through, it will take you, for morning by morning it will pass through, by day and by night there will be an evil hope. Learn to listen, you in difficult straits. We cannot fight, and we ourselves are too weak to gather ourselves together. As the mountain of the ungodly will rise up and be in the valley of Gibeon, he will do his deeds in anger, a work of bitterness. His anger will behave strangely, and his bitterness will be strange. So do not be glad, neither let your bands become strong, because I heard from the Lord of hosts the things he will perform upon all the earth. Give ear and hear my voice, listen and hear my words. Will the plowman plow all day, or will he prepare the seed before he cultivates the ground? When he levels its surface, does he not then sow the small black cumin, and afterwards sow the wheat, the barley, and the one-seeded wheat in your borders? So you will be chastised by the judgment of your God and be gladdened by it. From the book of Proverbs of Solomon, may his blessings be with us, amen. A haughty eye and unrighteous tongue, hands that shed righteous blood, a heart that devises evil thoughts, and feet that hasten to do evil. As a false witness, he kindles injustice and causes quarrels between brethren. My son, guard the laws of your father, and do not depart from the rules of your mother, but fasten them to your soul continually and wear them as a collar upon your neck. When you walk about, bring along this commandment and let it be with you. And as you sleep, let it guard you, that when you arise, it may speak to you. For a commandment of law is a lamp and a light. And the way of life is reproof and instruction, that you may keep yourself from a married woman and from the slanderous tongue of a strange woman. Do not let the desire of beauty conquer you, neither be caught by her eyes, nor captivated by her eyelids. For the value of a prostitute is only one loaf, and such a woman hunts the precious souls of men. Shall anyone bind fire to his bosom and his garments not burn? Or will anyone walk about on coals of fire and not burn his feet? Likewise is the one who goes into a married woman. He shall be guiltless, nor any who touch her. It is not surprising if anyone steals is caught, for he steals that he may fill his hungry soul. But if he is caught, he will repay sevenfold, and by giving all his goods he shall deliver himself. But adultery through his lack of disagreement obtains the destruction of his soul. He bears both pain and dishonor, and his disgrace will be wiped away forever. For the anger of her husband is full of jealousy. He will not spare in the day of judgment. He will not take any ransom in exchange for his hatred, nor he will be consoled by many gifts. My son, guard my words and hide my commandments within yourself. My son,
Honor the Lord, and you shall be strong, and fear no other but him. Guard my commandments, and you will live, and my words as pupils of your eyes. And put them around your fingers, and write them upon the breadth of your heart. Say that wisdom is your sister, and gain disagreement as your friend of yourself. ሃይማኖት አቦ ምዕራፍ 91 ካብ ፍቅሪ 17 ክሳብ 25 ናይ አንጾኪያ ሊቀ ጳጳስ ቅዱስ ኪራኮስ ናብቲ ንጹህ ናይ እስክንድርያ ሊቀ ጳጳስ አባ ማርቆስ ኣብ ዝለኣኾ መልእኽቱ ከም ዝበለ ሰለስተ ኣካላት ስጋ ከም ዝተዋሓዱ ኣይንዛረብን ወይ ከዓ ስላሴ ምእንቲ ሰብ ክኾኑ ሓደ ኣካል ኮኑ ኣይንብልን። ካብ ሰለስተ ኣካላት ሓደ ኣካል ሰብ ኮነ ንብል እምበር ንሱ ድማ ናይ ኣብ ጥበቡ ሓይሉ ዝኾነ ካብ ብሩህ ብርሃን ዝተረኸበ ዘብርህ ሓቀኛ ብርሃን ካብ ባህሪ ኣምላኽ ዝተረኸበ ዘይልወጥ ኣምላኽ ካብ ኣብ ኣካል ባህሪ ካብ ባህሪ ዝተወልደ እግዚአብሔር ቃል እዩ። ንሱ በታ ዳሕራይ ዘመን ሰብ ንኸድሕን ትሕት ኢሉ ካብ ባህሪ እታ ሰብኣይ ዘይትፈልጥ ቅድስት ድንግል ማርያም ከምቲ ፈቃዶም ዝኾነ ብፍቃድ አብን መንፈስ ቅዱስን ነፍስን ስጋን ወሲዱ ሰብ ኮነ። ከምቲ ሰብ አእምሮ ብምስአኖም ዝብልዎ ካብ ሰማይ ስጋ ሒዙ ኣይመፀን። ነፍስን ስጋን ወሲዱ ብሓቂ ሰብ ኮነ እምበር ከም ማይ መሰኖ ኣብ ማህፀን ድንግል ኣትዩ ዝወፀ ኣይኮነን። ሕያው ቃል ንሱ ዘይምርመር ኣካል ዘለዎ ሓደ ባህሪ ብምዃን እትዛረብን እትፈልጥን ነፍሲ ዘለዎ ስጋ ኣብ ማህፀን ድንግል ወሲዱ ሰብ ኮነ። ኣካል ናይ እግዚአብሔር ቃል ሓደ ክኸውን ከሎ ፍጹም ስጋ ተዋሃደ። ምትሕውዋስን ምጥፍፋእን ኮነ ናብ ክልተ ኣካል ክልተ ባህሪ ምክፋል ከይሃለዎ ሓደ ግብሪ ሓደ ፍቃድ ኮይኑ ድንግልና ልደት ከይ ከልኮሎን ድንግልና ልደት ከይ ለወጠን ብዘደንቕ ምስጢር ብኸምዚ ካብኣ ተወልደ። ስለዚ ድማ እግዚአብሔር ቃል ብሓቂ ሰብ ኮይኑ ካብኣ ስለ ዝተወልደ ንጽህቲ ድንግል ማርያም ወላዲት ኣምላኽ ከም ዝኾነት እዚ ልደቱ ኣረዳእና። እዚ ሓደ ከይተኸፍለ ፍጹም ሰብ ኮነ። ንሱ ኣቐዲሙ ዕሩቕ ብእሲ ተረኺቡ ደሓር ኣምላኽ ዝሓደሮ ኣይኮነን። እዚ ከዓ ከምቲ ክሕደት ዘራባሓ ንስጥሮስ ዝብሎን ከምኡውን እቶም በቲ ድንቁርንኦምን ክሕደቶምን ልብ ወልድ ዝመስል ነገር ዝተዛረቡ ርኩሳት መምሃሪንኡ እኒ ጳውሎስን ሳምሳጢስን ዲያስድሮስን ቴዎድሮስን ዝብልዎ እዩ። ወልድ እግዚአብሔር ኣካላዊ ቃል ከም ማይ መሰኖ ኣትዩ ወፀ እምበር ብተዋህዶ ብዘይምልዋጥ ሰብ ኣብ ዝኾነሉ ጊዜ ኣብ ማህፀና ነፍስን ስጋን ዓፅምን ወሲዱ ብሓቂ ሰብ ኣይኮነን። እንተኾነ ግና ናይ ባህሪ ኣምላኽ እዩ በሉ። ንሳቶም ግና ኣምላኽ ንበይኑ ስጋ ድማ ንበይኑ ገይሮም ክልተ ኣካል ክልተ ባህሪ ይገብርዎ። ክልተ ጎይታ ክልተ ኣካል ክልተ ክርስቶስ ከም ዝኾነ ይዛረቡ። ንስላሴ ኣርባዕተ ይገብርዎም። ነቲ ሓደ ፈጣሪ ነቲ ሓደ ፍጡር ኢሎም ይሰግዱ። ንሕና ግና ነዚ ርኩስ ክሕደት ካባና ነርሕቕ ኣለና። ንሱ ድማ እዚ ከም ዝበለ እዩ። ዕሩቕ ብእሲ ኮይኑ ተፈጢሩ ደሓር እግዚአብሔር ዝሓደሮ እዩ ክንብል ኣይግባእን። እዚ ተወሊዱ ኣይንብልን እኳ ደኣ ተወሊዱ ካብ ምባል ርሑቕ ናይ እንዚዙና ኤጲስቆጶስ ንጹህ መምህር ጎርጎርዮስ ከም ዝበሎ ምስቲ ኣብ መንበር እቲ ወንጌል ዝፀሓፎ ወንጌል ማርቆስ ዝተሸሞ ንሃዋርያት ዝመሰለን ከምኡውን እቲ እግዚአብሔር ቃል ዝተዋህዶ ስጋ ንሱ ነፍሲ ዘለዎ ስጋ እዩ። ከምኡውን
እቲ እግዚኣብሔር ዝተዋሃዶ ዝዛረብ ስጋ ብነፍሱ ብስጉኡን ፍጹም ኣካል ዘለዎ እዩ ብምባል ንኹሉ ሰብ ብትምህርቱ ዘፍለጠ ኣትናቴዎስ ምስኡ ንሕና ክንዛረብ ኢና። ንሕና እውን ናብቲ ብተዋሃዶ ጸኒዑ ዘሎ ሓደ ኣካል ሰብ ዝኾነ ሓደ ባህሪን ንጥልመት መለኮትን ትስብእትን በብገንዘቦም ፍጹማት እዮም። ክልተ ባህርያትን እንተልዮም ክልተ ኣካላት ስለ ዘለዉ ነታ ምውሳን ኮነ ምኽፋል ብዘይብሉ ብግብረ መለኮት ናይ ባህርያት ዘይምትሕውዋስ እትምህረና ናይ ባህሪ ተዋህዶ ንሓሉ። እዚ ክልተ ምባል ምትሕውዋስ ብዘይብሉ በዓሉ ምክፍፋል ከም ዘምጽእ ኣይፈልጡን። ኣብ ኣካላት ባህርያትን ዘይምዋሓድ ነቲ ሓደ ካብቲ ሓደ ምፍላይ እዩ ዝኸውን። እንሆ በቲ ቁጽሪ እዚ ክልተ ምባል ይመጽእ። ንሕናስ እንፈልጦ እዚ ሓደ ንሱ ሓደ ከም ዝኾነ ንኣምን። እቲ ዘይረአ ንሱ እዩ፣ እቲ ዝረአ እውን ንሱ እዩ። ዘይሓምም ንሱ እዩ፣ ሕማምን መከራን ዝተቐበለ እውን ንሱ እዩ። ምእንታና ዝሞተ ንሱ እዩ፣ ሞት ዘይብሉ ከዓ እዩ። ካብ ሞት ካብ ምልዋጥ ዝረሓቐ ንሱ እኳ እንተኾነ በጃና ንሱ ብስጋ ሞት ተቐበለ። ናይ እዞም መምሃራን ኣቦታትና በረኸቱ ምስ ኩልና ይኹን ኣሚን። ማርያም ሰናይ ዘታፈቅር ምህረተ ሶብሰ ይታክ ለዚአየ ኃጢአት እሚያየውኩ ተሳተ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህልናቺ ወድንግል በስጋቺ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ምልዕተ ጸጋ እግዚአብሔር ምስለኪ ታምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ ምስለ ለዓለመ ዓለም አሜን። ስሙዕቸ ኦ አኀውየ ዘንተ ምስጢረ መንክረ ወመንብበ ዘነገሩና አበዊነ ቅዱሳን ዘረክቦ ውስተ መጻሕፍት ቅዱሳት ወይ ቤሎ አመ ይመጽእ በዳግም ምጽአት በስብሐት ምስለ መላእክት ወኃያላት በንፍሐተ ቀርን ይትነሥኡ እሙታን ወይነብር እግዚእነ በመንበረ ስብሐቲሁ ወስተ ደብረ ጽዮን ለኰንነ ዓለም ወትወርድ ኢየሩሳሌም ሰማያዊት ምስለ ኩሎሙ ጻድቃን እለ ውስቴታ ወትተከል ላዕለ ደብረ ጽዮን ወላዕለ ኢየሩሳሌም በአንቀጸ ደብረ ዘይት ወማእከሎሙ አብይ ወግር እሙቅ ፈድፋደ ወይሰመይ ሀቅለ የሳፍጥ ወሃለወትየ ቤተ ክርስቲያን ዘንጽት መልዕልተ መቃብር ያህለ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወይ በል በዳህሪት ዕለት ትከውን ከመ ሐመሮታ አድዎሙ ለኩሎም ህዝበ ክርስቲያን እለ ይገብሩ በዓላ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወለ መሃሩ ነዳያን ወምችናን በስማ ታሴፈስ ምስሊሃ በመንግሥተ ሰማያት ወታወርስ ሕይወተ ዘለዓለም ጸሎታ በረከታ ይሃሉ ምስለ ለዓለመ ዓለም አሜን። ሃሌሉያ በብዝኃ ምሕረትኪ ማርያም ናዛዜትነ ዋለ ውሉትና ምረሳ ወላዲተ አምላክ ማርያም በነዛ ቀርብለች በቲትሙ ለነዳንስ ወደተረከቦ ምንዳብየ ፍስተከፈት ያሲቤአለች ማርያም በልከ መላይክ ዛርያም ስብሐት ለኪ ማርያም በልኮ ጻድቃን ዘገዳም ስብሐት ለኪ ማርያም በልኮ ለዝናም ስብሐት ይደሎ ለታምርች ዮም ወታምርች ተፈስሐ ኩሉ አለ ከወዴና ቅድስት ድንግል ማርያም በረከት ረድኤት ክፈለና ጾምና ጸሎትና ስግዳና ተቀበለልና በሰማያት ትነብር አቦና ስምከ ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከማሁ በምድር
نعلة انجرانا ومهابنا نانس بوترنا بدلهم كم تحدقنا بدلنا أبسانا هدقلنا كعب كفو عدنا النمبر فتنا يتولنا من قسن حيلا كبرنا زلالة ناتكاي مؤمن وقزتي مريم بناي قدوس جبريل ملاك سلام لكله دهرنا خير انجلهم سقاهم دنجلهم هذا እግዚአብሔር ጌታ ሰራዊት ሰላም ለካለሁ ስغيغ በንስ ብረት ይሪ ፍራጋርስዎም ብሩኺ ኦ ምልእተ ጸጋ እግዚአብሔር ምሳኺ ኦ ፍሲት ደስ ይበልኪ ኃጢአትና ሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ኢየሱስ ክርስቶስ ጥዑመ ስም ለዘይጸውዖ ኢየሱስ ክርስቶስ ዋይ ወለዘይጸምዖ ከመ ይባርኩነ ይፈኑ አዳኦ ለጸባይነ ይዝወርታው ነስዮ ኢየሱስ ክርስቶስ ዛጽረትሁ መስሌሁ ቁርባን አምልኮ ቅድሚው አዘግተ ወይን ገቡ ቁርባን አምልኮ ስጋው ያባነ ቤተ መራው ውስተ ደብተራው አመይትጋቡ ለመሳት ጋናራው ለጥባስጋ ከንሰሰዮ ወለነቃደመ ከንራዊዮ ኢየሱስ ክርስቶስ በቀራንዮ ለላይከን ድመነ ከመንራዮ ሰስያ ሰራፊ ለሰሰነዮ ወማመከ ለቁስለተባስጋ ከንጠግቦ ወለነቃደመ ከንሰርቦ ኢየሱስ ክርስቶስ መስካለ ዘይቶ ስላሴ ዛሮ ይተወልድ ማርያም ዘይበለከ መቦ አምድ ዘገብረ እግዚእነ ወአምላክነ ማንን ኢየሱስ ክርስቶስ ዘከመ አሰፎሙ ብፁዓን ለአርዳኢሁ ወለሆረ በፍናዊሁ ሳሉ ምሕረቱ ይሃሉ ምስልን ለዓለመ ዓለም አሜን። ብፁዓን እሙንቱ እለ ያምኑ ብየ እስመ ይከውን ርስቶሙ ምስሌክሙ ኦ አርዳኢየ ብፁዓን እሙንቱ እለ ያምኑ ብየ እስመ ይነብሩ ውስተ ገነተ ተድላ ምስለ አብርሃም ይስሐቅ ወያዕቆብ ብፁዓን እሙንቱ እለ ያምኑ ብየ እስመ ገጾሙ ይበርህ ከመ ብርሃነ ፀሐይ عمل تفدا بصوان الأزلفو تقستوم بمنداوية بانتياية بصوان اللي يسألوهم ويتصرفوا لعليهم ولعلى عبويهم بانتهاء حيمانوتية بصوان اللي تتصفوا قصوم وملاتيهم بانت سمية بصوان اللي كأسفوهم بانت حيمانوتية بصوان اللي تقتلوا بانت سمية بصوان اللي عمسوهم بانت حيمانوتية كما أنا أروي مثل أبوي بملكوتية بصوان اللي تتيوو بأنت رتيت حيمانوت بصوان اللي يهسو مثل عليهم بأنتياي بصوان اللي عندي رئيسهم بأنت أفكروتهم كياي بصوان اللي يسيتو بورك وببرور إمهاب النجس ومكاننت ثاني بحيمانوت رتيت بصوان اللي يسيسيو لأهاويهم وندايان اسم منتو يكونوا قربان بهابية بصوان اللي يهدروهم لأنا قد وسط عبياتهم بصوان اللي يلبسوهم لأرقان ويقبروا سناي لكل فترات بصوان اللي يقويوا مكان وسط مكان بنتسميه بصوان اللي ينبروا وسط قرام وبروا كما يتقنايوا ليتا بصوان اللي يهدروا وسط عربار نوهان بنتسميه بصو ويتو زي يسأل زنت أعلمه حلافية بأنت أفكروتية بصوان اللي ركبوا حصار بأنتيا ولا يكبروا ومو للي يعملوا بسمية بصوان اللي يهوت ومو لكهنات ويهوب ومو مفقدومو بأنت أفكروتية وورسومو جنة الله ومنقص زي حلف بصوان اللي يتلعقوا بفرهات وبرعاد بنت وبتصرق إن زي سيفو أصبومو زي يومو أنا بتلاية إسيات سناية بسؤال زي بروه وسط عبياتية مهات وبسؤال اللي يردوا أهاوي هم اللي حلو وسط من دابية ويارهبوا اللي تتسقوا بصوان اللي يهوسوا فقرانية اللي يقربوا هابية اسم منتو يكونوا هريانية بصوان اللي ينسوا من الرقص ويكوننوا سقاهم كما ياسمروني
ብፁዓን እለ ይትየገሱ ንድየተ ወጻማ ወርቃነ በእንተ ስምየ ብፁዓን እለ ይህድጉ አበዊሆሙ ወእሞሙ በእንተ ስምየ ብፁዓን እለ ተልየለዩ እምአሃዊሆሙ ወምውልዶሙ ወአዝማዲሆሙ በእንተ ስምየ ብፁዓን እለ ሰከብኩ በእንተ ስምየ እስከ አጽናፈ ምድር ብፁዓን እለ ይሜህሩ ወንጌልየ ለእለ ይትመሃሩ ወይከስቱ ትምህርትየ ብፁዕ ዘጸሓፈ ወንጌልየ ወአምነ ቦቱ ወየአቅብ ቅዱሳነ ቃላቲሁ ብፁዓን እለ ይዘክሩ ስምየ ዘልፈ በሌሊት ወበመዓል እስመ እሄሉ ምስሌሆሙ ለዝሉፉ ብፁዓን እለ ይትመሃፀኑ በንጽሕት ወቅድስት ድንግል በክሌ ማርያም ዳሪትየ በስጋ ወተዘከረ ስማ ጊዜ ስእለቱ ወአስተብቆቱ እስመ ይከውን ማደሩ ውስተ መንግሥተ ሰማያት ብፁዓን እለ ያርህቡ ስጋሆሙ ወያጸምእዎ እስመ ይቀርቡ ሃብየ ወአነሂ አጽግቦሙ እምጸጋየ ወአረውዮሙ ፍስሓ ዘለዓለም ብፁዓን እለ ይመጸውቱ ለነዳያን ወይምህርዎሙ ለህሙማን እስመ ሎሙኒ ይምህርዎሙ ብፁዓን እለ ይጸሉ ተላሃ ለዛቲ ዓለም እስመ እሙንቱ ይወርሱ ሃዳሰ ምድረ ብፁዓን ንጹሃነ ልብ እስመ እሙንቱ ይረእዩ ገጽየ ብፁዓን እለ ይትቃተልዎሙ አሕዛብ ከሃደያን እስመ እሙንቱ ይረእዩ ገጽየ ወይወርሱዋ ለመንግሥተ ሰማያት ብፁዓን እለ ይትቃተሉ በእንቲያ እስመ እሙንቱ ይከውን ቁርባን ንጹሃ ወይከውኑኒ ካህናተ ወፍቁራነ ወመላእክትየ ስጋውያነ ወይትወከብ ስእለቶሙ ወነጽር ሃበ ዘተመሃይጸነ ቦሙ ሳሉ ምሕረቱ ይሃሉ ምስለ ለዓለመ ዓለም አሜን። አመ ትመጽእ ለኮንኖ ምስለ ደመጎቦ አይጋር ወነፍሴ ውሰድየከ ክቡር ኢየሱስ ክርስቶስ እግዚአ ሰማያት ወምድር ይትዋቀሱ በእንቲአየ ተኰረከ በበትር ወተሰይጠትከ ከመከ በዳሩ ሃሌሉያ ለሳይለ ምሕረትከ ኢየሱስ አድኅነነ ታኩሎ ሥጋ ወነፍስ ስብሐት ለከ ኢየሱስ ለሩቃነ ልብስ ስብሐት ለከ ኢየሱስ ለሩቃነ ልብስ ስብሐት ለከ ኢየሱስ ቅዳሴ ሥጋ ወነፍስ ስብሐት ለከ ኢየሱስ ዘይትሰአል ንጉሥ ስብሐት ለከ ኢየሱስ ቃለ አብ ቅዱስ ጎይታናን አምላኽናን መድኃኒናን ኢየሱስ ክርስቶስ ጾምና ጸሎትና ስግዳና ተቀበለልና ካብ ቅድስናኻ ቅድስና ድማ ክፈለልና መወዳእታና ጸብቐልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣንሳና ንገልና ኣብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን እውዝእት ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልናኻ ድንግል ኢኺ ብስጋኺ እውን ድንግል ኢኻ ደእግዚኣብሔር ፀዋት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሲኹም ብርኾም ተጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልካ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ስምሃት ነበር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለባህልና ንሕና ንዝበደሉና በደልዎም ከም ዝሓደግናሎም በደልና ኣበሳና ሓደገልና ካብ ኩሉ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ወግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለኪ ብሕሊናኺ ድንግል ኢኺ ብስጋኹን ድንግል ኢኻ ኣደ እግዚኣብሔር ጎይታ ሰራዊት ሰላም ለካ ኣሎ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሲኹም ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ይበልካ ኃጢአትና ክሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንልና በትረ ጽድቅ ወበትረ መንግሥትከ አፍቀርከ ጽድቅ ወአመፃ ጸላይከ ብፁዕ ዘይልቡ ላለንዳይ ወመስኪን ወአምላኽ ዝፋንካ ንዘለዓለም ዓለም እዩ ዘንጊ መንግሥትኻ እውን ዘንጊ ቅንዕና እዩ ጽድቂ ትፈቱ ረሲእነት ትጸልእ ንድኻ ዝሓልየሉ ብፅኡ መዝሙር ዳዊት
45 ምዕራፍ ቁጽሪ 6 ክሳብ 7 በትረ ጽድቅ ወበትረ መንግሥትከ አፍቀርከ ጽድቀ ወአመፃ ጸላይከ ብፁዕ ዘይልየቡ ላዕለ ነዳይ ወምስኪን በትረ ጽድቅ ወበትረ መንግሥትከ አፍቀርከ ጽድቀ ጽድቅ ወበትረ መንግሥትከ አፍቀርከ ጽድቀ ወአመፃ ጸላይከ ብፁዕ ዘይልየቡ ላዕለ ነዳይ ወምስኪን በትረ ጽድቅ በበትረ መንግሥትከ አፍቀርከ ጽድቀ መንግሥትከ አፍቀርከ ጽድቀ ወአመፃ ጸላይከ ብፁዕ ዘይልየቡ ላዕለ ነዳይ ወምስኪን አጽምዑ ከመ ንኩን ድልዋነ ለሰሚዐ ወንጌል ቅዱስ ኦ እግዚእነ ወአምላክነ መሐረነ ወተሳሃለነ ወረስየነ ድልዋነ ለሰሚዐ ወንጌል ቅዱስ ማቴዎስ ቃለ ወልደህ እግዚአብሔር ክርስቶስ እግዚእየ ወአምላክየ ኩሎ ጊዜ
ባህል አምላኽ ይቕረ ይበለልና ብሕጊ ወንጌል ይቁምና ሰሚዕና ንምግባር የብቃዓና ንበል አቡነ ዘበሰማያት ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበድሉና በደሎም ከም ዝሓደግናሎም በደለና ብሳና ሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተትወና መንግስትን ሓይልን ክብርን ዘላለም ናትካ እሞ ኣሜን። ኣዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ክድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንስኻ ወንስ ብርኽቲ ኢኺ ፍረ ማኅፀንኩም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ ኦ ፍጽምት ደስ ይበልካ ኃጢአትና ንኻድገልና ነፍቶ ድኼት ክርስቶስ ምንታና ምሕረት ለምንልና አሜን። ወንጌለ መንግስቱን ጽድቁን ተበስር ዘወፈየኒ ወፍየካ ኣለኹ ህየ ዲያቆን አውለጀ ችርየስ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 25 ካብ ቁጥሪ 14 ክሳብ ፍጻሜ ምዕራፍ 26 ካብ ቁጥሪ 1 ክሳብ 2 ከምቲ ክገይስ ደለየ ሰብ እሞ ንኣገልገልቱ ጸዊዑ ገንዘቡ ዝሃቦም እዩ ንነፍሲ ወከፎም ከከም ዓቕሞም ንሓደ 5 መክሊት ነቲ ካልኣይ 2 ነቲ ሳልሳይ ድማ 1 ሂብዎም ገሸ። እቲ 5 መክሊት ተቐበለ ብኡብኡ ከይዱ ነገደሉ ካልእ 5 መክሊት ድማ ረብሐ። ከምኡ ድማ እቲ በዓል 2 ካልእ 2 ረብሐ። እቲ ሓንቲ መክሊት ዝተቐበለ ግና ከይዱ ምድሪ ኩዒቱ ወርቂ ጎይታኡ ሓብአ። ድሕሪ ነዊሕ እዋን ከዓ ጎይታ እቶም ገላዊ መጺኡ ምሳታቶም ክጸባጸብ ጀመረ። እቲ 5 መክሊት ተቐበለ ጎይታ 5 መክሊት ኣብካኒ እንሆ ድማ ካልእ 5 መክሊት ረባሕኹ እናበለ ካልእ 5 መክሊት ኣምፀአ። ጎይታ ድማ ጽቡቕ ኣተሓያዋይ እሙን ኣገልጋሊ ብውሕዱ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ እየ ናብ ሓጐስ ጎይታኻ እተበሎ። እቲ 2 መክሊት ዝተቐበለ ድማ ቀሪቡ ጎይታ 2 መክሊት ሃብካኒ እንሆ ከዓ 2 ካልእ መክሊት ረባሕኹ በለ። ጎይትኡ ከዓ ጽቡቕ ኣንተሓያዋይን እሙንን ኣገልጋሊ ብውሑድ ተኣሚንካ ኢኻ እሞ ኣብ ልዕሊ ብዙሕ ክሸመካ እየ ናብ ሓጐስ ጎይታኻ እተበሎ። እቲ 1 መክሊት ተቐበለ ድማ ቀሪቡ ጎይታይ ዘይዘረኣኻዮ ተዓጽዝ ዘይበተንካዮ ትእክብ ጨካን ሰብኣይ ምዃንካ ፈልጥ እየ። ስለዚ ፈርየ ኸድኩ ነቲ መክሊትካ ድማ ኣብ ምድሪ ሓባእኽዎ ሕጂ ከዓ እንሆ ገንዘብካ በሎ። እቲ ጎይታኡ ግና መሊሱ በሎ ኣታኽፉኣሃካይ ኣገልጋሊ ዘይዛራእኽዎ ከም ዝዓጽዝ ዘይበተንክዎ ከም ዝእክብ እምበኣር ትፈልጥ ነርካ። ስለዚ ነቲ ገንዘበይ ኣብ ባንኪ ከተእትዎም ተገባእካ ነይሩ። ኣነ ከዓ መጽየ ምስ ወለዱ መወሰድክዎ ነይረ። እምበኣርሲ ነቲ መክሊት ካብኡ ኣግዲፍኩም ነቲ 10 መክሊት ዘለዎ ሃብዎ። ምኽንያቱ ድማ ንዘለዎ ዘበለ ኩሉ ይህብዎን ይውስኽዎን ንዘይብሉ ግና እታ ዘለዎ እኳ የግድፍዎ። ነዚ ሃካይ ጊላ ግና ኣብ ፍጹም ጸልማት ደርቢዎ ኣብኡ ከዓ ብኽያተን ምሕርቃ ማስናንን ክኸውን እዩ። ወዲ ሰብ ምስ ኩሎም መላእኽቱ ብክብሩ ኣብ ዝመጸሉ ግዜ ሽዑ ኣብ ዝፋን ክብሩ ክቕመጥ እዩ። ኩሎም ኣሕዛብ ድማ ኣብ ቅድሚኡ ክእከቡ እዮም። ጓሳ ባጊዕ ካብ ኣጣል ከም ዝፈላለዩ ከምኡ ከዓ ንሱ በብወገኖም ክፈልዮም እዩ። ነባጊዕ ብየማኑ ነጣል ድማ ብጸጋሙ ክዕውም እዩ። ሽዑ እቲ ንጉስ ብየማኑ ንዘለዎ ኣቱም ናይ ኣቦይ ብሩኻት እቲ ዓለም ክፍጠር ከሎ ተዳለወልኩም መንግስቲ ውረሱ ንዑ። ምክንያቱ ከዓ ጠምየ ብላዕኹምኒ ጸምየ እስተኹምኒ ጋሻ ኮይነ ዕማእ መጽየ ተቐቢልኩምኒ ዓሪቐ ኸዲንኩምኒ ሓሚመ በጻሕኹምኒ ተኣሲረ ጽናዕኹምኒ ክብሎም እዩ። ሽዑቶም ጻድቃን ኦ ጎይታይ መዓስ ጠሚኻ ርኢናካ ብላዕናካ ወይ ጸሚኻ ሳሰናካ መዓስከ ጋሻ ኾንካ ርኢናካ ተቐበልናካ ወይ ዓሪቕካ ኸደናካ መዓስከ ሓሚምካ ወይ ተኣሲርካ በጻሕናካ እናበሉ ክሓትዎ እዮም። እቲ ንጉስ ከዓ እቲ ንሓደ ካብዞም ዝነኣሱ ኣሕዋተይ ዝገበርኩምዎ ንዓይ ከም ዝገበርኩምዎ ብሓቂ ብለኩም ኣለኹ ኢሉ ክምልሰሎም እዩ። ብድሕሪዚ ኣብ ጸጋሙን ዘለዎ ኣቶም ግሩማት ካብ ኣይረሓቑ ናብቲ ንሰይጣንን ንመላእኽቱን ተዳለወ ናይ ዘለዓለም ሓዊ ኺዱ። ምኽንያቱ ጠምየ ኣየብላዕኹምንን ጸሚየ ኣየስተኹምንን ጋሻ ኮይነ መጽየ ኣይተቐበልኩምንን ዓሪቐይ ከደንኩምንን ሓሚመ ተኣሲረ በጻሕኹምንን ክብሎም እዩ። ሽዑ ንሳቶም ኦ ጎይታ መዓስ ጠሚኻ ርኢናካ ወይ ጸሚኻ ወይ ጋሻ ኾንካ ወይ ዓሪቕካ ወይ ሓሚምካ ወይ ተኣሲርካ ዘየገልገልናካ ኢሎም ክምልስሉ እዮም። ሽዑ ንሱ እቲ ንሓደ ካብዞም ንኣሽቱ ዘይገበርኩሞ ንዓይ ከም ዘይገበርኩምለይ ብሓቂ ብለኩም ኣለኹ ኢሉ ክመልሰሎም እዩ። ሽዑ እዚኣቶም ናብ ናይ ዘለዓለም ቅጽዓት
ጻድቃን ግና ናብ ናይ ዘለዓለም ህይወት ክኸዱ እዮም ኢየሱስ እዚ ነገር እዚ ምስ ወድአ ንደቀ መዛሙርቱ ድሕሪ 2 መዓልቲ ፋሲካ ከም ዝኸውን ትፈልጡ ኢኹም ንወዲ ሰብ ድማ ክስቀል ሓሊፎም ክህብዎ እዮም በሎም ሰማይን ምድርን ክሓልፍ እዩ ቃለይ ግናይ ክሓልፍን ይበለ ጎይታን ደቀ መዛሙርቱ ለዛ ድህረ ወንጌል በ10 አሐዱ ሰዓት ዘሰሉስ ኦለዛቲ ምሳሌ አምላካዊ ዘአንበራ ንጉሰ ስብሃት እየተነገር በእንተ ብእሲ ዘፈቀደ ነጅደ ወወሃበ ንዋዮ ለአግብርቲሁ 5 መክሊተ ዘወሃቦ ለቀዳማዊ ወክልኤተ መክሊተ ለካልኡ አሃደ ለሳልሱ ያ ይምርኪሆም ሃበ ሊቃነ ካህናት ወእለ ስርዓታት እለ ተወክፈ ሃብታቲሁ እስመ ዘይሐውር በስምረተ መካለይ ዘነስኦሙ ይትከአበቱ ለቱ ወዘይትሃከይ ወዘይገብር በከመ ትእዛዘ ቀነና መክሊት ዘተወፈያ ትትነሳ እምኔሁ ወትትወሃብ ለዘይረብህ ወለውእት እሰ ገብር ሃካይ ያወፅኡ ወአፍአ ወውስተ ሲኦል ይወድይዎ በእንተ ዘተረክበ ከዊኖ ሃካይ ወይገብረ ምግባረ ሰናይ በከመ ይደሉ ንሕነኒ ለንግበር ሰናያተ ወናስምሮ ለአምላክ በምግባራቲነ ትሩፋት ወናኢኩቶ ለጸጋዊ በእንተ ብዝሃብታቲሁ ክርስቶስ መድኃኒነ መጻ ወሐመ ወሕማማቲሁ አድሃነነ እዚ ቦታ እዚ ምእንቲ ክጸንዐን ብሰም ቅዱሳን አቦታትና ተሰምየ ቦታታትን ገዳማትን ኣብኡ ዝነብሩ ሽማግለታትን ብሓፈሻውን መላእ ዓለም ምእንቲ ክሕሎ ጎይታ እውን ካብ ክፉእ ክሕልወና ንዓና እውን ሓጢኣትና ክሓድገልና ጸልዩ ኣብዚ ቦታ እዚ ኮነ ኣብ ካልእ ቦታታት ዝርከቡ ብነፍስን ብስጋን ምእንቲ ዝሓመሙ ቦታትና ነዴታትና ንኣሕዋትና ንሓትናን ንዓና ኮነ ንዓታቶም ጎይታ ህይወትን ጥዕናን እዩ ሰናይ ምእንቲ ክገብር ንዓና እውን ሓጢኣትና ክሓድገልና ድለዩ ብባሕሪ ብምድሪ ብኣፍላጋት ብቐላያት ብኻልእ መገድታት ምእንቲ ዝገሹ ኣቦታትና ነዴታትና ንኣሕዋትና ንሓትናን ጎይታ ብቆነ መገዲ መሪሑ ብሰላምን ብረሃዋን ናብ መንበሪኦም ምእንቲ ክመልሶም ንዓና እውን ሓጢኣትና ክሓድገልና ጸልዩ ሰራዊትን ኣእዋምን ወይንታትን ፍርያትን ከምኡውን ኩሉ ዝፈሪ ተኽሊ ዘበለ ጎይታ ባሪኹ ኣኻዕቢቱ ካብ ምጥፋእ ኣድሒኑ ናብ ፍጻሜ ምእንቲ ከብጽሖን ሓጢኣትና እውን ምእንቲ ክሓድገልና ጸልዩ ኣመሓደርትን ፈረትን ድያኖን ጎይታ ምሕረቱን ይቕረታውን ምእንቲ ክበና ልቦም እውን ብህያውነት ከረሕረሓልና ሓጢኣትና እውን ምእንቲ ክሓድገልና ጸልዩ ኣብ ክርስቶስ ኣሚኖም ምእንቲ ዝመቱ ቦታትና ሊቃነ ጳጳሳትን ኣቦታትና ኤጲስቆጶሳትን ቆምሳትን ቀሳውስትን ኣሕዋትና ዲያቆናትን መነኮሳትን ኣቦታትና ምእመናንን ካልኦት ካብ ወገን ክርስቲያን ዝዕረፉ ኩሎም ጎይታ ዓረፍቲ ነፍሲ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ እምነት ክርስትና ንምቕባል ዝሰናደው ኣሕዋትና ጎይታ ክባርኾምን ክሳዕ መፈጸምታ ህይወቶም ከዓ ብቕንዕቲ ሃይማኖት ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ሰላም ናይ ዝሓንቲ ቅድስን ሃዋርያዊትን ኣብ ኩሉ ትርከብ ቤተ ክርስቲያን ምእንቲ ድሕነት ኩሉ ቦታን ንዓና እውን ሓጢኣትና ምእንቲ ክሓድገልና ጸልዩ ሊቃነ ጳጳሳትና በአንጠኒዮስ ነብሶም ክዕርፍን ከምኡውን ብፁዓን ጳጳሳትና በመቃርዮስን ኣባ ሽኖዳን ጎይታ ብህይወት ሓልዩ ብህይወቶም ብምሕላዋ መንበር ስብከቶም ከጽንዖምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ሓድነት ማሕበርና ናይ ኩሉ ማሕበር ክርስቲያን ሓድነትን ጎይታ ብሰላም ኣጽሊሉ ክሳዕ ፍጻሜ ከብጽሐናን ሓጢኣትና እውን ምእንቲ ክሓድገልና ጸልዩ ቤተ ክርስቲያን ካብ ሰብ ኮነ ካብ እንስሳ መባእ ዘቕርቡ ጎይታ መባኦም ከቕበሎምን
ክባርከሎምን ኣብ ጽቡቕ ስራሓቶም ንኽጸንዑ ክሕግዞምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ኣብ ኩሉ ቦታን ስፍራን ንሰናይ ዝደኽሙን ንቤተ ክርስቲያን ዝሓስቡን ዝዝክሩን ሰብ ቁኑዕ ሃይማኖት ጐይታ ባሪኾ ዓስቦም ክህቦምን ምሕረቱ ጠግቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ቁርባን ዝኸውን ስርናይ ዘቢብ ዕጣናት መጽሓፍቲ ካልእን ናይ ቤተ መቅደስ ኣቑሑት ዝሓልዩ ሰባት ኩሎም ጐይታ ብዝበለጸ ዓስቢ ኣብ መንግስተ ሰማይ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ ወከብ በብስሞም እናሰመና ክንዝክሮም ተላወቡና ናይ ቤተ ክርስቲያን ሊቃውንትን ኩሎም ዓበይትን ጐይታ ክባርኾምን ኣብ ቅድሚ ሽማምንትን መኳንንትን ሰበስልጣንን ፍቕርን ክብርን ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ ሕማም ስጋ ዝደኸሙ ብሕማም ነፍሲ ተሸገሩ ረዳእ ዘይብሎም ኣረገውቲ መበለታትን ዘኽታማትን ድኻታትን ኩሎም መሳኺንን ሰብ ዘራእትን ሓረስቶትን ዝሸጡን ዝሻየጡን ኩሎም ጽጉማትን ጐይታ ክርሕርሓሎም ይቕረ ክብለሎምን ከርህወሎምን ንዓና እውን ሓጢኣትና ምእንቲ ክሓድገልና ጸልዩ ቤት ማእሰርቲ ዘለዉ ናብ ስደትን ብናይ ምርኮ ውርደትን ሳቐዩን ብኣጋንንቲ ተተሓዙን ኩሎም ጐይታ ካብዚ ኩሉ ማእሰርቲ ስጋን ማእሰርቲ መንፈስን ሓር ኣውፅኡ ምሕረቱ ክህቦም ንዓና እውን ሓጢኣትና ምእንቲ ክሓድገልና ጸልዩ እንተ ኣምላኽ ደልዮም ኣብዚ ኣብ ቅዱስ ቦታ ዝተኣከቡ ኩሎም ናይ ኣምላኽናን ጐይታናን ይቕረታን ምሕረትን ቀልጢፉ ክመጸሎም ንዓና እውን ሓጢኣትና ምእንቲ ክሓድገልና ጸልዩ ዓመት ዝዝናማትን ወሓይዝን ቀላያትን ክርስቶስ ኣምላኽና በረኸቱ ይቡ ክሳብ ኣፋቶም ክመልኦምን ንምድሪ እውን ለምለምን ደለምን ገይሩ ከፈስሃ ንኹሉ ፍጡር ኣጽኒዑ ንእንስሳን ጥሪትን እውን ከድሕን ንዓና እውን ሓጢኣትና ምእንቲ ክሓድገልና ጸልዩ ክንዝክሮም ተተሓሳሰቡና ሓደራ ዝበሉና ሰባት ኩሎም እግዚኣብሔር ብጽቡቕ ክሓስቦም በብግዚኡ ከዓ ይቕረታኡ ክህቦምን ንዓና እውን ሓጢኣትና ምእንቲ ክሓድገልና ጸልዩ እዛ ሰሙን እዚኣ ጐይታ ብሰላም ከፈጽመና ካብ ሕሱም ተኸራኸርን ክፉእ መኻርን ኣድሒኑ ከዓ ይቕረ ክብለልናን ሓጢኣትና እውን ምእንቲ ክሓድገልና ጸልዩ ናን ኣምላኽናን ከረሕረሓልናን ይቕረ ክብለናን ልማኖና ተቐቢሉ ብርሃን ትንሣኤ ብደስታን ብሓጐስን ከሪአና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ ናን ኣምላኽናን ከረሕረሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሣኤ ብደስታን ብሓጐስን ከሪአና ንፋሲካ ብሰላም ንምፍጻም ከብቅዓና ሓጢኣትና እውን ምእንቲ ክሓድገልና ጸልዩ ናን ኣምላኽናን ከረሕረሓልናን ይቕረ ክብለልናን ልማኖና እውን ተቐቢሉ ብርሃን ትንሣኤ ብደስታን ብሓጐስን ከሪአና ንፋሲካ ብሰላም ከፈጽመን ንምፍጻም ከብቅዓና ሓጢኣትና እውን እንትሓድገልና ጸልዩ ክርስቶስ አምላክነ Kyria
ክርያላይሶን ታወስናዬ ክርያላይሶን ክርያላይሶን ታወስናይን ክርያላይሶን ክርያላይሶን ማስያስናዬ ክርያላይሶን ክርያላይሶን ማስያስናይን ክርያላይሶን ክርያላይሶን ኢየሱስ ናይን ክርያላይሶን ክርያላይሶን ኢየሱስ ናይን ክርያላይሶን ክርያላይሶን ክርስቶስ ናይን ክርያላይሶን ክርያላይሶን ክርስቶስ ናይን ክርያላይሶን ክርያላይሶን አማኑኤል ናይን ክርያላይሶን ክርያላይሶን አማኑኤል ናይን ክርያላይሶን ክርያላይሶን ትስብእታ ናይን ክርያላይሶን ክርያላይሶን ትስብእታ ናይን ክርያላይሶን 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 እምኖዲናይን ክርያላይሶን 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 እምኖዲናይን ክርያላይሶን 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 ታወስናይን ክርያላይሶን ክርያላይሶን ታወስናይን ክርያላይሶን ክርያላይሶን ማስያስናይን ክርያላይሶን ክርያላይሶን ኢየሱስ ናይን ክርያላይሶን ክርያላይሶን ክርስቶስ ናይን ክርያላይሶን ክርያላይሶን ክርስቶስ ናይን ክርያላይሶን ክርያላይሶን አማኑኤል ናይን ክርያላይሶን ክርያላይሶን አማኑኤል ናይን ክርያላይሶን ክርያላይሶን ትስብእታ ናይን ክርያላይሶን ክርያላይሶን ትስብእታ ናይን ክርያላይሶን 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 ታወስናይን ክርያላይሶን ክርያላይሶን ማስያስናይን ክርያላይሶን ክርያላይሶን ኢየሱስ ናይን ክርያላይሶን ክርያላይሶን ክርስቶስ ናይን ክርያላይሶን ክርያላይሶን አማኑኤል ናይን ክርያላይሶን ክርያላይሶን ትስብእታ ናይን ክርያላይሶን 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 ክርያላይሶን
Rialaison, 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 ሰላም ለኪ ማርያም ለተጸጋ ንበለክ ሰላም ለኪ ንበለ ንትጋ አምላከ ሥጋዌ ዘወለድኪ በሥጋ ሰላም ለኪ ታቦተ ሕግ አንቀጸ ሥጋች ዘበድንግልና ንስክ ሀሊበች ጠበወ አባይርግ ዘየአውድ ወዘወንጌል አፍላገ ሰላም ለኪ ለኪ እግዝእትየ እሙ ለፀሐይ ዳግሚት ሰማይ መዝገበ ስርናይ ወዘወይን ቀላይ ብቾ ወልድኪ ብሎ ነዳይ ሰላም ለኪ አማሪሉል መዳይረ ብረሌ ጽዱል ፍረች ሰላችሁ በብሔረ ጡሉል መልካ ገጽች ማርያም ስውል ሰላም ለኪ እመ ብርሃን ዘወልድኪ ለነ ውልየ አዝማን ለኪ ወለወልድኪ ገን ልሳን ሰላም ለኪ ሰላማዊ በድንግልና ህትም በቅድስና ስርጎት ንብዘፍነት ሰላም ለኪ ታቦተ ሙሴ እማመነስ እቺ ዘይታምር ብእሴ ወሃወልተ ስም ዘነቢይ አውሴ ለኪ ወለወልድኪ ደሉ ውዳሴ ሰላም ስብሐት ለከ ሀበነ ሰላመከ መመረትትና ክርስቶስ ወልደ አምላክ ሰብ ጊዜፍና ሰርግ በአውደ መብልዕ ዘረቀቀ ምስለ አርድእ ስብሐት ለከ ቅዱሰ ለወጢነ ሐዲስ ሥርዓት እንተወሃብኮሙ ለሐዋርያት ድኅረ በሉ ፍስሐ ኦሪት ስብሐት መሲርከ ይንስኡ ሐዋርያት አቡን ተዋቆሙ እምድኅረ ተደሩ ተስካረከ ከመ ይግበሩ ስብሐት ለከ እንተ ይሁዳ ዘትቤ ያገብአኒ አሐዱ ተስዕለተ ዝንቱ ነገር ለለፈቀዱ ዛራይ ከርደተ እዱ ስብሐት ለውእቱ ብእሲ ታፈቀደ እምሃማው የሶም ሀበይተ ወልደ እሚያግባ ከጊዜ ፈቀደ ስብሐት ለዛቲ ሰዓት በአውደ ክልኤ ጻድቃን እንተ ተገነዝከ በአምሳለ በድን ኢየሱስ መንሥኤ ሙታን ስብሐት ለእንተ ኩሎ በእንተ ፍቅረ ሰብ ዘኮንከ ለሕማም ወሞት እስከ በጻይከ ይእዜኒ ተወከፍ ነጋ ወሰርከ ስብሐታ ተዘናቀርብ ለከ ስብሐት ለእንተ ኩሎ በእንተ ፍቅረ ሰብ ዘኮንከ ለሕማም ወሞት እስከ በጻይከ ይእዜኒ ተወከፍ ነጋ ወሰርከ ስብሐታ ተዘናቀርብ ለከ ስብሐት ለእንተ
ኮንከ ለሕማም ወሞት እስከ በጻይከ ይእዜኒ ተወከፍ ነጋ ወሰርከ ስብሐታተ ዘናቀርብ ለከ ስብሐት ለክሙ ስሉስ ቅዱስ መገብተ ሰብዓቱ ሀብታት ዘትቡ አስበ በሰርከ ዕለት ለቀደምት ወለደ ሃርት ስብሐት ለክሙ አበማረጋት አሰርቱ ዛግባይ ከምሁ ፀሐየ ሰብአብየ ከሙ ጊዜ ሰርትጠለየ ሕዝቅያስ ከመደወየ ስብሐት ለክሙ ያጸልዩ ሥላሴ ባዛነ መንፈስ ሪብ እለትሰምዑ ለሆሳሰ ልብ ወተጸመሙ ብዝሃ ንባብ ስብሐት በይነ ሥጋዊ ሲሳዮ ወመንፈሳዊ በዩ ለዘረይ በሰበቂጋዮ ሥላሴ ዘትሄልዩ ስብሐት ለክሙ እግዚአብሔርና ሰግ ዳዊት አመውስተናይ ስቆመ ሰለስተ ግብራተ ድኅረ ፈጸመ ዘመሃርክምዎ ለዳዊት ቅድመ መሃሩን ሥላሴ ዳግመ ስብሐት ለክሙ እግዚአብሔርና ሰግ ዳዊት አመውስተናይ ስቆመ ሰለስተ ግብራተ ድኅረ ፈጸመ ዘመሃርክምዎ ለዳዊት ቅድመ መሃሩን ሥላሴ ዳግመ ስብሐት እግዚአብሔርና ሰግ ዳዊት አመውስተናይ ስቆመ ሰለስተ ግብራተ ድኅረ ፈጸመ ዘመሃርክምዎ ለዳዊት ቅድመ መሃሩን ሥላሴ ዳግመ ስብሐት ለክሙ ስብሐት ለእግዚአብሔር ችያነ ዘፈለቀ ከመ ናምልኮ ስብሐት ለማርያም እመ አምላክ እግዝእትነ ወመድኃኒትነ ስብሐት ለመስቀለ ክርስቶስ ለመድኃኒት ኃይልነ ወፀወንነ ወለተ ሃይማኖት ኩሉ ብዝሓዘ ሰማይን ምድርን ዝርህን ዘይርህን ዝፈጠረ ብሓደ አምላክ እግዚአብሔር ኣብና ብሓደ ጐይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህልው ዝኾነ ወልደ አብ ዋሕድ ወናምን ካብ ብርሃን ዝተረኸበ አምላክ ካብ ሓቀኛ አምላክ ዝተረኸበ አምላክ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይኩ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ተፈጥረ የልቦን ምእንታና ምእንቲ ሰብ ምእንቲ ምድኻንና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ሥጋ ለበሰ ሰብ ኮነ ሰብ ኮይኑ ድማ ብዘበን ጴንጤናዊ ምእንታና ሓመመ ብኩሉ ዘመን ህይወቶም ብቕንዕቲ ሃይማኖት ብምስጋናን ብክብርን ሓልዎም ካብ ኩሉ ሕልናን ካብ ኩሉ ልቦናን ልዕል ኣብ ዝበለት ፍቕርን ሰላምን ኣንብሮም ኣምላኽ ብዝወለደት ኣደ ኩሉና ቅድስቲ ንጽህቲ ማርያም ምእንታና ብእትገብሮ ጸሎትን ልማኖን በርባዕትዮም ዓበይቲ ብርሃናውያን ሚካኤልን ገብርኤልን ሩፋኤልን ሱርያልን ስጋ ብዘይብሎም 4 እንስሳን 24 ካህናተ ሰማይን ዝኽርስሞም ልዕል ብዝበለ ብቅዱሳን ኣቦታትና ኣርእስተ ኣበው አብርሃምን ይስሐቅን ያዕቆብን ብዮሐንስ መጥምቁን ብ14,000 ቅዱሳን ህፃናትን ብቅዱሳን ኣቦታትና ሊቃውንተ ሐዋርያትን ብቅዱስ ማርቆስ ሐዋርያን ሰማዕትን ወንጌላውን ብ72 ኣርድእትን ብ500 ብጾትን ሃይማኖቶም ቁኑዕ ብዝኾነ ብ318 ሊቃውንትን ብ3 መንእሰይ አናንያን አዛርያን ሚሳኤልን ብ7 ቅዱሳን መንእሰይ ብቅዱስ እስጢፋኖስ ሊቀ ዲያቆናት ቀዳማይ ሰማዕትን بقدس جورجسن بقدس تيودرسن ون بقدس بنالديوسن بقدس مرقريوسن بقدس ماماسن بقدس أبولين بقدس فيلاتاوسن
بقدس أباديرن بقدس غلاوديوسن بقدس فاسيلدسن بقدس فقيطورن بقدس ميناسن بقدس ቂርቆስን በዲኡ እየሉጣን በሁሉም ሰማዕታትን ሓያል ተጋዳሊ ናይ ወልድ ዋሕድ ሰማዕት ብዝኾነ በኣባ ኖብ ድንግልን በቲ ዓብይን ኣቦን ጻድቕን ዝኾነ ኣባ እንጦንስን በቦና ኣባ ጳውሊን በቦታትና ቅዱሳን ሰለስተ መቃርሳትን በቦና ኣባ ዮሐንስ ሓፂርን ጻድቕን ብጻድቕ ኣባ ቡላ በቦና ኣባ ብሰይን በቦና ኣባ ኣሞንን በቦና ኣባ ዮሐንስ ከማን በቦና ኣባ ጴንጤሌዎንን በቦና አባ ሲኖዳን በቦና አባ በስኖዳን በቦና አባ ለቱጽንን በቦና አባ ጳኩሚስን በቦና አባ አቡ ከረዞንን በቦና አባ በርሱማን በቦታትና ቅዱሳን ረማውያን መክሲሞስን ዴማቴዎስን ብጽኑዕ ዑን ቅዱስን አባ ሙሴን በርባዓን ትሽዓተን ሰማዕታትን ብኩሎም ለበስ መስቀል ተቐበልቲ መከራን ጻድቃንን ብመልኣኽ እዛ ብርኽቲ መዓልቲ እዚኣን ብረኸቶምን ጸጋ ረድኤቶምን ምሕረት ዘለዎ ልማኖምን ኩሉ ሳዕ ምሳይን ምስ ኩልኹምን ይኹን አሜን። ጸሎተ ብራቼ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራት ክርስቲያን ዝኾኑ ህዝብኻ ብበረኸት ሰማያውያንን ምድራውያንን ባርኽ። ጸጋ መንፈስ ቅዱስ ናባላን አኽ ናይ ቅዱስ ቤተ ክርስቲያን ኣብ ደገታት ምሕረትን ብእምነትን ከም ዝረሓዋ ግብረልና። እምነት ቅዱስ ሥላሴኻውን ክሳዕ መወዳእታ ስንፋስ ፈጽመልና ጐይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈዊሶም መገሻ ንዝኸዱ ኣቦታትናን ኣዴታትናን ኣሕዋትናን ሓትናን ብቆነ መገዲ ምርሓዮሞ ብሰላም ምጥዕናንን ናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ጸጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ከዓ ዘወትር ሓጐስን ተድላን ግበረልና። ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ነገሳት መራሕቲ ሃገርን ምለስ። ኩሉ ሰዓብ ኣብ ቅዱስ ቤተ ክርስቲያን ካኑ ዝእከቡ ሊቃውንቲ ቤተ ክርስቲያን ሰላም ሃብ። ኦ ኣምላኽና ነፍሲ ወከፍ በብስሞም ኣብ ቃሕያ ኣብ ቅድሚ ሓያላት ዝኾኑ ሰላም ካብ ዝሓሎም ብቕኑዕ ሃይማኖት ኮይኖም ዝመቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ሓትናን ዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብመሮም ብመብራህቲ ብወይኒ ብዘይቲ ብመብራህቲ ብመጋረጃ መጽሓፍቲ ንባባትን ብኣቑሑ ቤተ መቕደስን ዝሓል ይባርኽ። ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ረሓርሓሎም ኣብ ቅድመ ፍርህን መደንገፅን መንበርካ ምጽዋትን ዘቕረቡልካ ኩሎም ተቐበለሎም። ንተጨነቐት ነብሲ ኩላ ሓጉሳ ብጽኑዕ ማእሰርቲ ተኣስሩን ኣብ ስደትን ኣብ ምርኮን ዘለውን በመሪር መግዛእትን ተተሓዝኑ ኣምላኽና ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናባኻ ኣብ ንጽልየሉ ግዜ ክንዝክሮም ንዝኣዘዝና ኩሎም ኣብ ሰማያት መንግስትኻ ዘክሮም። ንዓይኒ ሓጢኣተኛ ባሪኻውን ዘክረኒ። ኦ ጐይታ ህዝብኻ ኣድሕን ርስኻ ምባርኽን ዘለዓለም ሓልዎምን ኣዕብዮምን ኣብ ክርስቶስ ኣብ ኢየሱስ ክርስቶስ ዝሓበርኩምን ኣብ ዝተኣከብኩምን ኣሕዋተይ ነቲ ኣይሁድ ብግዜ ፋሲካኦም ብቕንዓት ሓሊፎም እንክህብዎ ጐይታና ተቐበሎ መከራ ጎኑን መውጓዕትን ምፍሳስ ደሙን ሞትን ብምሕሳብ ኢኹም ተኣኪብኩም ዘለኹም። ስለዚ ድማ እግዚኣብሔር ድኻምኩምን መዝሙርኩምን ጸሎትኩምን ስግደትኩምን ይቀበለልኩም። ብሕልና ስጋን ብሕልና መንፈስን እትምነይ ወሰልናይ ኩሉ ብፍቓዱ ይፈጽመልኩም። ተስፋ ትንሣኤኡ ይሃብኩም። ድምፂ ተሓጓስ የስምዕኹም። ብሳህልን ብምሕረትን ይኽደንኩም። ንደቀ መዛሙርቱ ብጸጋኡ ከም ዝበጽሖም ንኣኻትኩምን ብመጎሱ ይብጻሕኩም። ኣብ ሓጢኣት ከይትወጥቁ ይደግፍኩም። ኣብ ሓዘን የጽንዕኹም። ኣብ ድኻም የበርትዕኹም። ንኣኻትኩም ንምግልጋል ውፉይ ዝኾንኩ ንኣይሓውኹም ምስ ኩሎም ኣብ ርሑቕን ቀረባን ኮይኖም ኣብ ጸሎትኩም እንተማሕፀኑ ኣሕዋትና ጐይታና ብደስታ ብዝመጸሉ ሰዓት ምሳኻትኩም ይጸንብሮም። ኣብ የማኑ የቁምኩም። ኣብ ናይ ተሓጓስ ቤቱ የእትኹም። ንዘለዓለም ዓለም ምእንቲ ስጋኡን ደሙን ናይ ክርስቶስ ይኹን ኣሜን። እንሆ እምበኣር እቲ ናይ ዓለም ሓጢኣት ዝድምስስ ናይ እግዚኣብሔር ገንሸል ምእንታና መከራ ተቐቢሉ ካብ ኣሩት ሓጢኣት ሓራውፂና ካብ ኢድ ሰይጣን መንዚዑውን በቲ ክቡር ደሙን መድሓኒት ዝኾነ መስቀሉን ፈዊስና። ኦ ጐይታ ድኻምናን ጸሎትናን ተቐበለልና። ንሓይሊ ጸላኢና ዲያብሎስ ብእግርና ከም እንረግጽ ግበረና። እቲ ወትሩ ዝጻባኣና ክፉእ መጻወድያታቱ ኣርሕቐልና። ነዛ ሰሙን እዚኣ ኸዓ ብሰላምን ብሓድነትን ብፍቕርን ብድሓን ኣፈጽመና። ብናይ እግዝእትነ ማርያም ጸሎትን ብናይ ኩሎም ቅዱሳንን ሰማዕታትን ኣማላድነትን ቅድስ ብርሃን ትንሣኤኻ ብፍስሓን ብደስታን ኣርእየና ኣሜን።
بسم الله والد ومنفس قدوس هذا أملاك كما وعيلكم نحن وعيلكم بسلام جميرنا بسلام كنود سلازرد عنا كبر مسجانا نعيب صحيو أبزقوا بقى آخر نساتف سلاز فقدون كبر مسجانا نعيهون توم عمي مسانا زي اللو بتغرستياننا تراي زفانو توم وحدات هيكونن عرفت نفسي هابهم أب حزن نزلوا دبس قدساني دبسهم توم كو علوه وعلان دادليا بسراح بس أجم كموسو زي كألوه علو زي كألوه أجزاء بيرت بحبو زري أمله واقو أمي خفلهم مستزللنا جزي انتهينا خنبلو علنا خم تقول لها نحن سمع السنة وعلنا أبسمات نبرا بونا خنبلو علنا مالتي أبحان تسجدان دحر كوزيركمو أبحان تسجدان كندي جزي أبسمات نبر نبل نخون أقلقلوتنا أبحموش خفالاتي زغفل مالتي نالبات توم زير كوبكم لون ولا بجزا خلوهم كتكات هتلو خلوهم ناينوجه زبل مالتي ناي ساعات سلسة زبل ويت شعات بزين أي ساعات دكوا زازرة فرق معالتي ناي سلسة ساعات ناي تشعي ناي لجها أسر كزبل مالتي بزغنا تعاون زبل سمياتنا حموش عبيتي أرست اللوا مالتي تفلت وياهم نتنفلت خاكن دقمة صبغنا قارين مزخا خير مالتي زين حموش أب سمايات نبرابنا قويت أخبل كله كم زيلكم سأليو أب سمايات نبرابنا يلو مهيرونا يلو أبو نزب السمايات حصار تخنبر حموش عبيت الإستات اللوا مالتي سنك أنتين أمنت تزفى فغري نسها صلوت يعني كده جمانة أبو نزب السمايات حموش نجار اللوا أنا مالت حموش عبيت الإستات اللوا مال ساتن كأنتين تانين أمنت تزفى فغري نسها صلوت يعني أتي أمنتي لما زلوا بثاتنا أب سمايات تنبر أبونا يسمعنا له بعين سجاك وانت زيرا أنا بعين أمنت مسانا له بقدمنا له يسمعنا له يلب أمنتنا نسأليه زلنا مالتي حجيت أب سمايات تنبر أبونا الكاب بقرب مسألة أمنتي تخيل أي تتسفى تازين رئة جن بتسفى خمدك كريستوس زل علماوي منجستي خاتم سا فقد كاخم تأب سماي بكما بسماي كما هو بمدر كما ينحن بلعلنا فقد كاخم تأب سماي كم خا مدريخون فقد كاخم تأب سماي كم خا أبهوتيخون أب سماي حسوت يلن أب سماي كطفات يلن أب سماي كحدات يلن أب سماي تلمات يلن كل عمس أزبها يلن مالتي سلازي خمدك خريستوس كمدك تسفى حدا معلت صباح دي دحر صباح جعزنا نورسا زي تحلفنا حقوس هاجر الله لنا بتسفى كريستنا ناس سوي مالتي سلازم تمسع منجستي غير أنا أنت سميات منجستي غير أنا جن كم تقول سهل صحفات زبلونا بتسفى مالت تسفى مالت أبت تسفى زي بقول زمسل نجر تسفى مقباريل تخلا تسالسيتي أنت أفقريها نعلت مقبي هبني كنبلا يكونني مهيرونا تدا نعلت مقبنا هبناي سلازي درار حزنا سلتهم درار زي بقولهم أجيبنا سلتهم طميات كنذكر كلنا أبكر ما أملاح قبل مسوات سلازو هنا ولا توم نان 4 ولدو زبلع وانين طريت زأكبو كزينهم زلوون كي ترفه نعلت مقبنا لو مهبنا ألنا ندي نعلت مقبنا دا أبغزانات أدالينا يزمس أنا اللو تمليشنا خنبر علنا جن بزي ساعات زي مقبعلت كرخبو زي كقلو سبات هاللو نعوم منا ذكرنا هنا نعلت مقبنا لومي هبنا نقول إتا رابعيتي أسبقنا خنستوعل الله نحنا نزبدلونا بدلون كم زهادكنا نفس وكف سجدتنا خنا الرجاجز أوزلنا بحق دي حديقة ناتلبن كلالي تنزمريمي كي حدقنا لنا ندحر نبللنا نأملاك نعيشوا إنا نفتنزلنا نأملاك نعيشوا سلازين خلق نفسنا إنا نبدل مالتي سلازي كنسجد كلنا حرخ زبلنا نقدر ثلي أملاك أنا بقل كحدق يزدلي كيم كحدق يزدلي أي كألكوا نسخاجن العللين والله يكالو إجزابير سلازي كحدق نخلق أني أملاك ساب كندي حداق مقانو
مسكال كوينو بدلو ما يتحازلهم زبل تذكرنا كابتن لعلناتو أيكن بدلنينا قال بدل كن حد كيف كن حد نخيل بدلنا مثل نذكري سالساي نتن بدلو بدل بعين إجزابير كن ريء خلنا لبا أملاخ داويد سامي ويشمع زبهال حمد الناس خرج مهلو توم تهدروا قتلنا يخن مس فقدلنا مسبلو انت إلهم إجزابير نداويد صرفه إلي إخويل كيف تنكفوا إلهم أملاخ نداويد تايجورة نداويد صرفه مخنيات ودسب بتتصحفلو زي أزيادة خن الرجاجز أزلنا سباتنا دخامنا فلتيو العللنا نولا مالت كمن بقالن محاز مالت وحاف ويرسحات تراش ديهم زبلو بتعدي أبز عد مقامات مالتي زرسح حسبنا زرسح خدانا زرسح قحنا ولا حنت نقرأي تقمناني سلزي نزيئن كان الرجاجز أنا دل أملاخ مالتي نحنا نزبدلونا بدلون كم زحدقنا لهم بدلنا حدقلنا زي أخاء نسحات بهلا زلوا ولا توم حتيات زي جبرو لك كم توم حتيات زجبرو الناس أبصبو نبي نهميان دانيالن أزران زيهم ثلاث نبيات كسرلي خلوا آنن إلهم يجمروا مالت آنن حزبين بدلنا كائنين سلزي نحنا بدلنا حدقلناهم لخلوا نايتو كل بدل نايتو كل عمز نايتو كل زموت نايتو كل سرقة قدسانا بوتاتنا نحنا أنت نمهرو ما يمبدلون نحنا أنت نبدلو ما يمتقيمون نحنا أنت نمهرو إلهم نايتو كل صراب نفسهم صيروم يمزز أرويلو سلازي كي أبسكاس لو تما أبساز اللو خون كازز الله إذا تعبي نسحي تانيمود أثها كاب كل خفاء أدحنا النمبر نفتنا يتأتونا كدمينا أنتي كم زلو قننا أبي ما الناس أقامنا أنتي كم زلو سلازي نفلت نخلو قعزنا نخلو هوتنا ناب أملاخنا مع قبلا كاب كفو أدحنا النمبر نفتنا يتأتونا سلازي اندافلت نحن بلو أتي سلوب إثيوبياوي ينبب نيرو حلو في حليفوس أبصرق الله خوين دخده ينبب نيرو مالتي إثرف ده بصرق الله بكون ده حقوس قوسي ولا أباس وأب أير كون كهاتنا نببون متشاء يكونن جن ينبب نيرو جنة تزمبو بايفلتين برن أملاخ جنة تجهات ريو نفيليبوس هواريا خير كان السرق الله زي صعب بيلو ينبب كم بقي السجنا نسقينا من نفس صورو نابل نايت نبيدي سياس زين ببنيرو فيليبوس تايلو نزت بلو زلخاس تفلتو دلخايلو بقن عنا انتايلو زمهارن زي باللي كما يقرا خفلتايل فيليبوس مسترغمالو جن بزعبا من الزاربالو بزعبا رأسوري بزعبا خالو كل مسترغمالو انه ما انه خيطمق من خلق لنا مسبلو بملؤ لبخان تامين كاس يخون الكائل سلقالاتو እግዚአብሔር ተመስገነ ይሁን ስለዚህ አቡነ ሰብስሚያትና حامش عبيت رئيسات اللواء قدامي قلتفنا خن في الدسم انت قلتف باله امنت تسفى فغري نسحة صلوت سلقالاتو እግዚአብሔር ተመስገነ ይሁን أملاخ حداك أملاخيو يتبقنا يتبقي لكع كمتي بحريو نحنا دلينا يكونان بحريو كابز قرمكم سي قرنا حاسبنا حدوش كالس قرنا صراحة وعلنا مس أنا مشيتسي اتخالسنا نعنا انتي كم سمعنا تفلتيهم السي يسب مالت سلازم انت اينا نبلو نتزتبقنا كيما خون بقال نتزتبقنا نقر العللنا سلقالاتو እግዚአብሔር ተመስገነ ይሁን ድኻምና ፈለጢ ካልዕላዩ ሩሕሳ ወደ አመት ይግበረልና ንመልእኽቲ ቅድስት ቤተ ክርስቲያን ጽኒልኩም ስለሰማዕኹም ትገብርዎ ጸሎት ኩሉ እግዚአብሔር ይስማዕኹም ነሰሙ ሕማማት በሰላም ክንፍጽሞ ኸ ምሕረት አምላኽ ጸሎት ኩሎም ቅዱሳን ምስ ኩላህና ይሁን حراي كبرن مسجانا እግዚአብሔር አምላክና ይሁን አሜን አበና አቤ መርጌታ ቃለ ህይወት ይስማዕልና አሜን ሓጻርን ጥዕምትን ብዙሕ ነገር ድማ ትፈልጠላን ትመሃረላን ታማዓልታው እንዳጸዋዕና ክንድፋኣላ ደርፈድና ንዋዓልና ምሉማዓልቲ እንታይ ኢና ንገብር ዘለና
ኢሎም የምሂሮምና እሞ ናይ ብሓቂ ብኸምኡ ተረዲእና ንሰግድ ንኽንህሉ ድማ ናይ ሓቂ ሰገድ ትግበረና ኣምላኽ ውሽጥና ንሱ ይፈትሽ ኩልኹም ድማ ጉልበትኩም የጽናዕዮ ናይ ጽባሕ ሰባት ትግበረና እቶም ኩልኹም ኣብ ተፈላለየ ኩርናዓት ዓለም ኮንኩም ምሳና ዝወዓልኩም ድማ ብጸሎትና ዓጽለና ኩልና ተፈዲስና ኣለና ሕጂ ኣራይ ቅዱስ እግዚአብሔር ኣምላኽና ስለ ኩሉ ተመስገን እቲ ኩሉ ዝወዓለ ጸሎትን ስግደትን ንባባትን እግዚአብሔር ኣምላኽና ስኻት ትሪኦ ስኻት ትቕበሎ ግበረልና ነትባና ክወርድ ዝግብኦ ዝጸርካልና ክንቆስሎ ዝግባአና ዝቆሰልካና ንሕማምና ብሕማምካ ዝፈወስካና ንዑና ዘከርና ኢና ውዒልና እሞ ኣምላኽና ኣብታ ሰማያዊትን ዘለዓለማዊትን ቤትካ ድማ ዘክረና ወዲ ሰብ መወዳእቱ እንተጸብቀ እሞ መወዳእታ ኩልና ጸብቀልና ከም ምሕረትካ እምበር ከም በደልና ይትኺደና ኣብ መስቀል ኮንካ ዝገብርዎ ይፈልጡን እዮም እሞ ሕደገሎም ኣይተሓዘሎም ኢኸልካ እሞ ንሕና ድማ ሓዳጋት ግበረና ደለይቲ ፍቕርን ደለይቲ ሰላምን ግበረና ብርሃነ ትንሣኤኻ ድማ ብድሓነ ሰላም ኣብፅሓና ኣብዚ መዓልታት እዚ ናብዚ ክመፁ እናደለዩ ብሕማም ብሓዘን ብድኻም ብኻልእ ጸገም ብዙሓት ዘይመፁ ኣለዉ እሞ ነቶም ኣብ ሕማም ዘለዉ ፈውሶም ነቶም ኣብ ሓዘን ዘለዉ ጸናንዓዮም ነቶም ደኺሞም ዘለዉ ሓይሊ ሃቦም ነቶም ሕማም ትኺት ሕጅዎም ዘሎ ድማ ናይ ትግሃት ጥዕና ሃቦም ቅዱስ እግዚአብሔር ኣምላኽና ናይ ልቦም ርኢኻ ከምዚ ተዝኸውን ስሙ ወዓልኩ ኢሎም ብልቦም ዝምነዩ ዘለዉ ኣብዚ ከም ዝወዓሉ ገርካ ቁፀረሎም ሕጂ ድማ እግዚአብሔር ኣምላኽና ነና ቤትና ብድሓነ ሰላም እትወና ምሳና ዝወዓልካ ተመስገን ምሳና ክትሓድር ንመዕወበካ ናይ ጽባሕ ሰባት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ እንተ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኺ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ክብርን ምስጋናን ኣምላኽ ይኹን ጉልበትኩም የምጽናዕዮ ግዜኹም ባርኽ ምኹልና መኽፈልቲ ንጣዕም ማይ ንስተ ደገ ሰላም ንኺድ